You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. ሰላም፣ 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 ዓቢ ገረብ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 FM ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ሬድዮ እዩ። ናይዚ መደብ ኣዘጋጃዊ ናዝ የማነ ይበሃል። This is 88.1 FM CKDU, Voice of Eritrea, based in Halifax. Your host of today is, as usual, Naz Yemane. ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሰላም፣ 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 ዓቢ ገረብ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ሓርበኛዊት ሰላም፣ ሰላም፣ ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘረ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ክቡራን ሰማዕትና፣ ሓደ ካብቶም ዕዱማትና ደንጊዩ ስለ ዘሎ ካብ ሆላንድ ቁሩብ ዕድል ክንህቦ ክንጽበ ብሙዚቃ ጌርና ንዘናጋዕ። እሞ ዓብደላ፣ መርዕድ ኣብ መንገዲ ርክበና ስራሕና ክንጅምር ዶ? ኦኬ፣ ሕራይ። ኦኬ። ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ክቡራን ክቡራትን ሰማዕቲ፣ ደሓን ዶ ቀኒኹም እናበልኩ፣ ድምፂ ኤርትራ ከምቲ ልሙድ ጸግዕን ወገንን ከይሓዘ ንኹሉ ኤርትራዊ ናበየናይ ወይም ናየናይ ውድብ ይድግፍ ብዘየገድስ ንኹሉ ሃገራዊ ርእይቱን ሕቶኡን ከቕርብ፣ ከምኡውን ከም ፓነል ዲስካስ ብዛዕባ ሃገርና ክዛረብ ወይም ከስተምህር ዝደሊ ነጻ ኮይኑ ክሳተፍ ይዕድም። Excuse me። ናይ ሎሚ ምሸት መዛረቢ ነቲ ኣብ ጎረቤት ሃገር ኢትዮጵያ ወሪዱ ዘሎ ናይ ምብትታን መንገዲ ኣብ ልዕሊ ኤርትራ ኸ እንታይ ጽልዋ የሕድር ይኸውን ዝብል ኣርእስቲ እዩ። ብሓቂ ናይ ኢትዮጵያ ሽግር ብኢትዮጵያውያን ዝፍታሕ ደኣ እምበር ንጎረቤት ሃገር ብሕልፊ ንኤርትራ ዝምልከት ኣይኮነን። ኣብ ኢትዮጵያ ዝመጸ ለውጢ እንተመጸ ንኤርትራ ዝደቁስ እንተኽኢሉ ምስ ኢትዮጵያ ዝሕብር እንተዘይኮይኑ ንህዝቢ ኤርትራ ዝሓሊ ክሳብ ለይተሎም ኣይተራእየን። መራሕቲ ናይ ኢትዮጵያ ታሪኾም ንድሕሪት ምልስ ኢልና እንተንዝክር ካብ ንጉስ ሃይለ ስላሴ ደርጊ ወያነ ኣብ ልዕሊ ህዝቢ ኤርትራ ጸሊም ስምብራት ዘሕደሩ መራሕቲ ምዃኖም ንዝክር። ንምሳሌ ንጉስ ሃይለ ስላሴ ንህዝቢ ኤርትራ ሜረቱን ከጽንት ብሰማይን መሬትን ሓውን ነበልባልን እናወረደ ዘይፈተኖ እከይ ተግባር ኣይነበረን። ይኹን እምበር እቲ ቆራጽን ተባዕን ህዝቢ ኤርትራ ምስ ተጋደልቱ ገጥ ብምባል ንሓይሊ ጸላኢ በድሆ፣ ከምኡውን ንውድቀት ናይ ንጉስ ሃይለ ስላሴ ኣምርሐ። ቀጺሉ ኮሎኔል መንግስቱ ሃይለ ማርያም ምስቶም ጸጋማውያን መሻርኽቱ ሃገራት ብምትሕብባር መሬቱ እምበር ህዝቡ ኤርትራ ኣየድልየናን እዩ ዝብል ጭርሖ እናጭርሐ ንኤርትራ ከጥፍእ ተበገሰ። ሕጂ እውን እንተኾነ እቲ ቆራጽ ህዝቢ ኤርትራ ንኹሉ ካብ ጸላኢ ዝመጽእ ሓይሊ በዲሁ ንመንግስቱ ሃይለ ማርያም ካብ ሃገሩ ከም ዝባረር ጽኑዕን ተባዕን ምዃኑ ህዝቢ ኤርትራ ክዝከር ኣለዎ። መንግስቱ ሃይለ ካብ ሃገሩ ከም ዝባረር ገይርዎ እዩ። ካብ ስርዓት ኤርትራ እውን ጻምኡ ክኽፈል ምተገብኦ። እዚ ህዝቢ ኤርትራ እዚ ኩሉ ግን ዓቢ መስዋእቲ ናይ ጀጋኑ ተጋደልትን ተባዕታይን ኣንስታውን ጾታ ህይወት ዝተኸፍሎ ምዃኑ ክዝንጋዕ የብሉን። ስርዓት ኤርትራ ናይ ኢትዮጵያ ምብትታን ንረብሕኡ ከም ዘይኮነ ብምእማን ምስ ጎረቤት ሃገር ብሰላም ምንባር ብዝብል ሓሳባት ወያነ ንኢትዮጵያ ክትኣቱ ከላ ብናይ ኤርትራ ናይ ከቢድ ብረት ተሰንያ ከም ዝኣተወት እሞ ሰራዊትና ክሳብ ሓይሊ ናይ ወያነ ንምሉእ ኢትዮጵያ ዝቆጻጸር ኣብ ምሉእ መዓስከራት ናይ ኢትዮጵያ ፋሕ ኢሎም ንዓመታት ከም ዘገልገሉ ክርስዕ የብሉን። ካብ ዝፈግሶ ንኢትዮጵያ ክሳብ ሕጂ ብኽልተ እግራ ጠጠው ክትብል ዝገበራ ጽንዓት ናይ ኤርትራ ምዃኑ ክፍለጥ ይግባእ። ምንም እኳ እቲ ሓሳባትን ሓገዝን ናይ ስርዓት ኤርትራ ቁኑዕን ሓቅን እንተነበረ፣ መንግስቲ ኢትዮጵያ ማለት ወያነ ስልጣኑ ምስ ኣደልደለ ልክዕ ከምቶም ቀዳሞት መራሕቲ ናይ ኢትዮጵያ ሓይሉ ናብ ኤርትራ ብምትኳር ነቶም ካብ 60 ዓመታት ኣብ ኢትዮጵያ ንላዕሊ ዝተቐመጡ ኤርትራውያን ገሊኦም መሬት ኤርትራ ረጊጾም ዘይፈልጡ ሕብሪ ዓይኖም ደስ እንተዘይበለና ካብ ሃገርና ክንሰጎም ናህና ተራእዩ ብምባል ውሉድ ምስ ወላዲ፣ ሰብኣይ ምስ ሰበይቲ እናፈላለየ ከም ዘባረሮም ዓቢ ናይ ኤትኒክ ክሊንሲን ኣብ ልዕሊ ኤርትራ ስጉምቲ ከም ዝወሰደ ክርሳዕ የብሉን። ደሚሮም ኣጉዲሎም መቒሎም ጭራስ የርብሑ። መኽሰብን ክሳራን ዘይፈልጡ ከም ከልቢ ዝነብሑ። ስግር መረብ ምላሽ ንዓዶም ጎረቤት ገዛ ዝኽሕሑ። ዋና ዝጋገዩ ከም ኣድጊ ድሕሪ ዝራግሑ። ሓሳዳት ጸላማት ክፋሉ ምርርቲ ኩሉ ዘይጥምቱ። ስርዓት ዘንቅይዶም ብኢዶም ንረስ ዝዝምቱ። ምስ ጎይታይ መለስ ንተገብረ ቃለ መጠይቕ እንሆ። ብመጀመርያ ከመይ ኣለኻ ጎይታይ መለስ ስዩም ገብረ ኣስራት ሰሎሜ? ዳሕና ዲኹም? ኣብ መሃል ሃገር ልተዘምተ ናይ ኤርትራውያን ንብረት ተኻፊልናዮ እኩል ደሪስና ቀሪ ዘሎ ለተስፈኹምና ናይ ቀይሕ ባሕሪ ጉዳይ ከምኡ ኮይኑ እንታው ነገሩ ደንጊኹምና እናበለ ኣብየታዊ ህዝቢ ካብ ልቡ ልመንጨወ ሰላምታን ጣይቂትን ኣቕረበልኩም። ሓሳዳት ጸላማት ክፋሉ ምርርቲ። ካብዚ ሓሊፉ ወያኔ ካብዚ ሓሊፎም ከምዚ ሕጂ ክንሰምዖ ዝጸናሕና ንብረት ናይ ህዝብን ጥሪትን ዘሪፎም ንህዝቦም ብምድልላል ካብኡ ሓሊፎም ኳ ቁራጽ መሬትና ብምውራር ክሳብ ለይተሎም ናይ ዓለም ፍርዲ ጥሒሱ ኣብ መሬትና ይርከቡ። ስርዓት ኤርትራ ከምቲ ዝሓሰቦን ዝሓገዞን ካብ ወያነ ኢዱ ኣይተፈድየን። ናይ ኢትዮጵያ ማለት ወያነ ሓይሊ ወይም ስርዓት ኣብዚ ግዜ እዚ ብሞላ ኣማራ ሰባት ጉንበትን ዝትካእ ይመስል። እዚ ናይ ኢትዮጵያ ምብትታን መጻኢት ኢትዮጵያ ንኤርትራ ብኸመይ ዓይነት ጥምታ ትኸውን? እታ ስርዓት ክትተክል ዝሓገዝና ወያነ ካብ ሓደትና ሓድሽ ኢትዮጵያ ብሞላ ኣማራ ዝምራሕ ናይ ኤርትራ ነጻነት ዘይተኣምን ከመይን እንታይን ኣረኣእያ ወይ እንታይ ዓይነት ስጉምቲ ትወስድ ትኸውን? ልክዕ እዩ፣ ናይ ጸላኢየይ ጸላኢ ዓርከይ እዩ ከም ዝበሃል፣ ኣብዚ ሰዓት እዚ ስርዓት ኢትዮጵያ ምስ ሞላ ኣማራ ብምትሕግጋዝ ይግበር ዘሎ፣ ስርዓት ኤርትራ ምስ ሞላ ኣማራ ብምትሕግጋዝ ይተሓባበር ኣሎ ዝብል ወሬ ኣሎ። እዚ እንተ ደኣ ሓቂ ኮይኑ፣ ናይ ወያነ ምንቅስቓስ ተዳኺሙ ኣብ ጫካ ናይ ትግራይ ኮይኑ ንመላእ ኣማራ ክግብታ እንተጀሚሩ፣ ኤርትራ ኣብ ዘይሓሰብናዮ ነዊሕ ቃልስን ኲናትን ንኣቱ ዝኸውን ንኸውን ዝብል ስግኣት ኣሎ። ሓዳሽ ኢትዮጵያ ኣብ ትሕቲ ሞላ ኣማራ ንኤርትራ ብኸመይ ክትሪኣ ትኸውን? ንኹላህና ዘገርምን ዘተሓሳስብን ምዃና ክርሳዕ የብሉን። እምበኣርሰ ካብዚ ተበግሶ፣ ገና ሓደ ሰብ ንጽበ ኣለና። ናታቶም ርእይቶ ከም ፖለቲካውያን መጠን ገዲም ተጋደልቲ ኸኣ ያዕቆብ ዓብደላ ምሳና ቀርቡ እዮም። ያዕቆብ ዓብደላ ኣትዩ ኣሎ። መርኢ ዘሩ እንዳተጸበና ኢና። ሃየ ጎይታይ መለስ፣ እንታው ነገሩ ዊሓት ምሽት እምብዛ ትጭነቖ? ሃሳስ ኸመይ ኢለ ይጭነቖ? ካርታ ይብለይ፣ ፖለቲካዊ ታሪኽ ኣይብለይ፣ ኢንተርናሽናል ኮሚኒቲ ለጽደቖ። ልሰላም እንታይ ሒዘ እየ ክጣበቖ? ልዝኸፈ ይጭነቆ፣ መላው ናይ ኢትዮጵያ ህዝቢ ኣብ ሓዊ ለይድቕድቖ። ለወደፊት እኮ ኣነ እየ ክሳደይ ልሕነቖ። እምበይ ክሳድ ቡረ፣ ዛላምበሳ፣ ደረጎልጎል ባድመ ድየ ብሂገ። ጻዕርና እኮ ብዓሰብ ወሽመጥ እንተተረኽበኡ ላቐይሕ ባሕሪ ኣብ ደገ። ብስሩ ዚግዛግ እናተጠቐምካ እዩ ቐጥታ ለይሰርሕ። ብልሓት ሃፄ ዮሃንስ ምጥቃም እዩ ላይ ቀደም ለኣረገ። ሓሳዳት ጸላማት ክፋሉ ምርርቲ ኩሉ ዘይጥምቱ። ሰላም ሓው ያዕቆብ፣ ዕድሜና ኣኽቢርካ ምምጻእኻ ምስጋና የቕርብ። ክሳብ ሕጂ መርዕድ ገና ኣይኣትውን ዘሎ። ሰማዕ ዘለና? እወ፣ ንሰማማዕ ኣለና። ሰላምታይ ንህዝቢ ኤርትራ፣ ምስጋና ከዓ ንዓኻ፣ ናዝ ሓወይ። ሓወይ ናዝ፣ ከም ሓደ ኤርትራዊ ኣብ ስደት ዳርጋ መብዛሕትኡ ዕድመይ ዘሕለፍኩ ሰብ ስለ ዝኾንኩ፣ ዝከኣለኒ መጠን እቲ ኩነታት ናይ ኤርትራ ናበይ ይጓዓዝ ከም ዘሎ፣ ከም ተሳታፋይ ኮይነ ወይ ከም ተዓዛባይ ኮይነ፣ ብጣዕሚ ኣስጋኢ ዝኾነ ስለ ዝኾነ እቲ ታሪኽ ናይ ኤርትራ ካብ ኢትዮጵያ ናብ ሕጂ ዘሎ ስርዓት ክመሓየሸልና ኢና እንዳበልና ካብ ናብ ዝበኣሰ ኩነታት ይጓዓዝ ከም ዘሎ እቲ ህዝብና። ብዛዕባ ናይ ኢትዮጵያ እንድሕር ኮይኑ ከም ጎረቤትና ይኹን ከም ናይ ዝሓለፈ ማለት ገዛኢና ዝነበረት ሃገር፣ ኣብ ውሽጢ ኢትዮጵያ ዝለዓል ሽግራት ናብ ኤርትራ እንታይ ዓይነት ተፅዕኖታት ከም ዘለዎ ኩላህና ንፈልጦ ኢና። ኢትዮጵያ እንድሕር ሰላም ዘይረኸበት፣ ብዙሕ ሽግራት ክርከብ ከም ዝኾነ ኣብ ኤርትራ ይኹን ኣብ ሱዳን ይኹን ኣብ ኬንያ፣ ኣብ ጅቡቲ፣ ኣብ ሶማልያ፣ ብዝሒ ናይ ህዝቢ ስለ ዘለዋ፣ ብዝሒ ናይ ዝተፈላለየ ኤትኒክ ግሩፕ ስለ ዘለዋ፣ ከምቲ ሕጂ ዝረአ ዘሎ ኮንፍሊክት ኣብ ዝተፈላለየ ቦታታት፣ ኣብ ጋምቤላ ይኹን ኣብ ደቡብ ኢትዮጵያ ይኹን፣ ኣብ መንጎ ግርጭታት ኣብ መንጎ ዝተፈላለየ ዓሌታት ወይ ኤትኒክ ግሩፕ ናብ ደም ምፍሳስ በፂሑ ስለ ዘሎ፣ ናብ ሕነ ምፍዳይ ከዓ በፂሑ ስለ ዘሎ፣ ብጣዕሚ፣ ኖ፣ ኣብዚ ትድውል ኣለኻ፣ 902-494-2487 ኣብኣ ደውል፣ ንጽበየካ ኣለና። ሓደገኛ ስለ ዝኾነ። Yes, 902-494-2487። ሕጂ ኦልሬዲ ጀሚርና ኣለና። Go ahead፣ ደውል። ደውል ፈትን። ልክዕ እዩ፣ ከምዚ ክድህስሶ ዝጸናሕካ፣ ኩነታት ናይ ኢትዮጵያ ሃገር ገፊሕ ከም ምዃኑ መጠን፣ ቁርብ እንተ ደኣ ጥልቕ ኢልና ንውሽጢ ርኢና ንኤርትራ ገዲፍና፣ ከምዚ ዝሰማኻዮ ሱዳን፣ ጅቡቲ፣ ኡጋዴን፣ የመን እውን ከይተተረፈ ክትንክፋ እኽእል እዩ። እዚ ኩነታት ናይ ኢትዮጵያ እንተ ደኣ ከምዚ እንዳቐጸለ ኸይዱ፣ ንኤርትራ ገዲፍና ነዘን ሃገራት እዚኣተን እንታይ ጽልዋ ዘሕድረለን፣ እንታይ ሳዕቤን ዘምጽኣለን ይመስለካ? እቲ ሳዕቤናት፣ ነፍሲ ወከፍ እዞም ጎረባብቲ ኢትዮጵያ ዘለዉ ሃገራት ነናቶም ሽግራት፣ ውሽጣዊ ሽግራት ስለ ዘለዎም፣ መሊሱ፣ ቅልውላዋት፣ ሓድሽ ቅልውላዋት ከእትወሎም ክእል እዩ። ምኽንያቱ ናይ ዶብ ሕቶ ኣሎ። ናይቲ ዝተፈላለየ ኣብ ዶብ ዘሎ ዓሌታት ከዓ ወይ ኤትኒክ ግሩፕ ዝበሃል፣ ማለት፣ ገሊኡ ኣብ ሱዳን ዘሎ፣ ገሊኡ ኣብ ኢትዮጵያ ዘሎ፣ ገሊኡ ኤርትራ ዘሎ፣ ገሊኡ ተኣታታዊ ስለ ዝኾነ፣ እቲ ናቱ ሽግራት ከዓ ኣብ ሓደ ቦታ እንድሕር ናይ ኤትኒክ ሽግር ተፈጢሩ፣ ከምዚ ኣብ መንጎ ኣኝዋክን ኑዌር ዘሎ ኣብቲ ጋምቤላ ሕጂ ከም ኣብነት፣ ሳዕቤናቱ ናብ ደቡብ ሱዳን ዓቢ ምዃኑ ንፈልጦ ኢና። ምኽንያቱ ክልቲኦም ክቃተተሉ እንከለዉ፣ ኣሕዋቶም ከዓ ካብ ዝተፈላለየ ቦታ መፂኦም ከዓ ኣብቲ ሽግር፣ እቲ ሽግር ከስፋሕፍሕ እዩ። ስለዚ ናይ ጸጥታዊ ሽግራት፣ ናይ ምጣነ ሃብታዊ ሽግራት፣ ናይ ፖለቲካዊ ሽግራት ከዓ ኣዝዩ ከስፋሕፍሕ ምዃኑ ከዓ ፍሉጥ እዩ። እዚ ማለት ኩላህና ክንስሕቶ የብልናን። እቲ ታሪኽ ናይቲ ኤርያ ክትሪኦ እንከለኻ ኩሉ ግዜ ናይ ስደተኛታት ካብ ውሽጢ ሓንቲ ሃገር ተሲኦም ናብታ ጎረቤቶም ኣትዮም ካብቲ ጎረቤት ከዓ ናብ ካሊእ ቦታ፣ ማለት ምጉዓዞም፣ ቀጻሊ ስለ ዝኾነ፣ ግን ክሳብ ኣብቲ ዘለዎ ኣብታ ጎረቤት ማለት እታ ሆስት ካንትሪ ዝኾነት እንድሕር ኣትዮም፣ ብዙሕ ሳዕቤናት ኣብቲ ህዝቢ ናይታ ቦታ ከምፅኡ እዩ፣ ናይ ጸጥታ ከምፅኡ እዩ፣ ናይ ኢኮኖሚ ከምፅኡ እዩ፣ ናይ ግርጭት ኣብ መንጎ፣ ግርጭት ከዓ ኣብ መንጎ፣ ዝተፈላለየ፣ ማለት እቶም፣ ነበር እቶም ህዝቢ ናይቲ ሃገር ማለት እዩ፣ ምስቶም ሓደሽቲ ከዓ፣ ኮምፒቲሽን ኣብቲ ናይ ሰርቪስ ስለ ዘሎ፣ እቲ ናይ ሓገዝ ከዓ ናይ ዓለም ክሳብ ዝመፅእ እቲ ሎካል ዝኾነ ህዝቢ እዩ ምርእድ። ማለት ሓላፍነት ዝወስድ። ኦኬ። ድሓን፣ የለን፣ ኣብዚ ዝመፅእ የለን፣ ዝረኣየኒ የለን ስለ ዘየለ፣ ሕጂ ኣቋሪፀ ንዕኡ ውፅኤ ንዓኻ ደዊለ ከእትወካ እየ። ነፃ ግደፍ። ሕራይ። ከምኡ ክትገብር ንዓይ ድኻ? እወ። ያ፣ ኣብዛ ኦኬ። ሕጂ ኦኬ። ዝድውለልካ ዘለኹ። ሕራይ ናዚ። ኦኬ። ሕራይ። ኦኬ፣ ሓው፣ ያዕቆብ፣ ሓንሳእ ኣብዚኣ ከቋርፀካ እየ። ሕራይ። ኢንፋክት፣ ንስኻ፣ ውፃእ እሞ ካብ ቴሌፎን። እሺ። ሕጂ ንመርዕድ ሽግር ረኺብሉ ስለ ዘሎ፣ በዚ እንተኽኢለ ደዊለ ከእትዎ እየ። ሕራይ። ደሓር፣ ኮምፒውተር ተደኣ ከፊትካ ሃሊኻ ኮይንካ መርዕድ ኣትዩ ምስ ሰማዕካ ደዊልካ ክትኣቱ መሊስካ። ኦኬ። ሕጂ ግና ሃበኒ እታ ዌብሳይት ሃበኒ እሞ። እታ ቁፅሪ ስልኪ እዛ ሕጂ ቅድሚ ሕጂ ደዊልካ፣ እዛ ሕጂ ደዊልካ ኣላ ፀናሕካ እኮ እያ። እዎ፣ እሞ እታ ስልኪ ኣብ ኮምፒውተር ቅድሚ እዩ ዘሎ። ኦኬ፣ 902። ኖ፣ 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 እታ ቁፅሪ ደኣ ፈሊጣ ኣለኹ። ኣብቲ ኮምፒውተር ከኣትዋ ትብል ኣለኻ ማለት፣ ኖ፣ ምናልባት ንክትሰምዖ ማለት እየ። ተደለኻ ኣብ ስኒትና ክትኣቱ ትኽእል፣ ተደሊኻ CKDU.CA። እንታይ እያ? CKDU.CA። CKDU .CA። ኦኬ። እንተዘየሎ ባዕለይ ቴክስት ክገብረልካ እየ። ኦኬ። CKDU.CA። መፂኡ ኣሎ። ኦኬ፣ መፂኡ ኣሎ። CKDU። ሰላም ለየዋፅ ፋክተር እዩ ብስሩ። ሰላም ለየዋፅ ፋክተር እዩ ብስሩ። ስዩምን ሰለምየን ግን ማች ለይገብር ጽዋ ላበደሩ። በዓልቶም ተጠየቕቲ እዮም ልነገሩ። ሽርሽር ድዩ ውግያ ነይሩ ተሰነይ ባረንቱ። ኢሳያስ ኣይተማረኸ፣ ኣስመራ ዓሰብ ኣይተገንየ በከንቱ። 100,000 ልኸውን ጦር እዩ ሞይቱ። 10 ቢልዮን ብድር መሳርያ እዩ ተሸሚቱ። ሕዚ ግን ዝቐረየ መሳርያ ብቕናሽ ዋጋ ሽጡላቶም ልጅቡቱ። ፍራግሜንት ከይትኸውን ኢትዮጵያ ሓሳብ ዝተኣልሽ ጋብሩ። ብጻይ የለስ፣ ሕዝማ ልዝምባበ ምፍርጣጥ እያ ከም ሊቀ መንበሩ። ወይም ራስ ኣስተዳደር ኣውሽካ መቐለ ኸፍ እያ ልሓዋሩ። ፕሮቮክ ከይገብሩና፣ ሰኪሪቲ ይገበረልና ኢልና ተመኽነና። ኣይሰርሕን፣ ተሰሪዑ እዩ ዕድልና። ርእሶም ብልተሓርሙላ ኦኬ፣ ኣይኮኑን። ይትወካል ሰላም፣ ኣለኹ፣ ሰላም ተቀቢል። ተቐቢልናዮ ኢና ኢሎም ልተጻወቱልና። ሓሳዳት ጸላማት ኣሎ ምረርቲ ዘይጥምቱ ስርዓት ዘንቅይዶም ብኢደወን ኣታየ መለስ ለይትገድፍ ከም መንጉስቲ ሕቖና ከይሰብሩና ፋሕፋሕ ከይኣትወና ፈሪሕኻ ምንዳንኻ ክትኣቱ ላይ መንጉስቲ ኮሚኒዝም እኮ ላይ ሶቪየት እዩ ጽግዕተኛ። ላትና ማለሊት እኮ ብጭራስ ልጸረየ እዩ ካብ ኣልባንያ ኢና ወሪስና። ኦኬ፣ ኣብ ቀርኒ ያዕቆብ፣ ኣፍሪቃ ደዊልካ ኣቶ ጅግንነት ሕጂ። ታሪኽ ከነመዝግብ ላይ ኣይኮናይ። ጆኻ ስዩም፣ ኦ፣ እቲ የሎ። መሙ፣ ስብሓት፣ ሰሎምየ፣ ላይ ኢሳያስ መንግስቲ ካብ ሱር ዓሊና፣ ንኤርትራ ብኢኮኖሚ ክሳብ እንትድሃኽ ከነንበርክኻ ኢና። እማ ዶ ኢለ ደቅነየ ጥርጥር የሎን። ረሲዖሞ ምዃና ትመስተምሃርተይ። ረሲዖሞ ካብ ሽረ ናብ ሽዋ መራሕቲ። ረሲዖሞ ምዃና ሓደ ኾነቤተይ። ረሲዖሞ ካብ ታሕቲ ናብ ስልጣን ሰቐልቲ። ሓሳዳት ጸላማት ክቓሉ መጉረርቲ ዘይጥምቱ። ህይወትና ሰዊና ዕድሜና ኸስኪስና ነዚኦም ንኸንቱ። ማለሊት ከም ተሸነፈ ብዙሓት ምዉታትን ምሩኻትን ከም ዝኾነ ለርኢ ፊልም ብናይ ዓለም ሚድያ ይዝርጋሕ ከም ዘሎ ታስታውሱ ትኾኑ። ሕዚ ህዝቢ ኢትዮጵያ ገርምዎ ላብ ወያነ እምነቱ እናጎደለ መጺኡ ኣሎ። ጎይታ ይመለስ ብኸመይ ትጥምቶ ለዚ? ኣቤት፣ ኣቤት፣ ለዛ ሃገር ልሓልየላ ተሳኢኑ። ላይ እውነቱ ክንዛረብ፣ ምስ ሻዕብያ ብል ተገብረ ጸብጻብ ውግኣት ከም ዝሕብሮ፣ ወያናይ ኣብ ፈቐዱ ሓሪሩ እዩ ከም ዝቓሎ። ወያናይ ተማሂሩ እዩ ተማሂሩ ዓይነት የብሉን ዝበለጹ። ኸዓመለ እዚ ሒዝናዮ ዘለና ዕላማ ኲናት ልሕንጽጡ፣ ላይ ውጭ ክቡራን ሰማዕትና፣ ያዕቆብ ዓብደላ ንጽበ ኣለና። ክድውል፣ መርዕድ ዘርኡ ኣትዩ ኣሎ። ንግዚኡ እዛ ሓርበኛ ሙዚቃ እንዳሰማዕና ንዘናጋዕ እሞ፣ ምናልባት እንታይ ጽግም ከፋልጡ ከም ዘጋጥሞ ኸ ንኦ ንፈልጥ። ደርሆ ነቆ፣ ንሳ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር ኣብ ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ያዕቆብ፣ በዚ ናባይ ጨናፍሩ ዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ሕጂ እውን ጸገም ናይ መርዕድ እንተተፈትሐ፣ ናይ ኣቡበክር ዓብደላ ደዊሉ ክኣቱ ዘይምኽኣሉ፣ ንዕኡ ጭር ትብል ትስምዖ ኣላ ይብል፣ ናባና ግን ተርኢ የላን እድብል ከም ዘሎ ክንቅበሎ ኣይከኣልናን። ስለዚ ካብቲ ጀሚርናዮ ዝነበርና ከነቋርጽ ማለት እዩ። ምስ ሓውና መርዕድ ዘርኡ፣ ክንቅጽሎ ኢና እቲ ጉዳይ ማለት እዩ። ከምኡ እንተኾይኑ ኸዓ ገለ ቁሩብ ሕቶታት፣ ንድሕሪት ገዲፍና፣ ንሓውና ኣቡበክር ዓብደላ ደጊምና ኣብ ፍርቂ ክነምጽኦ ክንፍትን ኢና ማለት እዩ። መረድ፣ sorry for the problem፣ ምኽንያቱ እንታይ ከም ዝኾነ ክንፈልጦ ኣይከኣልናን። ቴሌፎን ጽቡቕ ይሰርሕ ዘለና ኣብዚ። ዘሎ። ንዓይ እውን ከምኡ እዩ ዘስምዓኒ ነይሩ። ይድውል፣ ትድውል ከም ዘላ ግን ንስኹም ኣይትሰምዕዎን። ስለዚ እቲ ጸገም ካብ ምንታይ ከም ዝኾነ እዚኣ ምልሓት ጥልያን ኮይና ህና ኣላ። All the mics that are working properly, or maybe, yeah, that's A, all of them, they are working okay. እምበኣር፣ መርዕድ ምሳኻ ክንቅጽል። ምናልባት ተስፋ ገብር በቲ ኮምፒውተር ኣቲኻ ሰሚዕካ ነርካ ክትከውን እቲ ኢንትሮዳክሽን። ኣይሰማዕኩን። ኣብ ቴሌፎን እየ ነይረ። በቃ፣ ስትረስ ገይርለይ፣ ኩሉ ግዜ ስለ ዝኣብየኒ እንታይ እዩ እዚ ሬድዮ እዚ ኢለ በቃ ኣይሰማዕኩን ዋላ ሓንቲ። ኦኬ፣ እምበኣር ኣብቲ ኢንትሮዳክሽን ቁሩብ ክምለስ። ድምፂ ኤርትራ ከምቲ ልሙድ ኩሉ ግዜ ንመን ናይ መን ውድብ ደጋፊ ብዘየገድስ ንኩሉ ሃገራዊ ርእይትኡን ሕትኡን ከቕርብ ከምኡ እውን ኣብ ፓነል ዲስካስ ኮይኑ፣ ክሳተፍ ኩሉ ግዜ ዕዱም እዩ። ከምኡ ጌርና ከዓ ኢና ንነዊሕ ዓመታት ሒዝናዮ። ነዚ ላይ ሎሚ ምሸት መዛረቢ ነቲ ኣብ ጎረቤት ሃገር ኢትዮጵያ ወሪዱ ዘሎ ናይ ምብትታን መንገዲ ኣብ ልዕሊ ኤርትራ ኸ እንታይ ጽልዋ ይሕድር ይኸውን ዝብል ኣርእስቲ እዩ። ብሓቂ ናይ ኢትዮጵያ ሽግር ብኢትዮጵያውያን ዝፍታሕ ደኣ እምበር ንጎረቤት ሃገር ብሕልፊ ንኤርትራ ዝምልከት ኣይነበረን ወይን ኣይኮነን። ኣብ ኢትዮጵያ ዝመጸ ለውጢ እንተመጸ ንኤርትራ ዝደቁስ እንተኽኢሉ ምስ ኢትዮጵያ ዝሕብር እንተዘይኮይኑ ንህዝቢ ኤርትራ ዝሓሊ ክሳብ ለይተሎም ኣይተራእየን። መራሕቲ ናይ ኢትዮጵያ ታሪኾም እንድሕሪት ምስ ኢልና እንተዘንክር ካብ ንጉስ ሃይለ ስላሴ ደርጊ ወያነ ኣብ ልዕሊ ህዝቢ ኤርትራ ጸሊም ስምብራት ከም ዘሕደሩ ይፍለጥ። ንምሳሌ ንጉስ ሃይለ ስላሴ ንህዝቢ ኤርትራ መሬቱ ከጽንጉ ብሰማይን መሬትን ሓውን ነበልባልን እናውረደ ዘይፈተኖ እከይ ተግባር ኣይነበረን። ይኹን እምበር እቲ ቆራጽን ተባዕን ህዝቢ ኤርትራ ምስ ተጋደልቲ ገጥ ብምባል ንሓይሊ ጸላኢ በዲሁ ከምኡ ንውድቀት ናይ ሃይለ ስላሴ ኮይኑ። ቀጺሉ ኮሎኔል መንግስቱ ሃይለማርያም ምስቶም ጸጋማውያን መሻርክቱ ሃገራት ብምትሕባር መሬቱ እምበር ህዝቢ ኤርትራ ኣየድልየናን እዩ ዝብል ጭርሖ እናፈከረ ንኤርትራ ክጥፍእ ተበገሰ። ሕጂ እውን እንተኾነ እቲ ቆራጽ ህዝቢ ኤርትራ ንኹሉ ኣብ ጸላኢ ዝመጸ ሓይሊ በዲሁ ንመንግስቲ ሃይለማርያም ካብ ሃገሩ ከም ዝባረር ገበሮ። እዚ ጽኑዕን ተባዕን ምዃኑ ህዝቢ ኤርትራ ክዝከር ኣለዎ። ካብ ስርዓት ኤርትራ እውን ጻምኡ ክኽፈል ምተገብኦ። እዚ ኩሉ ግን ዓቢ መስዋእቲ ናይ ጀጋኑ ተጋደልቲ ተባዕታይን ኣንስታን ጾታ ህይወት ዝተኸፍሎ ምዃኑ ክዝንጋዕ የብሉን። ስርዓት ኤርትራ ናይ ኢትዮጵያ ምብትታን ንረብሕኡ ከም ዘይኮነ ብምእማን ምስ ጎረቤት ሃገር ብሰላም ምንባር ብዝብል ሓሳባት ወያነ ንኢትዮጵያ ክትኣቱ ከላ ብናይ ኤርትራ ናይ ከቢድ ብረት ተሰንያ ከም ዝኣተወት እሞ ሰራዊትና ክሳብ ሓይሊ ናይ ወያነ ንምሉእ ኢትዮጵያ ዝቆጻጸር ኣብ ምሉእ ማዓስከራት ናይ ኢትዮጵያ ፋሕ ኢሎም፣ ንዓመታት ከም ዘገልገሉ ክርስዕ የብሉን። ካብ ተበግሶ ንኢትዮጵያ ክሳብ ሕጂ ብክልተ እግራ ጠጠው ከተብል ዘግበራ ጽንዓት ናይ ኤርትራ ምዃኑ ክፍለጥ ይግባእ። ምንም እኳ እቲ ሓሳባትን ሓገዝን ናይ ኤርትራ ቁኑዕን ሓቅን እንተነበረ፣ መንግስቲ ኢትዮጵያ ወያነ ስልጣኑ ምስ ኣደልደለ ልክዕ ከምቶም ቀዳሞት መራሕቲ ናይ ኢትዮጵያ ሓይሉ ዓይኑ ናብ ኤርትራ ብምትኳር ነቶም ካብ 60 ዓመታት ንላዕሊ ኣብ ኢትዮጵያ ዝተቐመጡ ኤርትራውያን ገሊኦም፣ መሬት ኤርትራ ረጊጾም ዘይፈልጡ ሕብሪ ዓይኖም ደስ እንተዘይበለና ካብ ሃገርና ክንሰጎም ንሕና ተራእዩ ብምባል ውሉድ ምስ ወላዲ ሰብኣይ ምስ ሰበይቲ እናፈላለየ ከም ዘባረሮም ዓቢ ናይ ኤትኒክ ክሊንስን ኣብ ልዕሊ ህዝቢ ኤርትራ ስጉምቲ ከም ዝወሰደ ክርስዕ የብሉን። ካብዚ ሓሊፉ ቁራጽ መሬትና ብምውራር ክሳብ ለይትሎም ናይ ዓለም ፍርዲ ጥሒሱ ኣብ መሬትና ይርከብ። ስርዓት ኤርትራ ከምቲ ዝሓሰቦን ዝሓገዞን ካብ ወያነ ኢድ ኣይተኸፍለን። ናይ ኢትዮጵያ ማለት ወያነ ሓይሊ ወይም ስርዓት ኣብዚ ግዜ እዚ ብሞላ ኣማራን ሰባት ጉንበትን ዝትካእ ይመስል። እዚ ናይ ኢትዮጵያ ምብትታን መጻኢት ኢትዮጵያ ንኤርትራ ብኸመይ ዓይነት ጥምታ ትኸውን? እታ ስርዓት ክትተክል ዝሓገዝናዮ ወያነ ካብ ክሓደትና ሓዳሽ ኢትዮጵያ ብሞላ ኣማራ እትምራሕ ናይ ኤርትራ ነጻነት ዘይተኣምንከ እንታይ ስጉምቲ ኮን ትወስድ ትኸውን? ናይ ጸላኢ ጸላኢ ዓርከ እዩ ከም ዝበሃል ኣብ ሰዓት እዚ ስርዓት ኤርትራ ምስ ሞላ ኣማራ ምትሕግጋዝ ይገብር ኣሎ ይበሃል። እዚ እንተ ደኣ ሓቂ ኮይኑ ናይ ወያነ ምንቅስቓስ ተዳኺሙ ኣብ ጫካ ናይ ትግራይ ኮይኑ ንሞላ ኣማራ ክገጥማ እንተ ደኣ ጀሚሩ ኤርትራ ንወያነ ምንጥፋእ ኣብ ኢትዮጵያ ሰላም ንኽሰፍን ኣብ ዘይሓሰብናዮ ናይ ነዊሕ ቃልሲ መፍትሒ ዘይብሉን ኩናት ድኾን ንኣቱ ንኸውን ዝብል ጥርጠራ ኣሎ። ህዝቢ ኤርትራ ከም ህዝቢ መጠን ሰላምን ፍትሕን ሕግን ኣብ ሃገሩ ሰፊኑ ሓረስታይ ክሓርስ፣ ነጋዳይ ክነግድ፣ ተማሃራይ ተማሂሩ ሃገሩ ከገልግል ከማዕብል ደኣ እዩ ተስፍኡ ዝነበረ እምበር ከም ንኩናት ዝተፈጥረ ካብ ሓደ ውግእ እናተሰጋገረ ንዘለኣለም ኣብ ጎቦን ስንጭሮን ክነብር ኣይኮነን ሕልሙ ነይሩ። ስርዓት ኤርትራ ካብ ዝሓለፈ ተመክሮኡ ተማሂሩ ንስርዓት ኢትዮጵያ ነቶም ኣብ ሃገሮም ንብረቶምን ተዘሚቶም ዝተሰጉ ኤርትራውያን ኣብ ዓለም ክጣበቐሎም ምተገበአ። ደንበ ተቃውሞ እውን እንተኾኑ ምስቲ እከይ ተግባር ናይ ስርዓት ኣብ መራሕቲ ዓለም፣ ኣብ ስርዓት፣ እከይ ተግባር ስርዓት ናይ ኤርትራ ኣብ መራሕቲ ዓለም ቀሪቦም ዘጋልጽዎ ዘለዉ ኣተሓሒዞም ኢትዮጵያ ካብ መሬትና ክትወፅእ እቲ ፍርዲ ባዕላቶም ዘሕለፍዎ ፍርዲ ኣብ ግብሪ ከተርጉምዎ ካሕሳ ከዓ ነቶም ኣብ ልዕሊ ኤርትራውያን ተቐማጦ ኢትዮጵያውያን ዝነበሩ፣ ኣተሓሒዞም እንተ ዝማጎቱ ክንደይ ክውን መማዕረገሎም ነይሩ። እዝን ከምዚ ዝኣመሰለ ጉዳያት እምበኣር ንምምላስ ሎሚ ምሸት፣ ኣጋጣሚ ናይ ቴሌፎን ፀገማት ኮይኑና ቅድም ያዕቆብ ኣቲና ነርና፣ ሕጂ ከዓ ኣቶ ኣውፂና መረድ ኣውፂናዮ። ያዕቆብ ትሰምዓኒ ተዘሃሊኻ ምናልባት፣ ሕቶታት ናይ በይንኻ ገዲፈ፣ ንበይንኻ ከምፅኣካ እየ ማለት እዩ። ድሕሪ ቁሩብ፣ ድሕሪ ሓደ ሰዓት፣ ሓደ ሰዓት ርብዒ ዝኸውን ኣቶ መርዕድ፣ ድሕሪ ብዙሕ ሽግር ኣብ ማዕከን ምእታውካ ምስጋና የቕርብ። Thank you. ኣቐዲምና ምሳና ምስ ህዝቢ ምፍላጥ ኣየድልየካን እዩ መረድ ዘርኡ ብዙሕ ግዜ ደጋጊምካ ብዝኣተኻ ምዃንካ መጠን፣ እስከ ቁሩብ ብዛዕባ እዚ ኩነታት ናይ ኢትዮጵያ ኤርትራ ገዲፍና እተን ካልኦት ሃገራት ኣብ ጥቓኣ ዘለዋ ከም በዓል ናይ ብዓብዩ ናይ ኡጋዴን ጉዳይ ዝተፈትሐ ከምኡ እውን ከም በዓል ሱዳን ደቡብ ይኹን ኖርዝ ዝዳወባ ስለ ዝኾነት ጅቡቲ ክሳብ ሕጂ ኣብ ዝቐረባ ግዜ ምስ ወያነ ብምስማዕ ሓንቂቓ እትነብር ዘላ ሃገር ኣላ። ነዚኣተን ሓዳሽ ስርዓት ናይ ኢትዮጵያ እንታይ ዓይነት ጽልዋ ዘሕድረለን ይመስለካ? እቲ ስርዓት ናይ ኢትዮጵያ ናይ ገዛእ ነፍሱ ፖሊሲታት ኣለዎ እንድዩ። እተን ኣብ ጎረባብቲ ሃገራት ዘለዋ እውን ናይ ገዛእ ነፍሰን ፖሊሲታት ኣለወን። ስለዚ ነዞም ኩሎም፣ ሃገራትን ኣህዛብን ወይ መንግስትታትን፣ ዘተኣሳስሮም፣ ሓደ ኣብ ሓደ ከባቢ ምህላዎም እዩ። ኣብ ሓደ ጂኦ ከባቢ ምህላዎም እዩ። ካልኣይ እቲ ናይ ሓባር ጥቕምታት ሓደ ካብ ሓደ ክጥቀመሉ ዝኽእል ረቋሒታት ስለ ዘሎ እዩ። እቲ ሳልሳይ ከዓ፣ ኩሉ ግዜ፣ ጎረባብትኻ፣ ብኣውንታ ይኹን፣ ብኣሉታ ይጸልዉኻ እዮም። ስለዚ እተን ሃገራት ንኢትዮጵያ ይጸልዋ እየን። ኢትዮጵያ እውን ነተን ሃገራት ከም ንቡር ትጸልወን እያ። ስለዚ፣ ብከምዚ እንተረኣናዮ ይሓይሽ። ጥራሕ ኢትዮጵያ ኣይኮነትን ጸላዊ። እሳተን እውን ዓቕምታት ኣለወን ክጸልዋ ማለት እዩ። እወ፣ ግን ከም ገሊአን ዓቕመን ዝነኣሰ ከም ናይ ኡጋድን መጠን ካብ 1960 ዝተለዓለ ኩናት ክሳብ ሕጂ ኣብ ትርጉም ኣይተረኣየን። ስጋዕ ሕጂ ዝተገብረ ውሳኔ የለን። እዚኣተን ህዝበን ውሑድ ስለ ዝኾነ ዓቕሚ ስለ ዘይብለን ኢትዮጵያ ስጋዕ ሕጂ እንተ ብሓይሊ እንተ ብግዲ ኣብቲ ቦታታት ትርከብ ኣላ። ጅቡቲ እውን እንተረኣናያ ኣብዚ ሰዓት እዚ ምስ ቻይና ተማኺራ ምስ ኢትዮጵያ ምስዓም እቲ ምስማዕ እቲ ናታ ዶብ ፖርት ብምዕባይ ዓብ ጥቕሚ ትረክብ ኣላ። ይኹን እምበር መጻኢት ኢትዮጵያ ከም ዝበሃል ተደኣ ሓቂ ኮይኑ እቶም ንዓኣቶም ዝሕግዝዎም ዘለዉ ምዕራባውያን ደኣ እምበር ቻይና ኣይኮነትን። ካብ ዘይኮነ እቲ ቅጽሎም ምስ ጅቡቲ ከም ዘለዎ ዝቕጽሉ ዶ ይመስለካ? ክሳይ እዩ። ሓደ፣ ጅቡቲ ኣብ ትሕቲ መግዛእቲ ፈረንሳ ዝነበረት ሃገር እንድያ። ኩሉ ግዜ ኣብ ትሕቲ መግዛእቲ ፈረንሳ ዝነበረ ሃገራት ከዓ ካስቶዲ ናይ ፈረንሳ ኣለወን። ስለዚ፣ እቲ ዝግበር ዝምድናታት ምስ ካልእ ከም ተደራቢ ኢኻ ትሪኦ እምበር እቲ ቀንዲ ምስ ፈረንሳ እዩ ዘሎ። ስለዚ፣ እንታይ ኣጋጢሙ ኣሎ? ጅቡቲ፣ እቲ ቦታ ናይ ኣሜሪካውያን ዝነበረ፣ ጃፓን ኣብኡ ናታ ሰራዊት ከተቐምጥ ትደሊ፣ ቻይና እውን ንመጀመርታ ግዜ ከምኡ ዓይነት ፈተነታት ተርእላ ማለት እዩ። ስለዚ ጅቡቲ እንታይ እያ ኮይና? ናይዘን ዓበይቲ ሓያላት ሃገራት ከምዚ መሳለጢ፣ ወታደራዊ መሳለጢ መዓስከር እንዳተቀየረት ትኸይድ ዘላ። ስለዚ፣ ስለምንታይ እዮም ፈረንሳ ነዚ ጸቕጥታት ዘይገብርሉ ነቲ ስርዓት? ምናልባሽ ተዘዋዋሪ ረብሓ ይህልዎም እምበር፣ ካብቲ ናይ ፈረንሳ ፖሊሲታት ካብኡ ወጻኢ ዝኾነ ነገር ክትገብር ኣይትኽእልን እያ ጅቡቲ። ትፈልጥ ኢኻ፣ እዘን ኣብ ትሕቲ ፈረንሳ ዝነበራ ሃገራት ናጻ ወፅአን ዝበሃላ ዘለዋ ኣብ ኣፍሪቃ፣ ቀረጽ ንፈረንሳ እንዳኸፈላ እየን ዝነብራ። ዋላ እቲ ኣብ መሬቶም ዘሎ ትሕዝቶ ማዕድናት እውን ናቶም ኣይኮነን፣ ናይ ፈረንሳ እዩ ማለት እዩ። ስለዚ ኣይመስለንን ከም ተደራቢ እምበር ካብቲ ቀንዲ ናይ ፈረንሳ ሕቑፊ ትወፅእ ኣይመስለንን። ሳውት ሱዳን ከ ከመይ ትሪኣ? ሳውት ሱዳን ናይ ብሓቂ ንነዊሕ ጉዳይ እዮም ግዜ እዮም ተቃሊሶም። ብዙሕ ካብ ሰሜን ድዩ ካብ ደቡብ ሱዳን ዜጋታት ሃዲቖም፣ ብዝኾነ ሓደ ፖለቲካዊ ውሳነ ተወሲኑ፣ እቲ ፖለቲካዊ ውሳነ ከዓ ብምንም ተኣምር ኣብቲ ስምምዕ ናይ ዩናይትድ ኔሽንን ቻርተር ናይ ኣፍሪካ ዘየለ፣ ብመግዛእቲ ተኸሊላ ዘይነበረት ሃገር፣ ሃገር ከም ትኸውን ኣፍቂዶም ማለት እዩ። ስለዚ ሃገር ክትከውን ፈቒዶም ማለት እዩ። እቶም መሪሕነታት ኣብ ክንዲ ኣብ ምህናፅ ሃገርን ምድባስ ህዝቦም ዝኣትዉ ኣብ ቀጠፍጠፍ፣ ኣብ ዝርፍያ እቲ ንህዝቢ ደቡብ ሱዳን ዝተለገሰ ገንዘባት ኣብ ውልቃዊ መዓልኦም ከውዕልዎ ጀሚሮም፣ ክሰሓቡ ጀሚሮም፣ እናበልካ ኣብ ሲቪል ዎር ኣትዮም። ሓንቲ ዓመት እያ እታ ናይ ናጽነት ዓመት፣ እሳ ከማን ኣየስተማቐርዋን፣ ገና ይቕጽል ኣሎ ማለት እዩ። ኣብዚ ኢትዮጵያ ኢድ ኣለዋ ዶ? ኣይመስለንን። ኣብቲ ምሽምጋል ማለት ኢትዮጵያ ካብተን ኣንካር ሃገራት ዝብልወን እንዲዮም ኣሜሪካ። ስለዚ ኣብቲ ምሽምጋል ናይቲ ከባቢ ዓቢ ግደ ክህልዋ ከም ዝኽእል ዘጠራጥር ኣይኮነን። በዓል ሚኒስተር ስዩም መስፍን ዝመርሖ እቲ ናይ ኢጋድ ክታያት እውን ዓቢ ግደ ይጻወት እዮም። እቲ ኢጋድ ዳርጋ ኢትዮጵያ ከም ድላያ ክታያት ትገብሮ ነው። ስለዚ ዓቢ ግደ ክጻወቱ ክእሉ እዮም። ኣብቲ ምቁስቋስ ናይቲ ግርጭት ግን ኣይመስለንን። ኣብዚ ሓደ ክርሳዕ ዘይብሉ ኣብ መንጎ ኢትዮጵያን ኣብ መንጎ ግብጽን ምስሓብ ናይ ኒል ኣሎ። እዚ ኸ ከመይ ዝውሰን ይመስለካ? እዚ ሃይድሮፖለቲክስ ክስታት እንድዩ። እወ፣ እዚ ካብ ነዊሕ ክስታት ኣሎ። ሕጂ ኣብዚ ቀረባ እዋን ስምምዕ ተፈጺሙ ኣሎ መስለኒ። እንታይ እዩ እቲ ስምምዕ? ክኢላታት ነቲ ጉዳይ ክርእይዎ፣ ነቲ ጉዳይ ኣጽኒዖም ከኣ ንግብጺ ካብቲ ዝተረፈ ናይቲ ሓጽቢ ዝመጽእ ውሕጅ ማይ ይጎድል ዶ ኣይጎድልን ኩሉ እዚ መምዮም ይግባይ ዘይብሉ ፍርዲ ክፈርዱ ንኸምኡ ተሰማሚዖም ኣለዉ መስለኒ። ስለዚ ክልተ ሰለስተ ዓመት ክወስደሎም እዩ እቲ መጽናዕትታት፣ ቴክኒካል መጽናዕቲ ከካይዱ ማለት እዩ። ካብኡ እታ ልክዕ ከምዚ ናይ ዶብ ኮሚሽን ማለት እያ። ሓደ ኮሚሽን ቆይሙ ኣሎ። እዚ ኮሚሽን እዚ ካብኡ ውሳነታት ክህቡ እዮም። በቲ ውሳነታት እቲ ከዓ ኢትዮጵያ፣ ሱዳን፣ ግብፂ ክቕየዱ እዮም ማለት እዩ። ኦኬ፣ ሕጂ እስከ ኣብቲ ንዓና ዝምልከተና ጉዳይ ንእቶ። ናይ ኢትዮጵያ ምብታን ንኤርትራ ኸ ጠቓሚ ዶ ጎዳኢ ይመስለካ? ጎዳኢ እዩ። ኩሉ ከመይ? ግዜ እንታይ እዩ ማለት፣ ኣብ ጎረቤትካ እንተ ደኣ ሓዊ ይነድድ ኣሎ፣ ናይ ብሓቂ ሃፋ ናይቲ ሓዊ ኩሉ ግዜ እዩ ዝጸልወካ። ናይ ኢትዮጵያ ምብትታን ኣብቲ ምሽ ንኤርትራ ጥራሕ ኣብቲ ቀርኒ ኣፍሪቃ ናይ ብሓቂ ሰላም ኣየምጽእን እዩ። ስለዚ ኢትዮጵያ ዘለዎም ጸገማት ብሰላማዊ ኣገባብ ክፈትሑ፣ እዚ ንነዊሕ ዘበናት ከም ሃገር ኮይና ትቕጽሎ ዝነበረት ክትቅጽል፣ እሱ ናይ ብሓቂ ዝሓሸ ኣማራፂ እዩ። እንታይ እዩ ተራእዩ ዘሎ? ሃገራት እንተ ደኣ ምብትታን ተራእዩ፣ መናሃርያ ናይ ግብረ ሽበራውያን እያ ክትከውን ማለት እዩ። መናሃርያ ናይ ግብረ ሽበራውያን ድሕር ኮይና ኸዓ ኤርትራ ኣይኮነን፣ ብምሉእ እቲ ኣብ ቀርኒ ኣፍሪካን ኣፍሪካን ዘሎ ከማን ሰላም ኣይረክብን። እዚ ምዕባለ ግስጋሰ ከዓ ኣብ ሰላም እምበር ኣብ ጎነፅ ኣይርከብን እዩ ማለት እዩ። ስለዚ ናይ ኢትዮጵያ ምድኻም፣ ናይ ኢትዮጵያ ምብትታን፣ ናይ ኢትዮጵያ ዘይምርግጋእ ብቐጥታ ንዓና ይጸልወና ብኣሉታ። ሓንቲ ብኣውንታ ክጸልወና ዝኽእል ሓንቲ ነገር ኣላ። ስርዓት እዚ ናይ ወያነ እንተ ደኣ ወዲቑ፣ ኣብ ኤርትራ ዘሎ ስርዓት እውን ክቕጽል ኣይኮነን። ከመይ? ስለምንታይ መሲልካ? ንስርዓት ገባቲ ስርዓት ህግደፍ ዘንብሮ ፖሊሲ ናይ ወያነ እዩ። ንወያነ ዘንብሮም ከዓ ፖሊሲ ናይ ስርዓት ህግደፍ እዩ። ስለዚ ኤላቦሬት ግበራ እስከ እዚአን። እነግረካ ኣለኹ እኳ። እቲ ፖሊሲ እንታይ እዮም ዝገብሩ? ዝኾነ ጸገማት ልክዕ ከምዚ ሕጂ ክገብርዎ ዝቐነዩ፣ ኣፋናስ በዓል ኣባይ ፀሃየ፣ በዓል ስዩም መስፍን፣ ኣብ በዓል ዶክተር ደብረፅዮን ገብረ ሚካኤል፣ በዓል ጀነራል ጻድቃን ክዛረቡ ቀንዮም እዮም። ሕጂ እንታይ የመልክቱ? ክእዳዎም ስኒ ናብ ኤርትራ። እቲ ግጭት ኣብ ውሽጢ እኳ እዩ ዘሎ፣ እቲ ሽግር ኣብ ውሽጦም እዩ ዘሎ። ኣብ ክንዲ ንዑ ክስታት ዝገብሩ እንታይ ይገብሩ መሲልካ? ንኤርትራ ኢዶም የመልክቱ። ስለዚ እቲ ዓለም ይኹን እቲ ውሽጢ ህዝቢ ጉዳይ ሓዲጉ ምእንቲ ናብ ኤርትራ ክጥምት ተባሂሉ እዩ። ስርዓት ህግደፍ ከዓ ክነብር ድሕር ኮይኑ ናብ ወያነ እዩ ኢዱ ዘመልክት። ስለዚ እዚ ፖሊሲታት እዚ የናባብሮም። ንክልቲኦም ብከምዚ እዮም ዝነብሩ ኖ። ኣብ ኢትዮጵያ ሓደ ኣውቶሪቴሪያን ስርዓት ኣሎ፣ ኣብ ኤርትራ ከዓ ሓደ ቶታሊቴሪያን ስርዓት ኣሎ። ንክነብር ሓደ ኣብ ርእሲ ሓደ እንዳተመርኮሰ ይነብር ማለት እዩ። ከምዚ ትብሎ ዘለኻ እንተ ደኣ ኮይኑ እሞ ሓዳሽ ኢትዮጵያ እንተ ደኣ ንወያነ ኣድኪማ ኣብ ስልጣን ክትመጽእ ክኢላ፣ እንተ ደኣ በቲ ናይ ክልቲኦም ፖሊሲ እዚኣቶም ክልቲኦም ክጠጠው ክብሉ ክኢሎም ጸኒሖም ኮይኖም፣ እዛ ሓዳሽ ኢትዮጵያ ትመጽእ ከምቲ ናታቶም ፖሊሲ ዘይብላ ክትከውን ትኽእል ትኸውን። ኣብ ሰዓት እዚ ኤርትራ ምንታይ ትእቶ? ያሬድ፣ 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 ነዚ ዝጸንሐ ኣገባብ ፖለቲካዊ ስልጣናትን ፖሊሲታቱን ኣብ ኢትዮጵያ ካብ መሰረቱ ዝቕይር ሲቪክ ዝኾነ ኣተሓሳስባ ዘለዎ ስርርዕ ድመጽእ፣ እዚ ቀርኒ ኣፍሪቃ ርኢኻ፣ ኢትዮጵያ፣ ኤሪትራ፣ ሶማል፣ ገለመለ ብምሉእ ናብዚ ቀርኒ ኣፍሪቃ ዘለና ብሰላም ምስ ነበርና ነርና። ስለምንታይ ኣብ ጎረቤትካ እንተ ደኣ ጥጡዕ ዝኾነ ምዕባለታት ኣሎ፣ ጥጡዕ ዝኾነ ዲሞክራሲያዊ ስርዓት ኣሎ፣ ጥጡዕ ዝኾነ ንጹር ሃገራውን ዓለም ለኻውን ዞባውን ፖሊሲታት ኣሎ፣ ንዓኻ ኩሉ ግዜ ብኣውንታ ይጸልወካ እዩ። ምምዕባል ናይ ኢትዮጵያ ንኣብነት መዓት ሓፅብታት ዝሰርሑ ኣለዉ ኢትዮጵያ። ንሕና ካብ ኢትዮጵያ እኳ ክንጥቀም ንኽእል ኢና። ሰዓት ክንጥቀም ንኽእል። ሓዲግና ክንወስድ ንኽእል። እሳቶም ካባና ክጥቀሙ ይኽእሉ። ዝበለፀን ዝቐረበን ክሳራ ዘይብሉ ወደብ ዓሰብ እዩ። እዚ ክጥቀሙ ይኽእሉ። ስለዚ ሲቪክ ማይንድ ስርዓታት ኣብቲ ከባቢ ዝቀላቀሉ ናይ ብሓቂ ነቲ ህዝቢ፣ ነዚ ህዝቢ እዚ ኣብ ቀርኒ ኣፍሪቃ ዘሎ ኩሉ ግዜ ሰላም ዝሰኣነ ህዝቢ ሰላም ምስ ረኸበ ነይሩ ዝብል ገምጋም ኣለኒ። በዚ ዓይነት እዚ ናይ ኢትዮጵያ ምብትታን ፖለቲካውን ኢኮኖሚካልን ኢምፓክት ኣለዎ ኣብ ልዕሊ ኤርትራ ማለት እዩ። ኣለዎ፣ ኣለዎ። ሓደሽቲ ማለት እዞም ሞላ ኣማራ ወይ ከዓ ሰባት ጉንበት ሰበን ዝበሃሉ ብሓንሳእ ሓቢሮም፣ ንወያነ ተጋሩ ዝኾኑ ኣብ ኢትዮጵያ ነዊሕ ዓመታት ዝጸንሑ፣ ልክዕ ከምቲ ወያነ ኣብ ልዕሊ ኤርትራ ዝወሰደቶ ኣትሮሲቲ፣ against human right violation ዝወሰደቶ ስጉምቲ፣ እዚኣቶም ከኣ ኣብ ልዕሊ ትግራዎት ከምኡ ይወስዱ ኣለዉ ይበሃል። ብዙሓት ተጋሩ ካብ ኢትዮጵያ ንብረቶም ተዘሚቱ፣ ግራቶም ሓዊ ነዲዱ ናብ ኢትዮጵያ ከይዶም፣ ብዙሓት እውን፣ ኣይ ሚን፣ ትግራይ ከይዶም፣ ብዙሓት ከኣ ንኤርትራ ከም ስደተኛታት ተዓቡ ኣለዉ ይበሃል። እንተ ደኣ እዛ መጻኢት ኢትዮጵያ ትበሃል ዘላ፣ ናይ ብሓቂ ንኹሉ ኢትዮጵያ ጠርኒፋ ሓንቲ ዓባይ ኢትዮጵያ ክትምስርት ትደሊ ኮይና፣ ንወያነ ኤትኒክ ክሊንሲንግ ሲስተም ተጠቒምካ፣ ኣብቲ ዘለዎ መሬት ሰጒግካ፣ ናይ ብሓቂ ዶ ሓደ ኢትዮጵያ ዲሞክራሲያዊ ሃገር ከተቋቁም ትኽእል ይመስለካ? ኣብ ዕግርግር ስለ ዘለዎ እዩ እምበር፣ ትግራዋይ ኣብ ሽዋ ይሃሉ፣ ኣብ ጋምቤላ ይሃሉ፣ ኢትዮጵያዊ ስለ ዝኾነ፣ ብክብረት ከም ኩሉ ዜጋ ክተሓዝ ይግብኦ። ግን ኣይተታሕዘን። ግን ኣይተታሕዘን። ካብቲ ፖሊሲ ናቶም እንዲ፣ እንታይ እዮም ገይሮም? ኣብ ቋንቋ ዝተመስረተ ናይ ኤትኒክ ፌደራሊዝም ከምኡ ገይሮም ነቲ ህዝቢ ንትኩላዊ ምትፍናን ከም ዝድቕደቕ ገይሮሞ። እቲ ፈደራል መንግስቲ ከም ዝሰርሕ ንፈልጥ ኢና። ኣብ ኣሜሪካ ይሰርሕ ኣሎ ጽቡቕ፣ ኣብ ጀርመን ይሰርሕ ኣሎ። ግን ኣዋዳድብኡን ክስታዩን ዝተነጸረ እዩ። ሓደ ኣብዚ መስከረም 17 2016 ሓደ ገለታው ዘለቀ ዝተባህለ ኢትዮጵያዊ የኢትዮጵያ የፌደራል ስርዓት ችግሮችና አማራጭ መፍትሄዎች ኢሉ ዝጸሓፋ ኣርቲክል ኣላ። ሕጂ፣ እዚ ሕጂ ንሪኦ ዘለና ኣብ ኢትዮጵያ ትም ኢሉ ሃንደበት ዝመጸ ኣይኮነን። ኣብ ውሽጢ እዚ 25 ዓመታት እዚ ክተኣኻኸብ ዝጸንሐ እዩ። ሕብረተሰብ ኢትዮጵያ ከኣ ኣግሬርያን ሶሳይቲ፣ ኣብ ማሕረስ ዝተመርኮሰ ማሕበራዊ ህይወት ዘለዎ ህዝቢ እዩ። ነዚ ህዝቢ እዚ መሬቱ ድሕር ወሲድካሉ፣ መሬቱ ከኣ ንሪያል ስቴት፣ ጉልትታት፣ ንወጻእተኛታት ድሕር ሸጥካ፣ ጥራሕ ሕቶ መሬት ዘይኮነ፣ ሕቶ መሬትን ሕቶ መንነትን እዩ ዝለዓል። ስለዚ፣ እዚ ኩሉ ተኣኻኺቡ እቶን ቀይርዋ ንኢትዮጵያ ማለት እዩ። ስለዚ እንታይ ኮይኑ ሕጂ ኣብ ክንዲ እቲ ህዝቢ ብኣገባብ ዝሕዞ ነቲ ኣገባብ ሞብ፣ ኣብ ገሊኡ ሞብ እዩ ዘሎ፣ ዘይተወደበ ኣገባብ ስለ ዘሎ፣ ኣብ ልዕሊ ተጋሩ መጥቃዕትታት ይረአ ኣሎ፣ ግን ቅቡል ኣይኮነን። ሓደ ኣሎ ናይ ሰማያዊ ፓርቲ ዝበሃል ኢንጂነር ይልቃው ጌትነት ዝበሃል፣ ኣብዚ ቀረባ ግዜ ምስ ኢትዮጵያ ሪፖርተር ዝገበሮ ዝርርብ ነይሩ። ዝገልጾ እዩ፣ የነጽሮ እዩ። እዚ ጉዳይ እዚ የነጽሮ እዩ። ስለዚ እቲ ዝግበር ዘሎ፣ እቶም ኣሕዋትና ተጋሩ ከኣ ናይ ገዛእ ነብሶም ናይ ረድኤት ማሕበር ኣቋይሞም ነቶም ዝተፈናቐሉ ዝበሃል ኣብ ክንዲ ነቲ መሰረታዊ ሕቶ ዝፍታሕ 3000 ዶ 4000 ንቦም ኣለና ይብሉ ከኣ መሊሶም የወዓውዕዎ። ካብቲ ዝገርመካ ኣነ ብቐዳማይ ሓቂ ድዩ ሓሶት፣ ክሳት ክትገብሮ ኣይትኽእልን ኣብዚ ኮንካ እምበር እቶም ሓንቲ ትግራወተይትስ ገዛውቲ ድኳን ከተንግድ ሒዝናዮ ይብሉ። ጸለመ ድዩ ሓቂ እግዚኣብሔር ዋናው። ስለዚ ግጉይ ተጋሩ ኢትዮጵያውያን እዮም፣ ብኽብረት ክተሓዙ ኣለዎም። እቲ ስርዓትን እቲ ህዝብን ፈላሊኻ ክጥመት ይግብኦ ዝብል ርእይቶ ኣለኒ። ኦኬ፣ 88.1 ድምፂ ኤርትራ ምስ ሓውና መርዕድ ዘርኡ፣ ቬትራን ናይ EPLF፣ ብዛዕባ ህሉው ኩነታት መጻኢ ናይ ኤርትራን ንዘራረብ ኣለና። ያዕቆብ ከም ኣጋጣሚ ኮይኑ ቴሌፎን ስሪሕ የለን። ካልእ ሲስተም ክጥቀም ዝኽእል እንተ ደኣ ኮይኑ ከዓ ክፍትን እየ። ደሚሮም ኣኪሎም መቒሎም ጭራስ ኤርብሑ መኽሰብን ክሳራን ዘይፈልጡ ከም ከልቢ ዝነብሑ ስግር መረብ ምላሽ ንዓዶም ጎረቤት ገዛ ዝሕብሑ ዋና ዝጋገዩ ከም ኣድጊ ድሕሪ ዝራግሑ ሓሳዳት ጸላማት ዝበሃሉ መጉረርቲ ኩሉ ዘይጥምቱ ስርዓት ዘንቅይዶም ብኢዶም ንርእሲ ዝዝምቱ። ምስ ጎይታይ መለስ ዝተገብረ ቃለ መጠይቕ እንሆ። ብመጀመርያ ከመይ ኣለኻ ጎይታይ መለስ ስዩም ገብረ ኣስራት ሰሎሜ? ዳሕና ዲኹም? ኣብ መሃል ሃገር ዝተዘምተ ናይ ኤርትራውያን ንብረት ተኻፊልናዮ እኩል ደሪሱና ቀሪዩ ዘሎ። ለተስፋኹምና ናይ ቀይሕ ባሕሪ ጉዳይ ከምኡ ኮይኑ እንታይ ነገሩ ደንጊኹምና እናበለ ኣብየታዊ ህዝቢ ካብ ልቡ ልመንጨወ ሰላምታን ጣይቂትን ኣቕረበልኩ። ነበልካ እምበኣር ኣብዚ እውን ብሙዚቃ እቲ ሕልሞም ክዛረቡ ንሰምዖም ኣለና። ንያዕቆብ ፈቲነ ፈጺመ በዚ እውን ከእትኾ ኣይከኣልኩን። እምበኣር ከምዚ ትብሎ ዘለኻ እንተ ደኣ ኮይኑ፣ ናይ ክልቲኤን ናይ ኢትዮጵያን ናይ ህግደፍን ናይ ወያነን ፖሊሲ እንተ ደኣ ኮይኑ፣ ክሳዕ ሕጂ ንክልቲኤን ጠጠው ኣቢልወን ዘሎ፣ ከም ሓቂ ወያነ ናይ ኤርትራ ነጻነት ፈሊጣ ኣሎ እያ። እዞም ሞላ ኣማራ ዝበሃሉ ግን ናይ ኤርትራ ነጻነት ዘይኣምኑ፣ ከምዚ ሕጂ፣ ክንሰምዖ ዝጸናሕና፣ ዓሰብ ናህና እያ፣ ኤርትራ ናህና እያ፣ ናብ ኣዲኣ ክንሕውሳ ኢና ዝብል እምነት ዘለዎም እዩ። ሓቂ እንተ ደኣ ኮይኑ፣ ስርዓት ኤርትራ ምስ ሞላ ኣማራ እንዳተሓባበረ ይሰርሕ ኣሎ ይበሃል። እዚ እንተ ደኣ ሓቂ ኮይኑ፣ ከመይ ገይሮም እዮም ምስታ ናይ ኤርትራ ነጻነት ዘይትኣምን ሞላ ኣማራ ተሓባቢሮም ክሰርሑ ወይ ከዓ ምሕዝነት ክፈጥሩ? ርእይቶኻ ብዛዕባ እዚ እንታይ እዩ? መጀመርታ እወ፣ ወያነ ኣብ ልዕሊ ሕቶ ኤርትራ፣ ንጹር ርእይቶ ከም ዝነበሮም ዘጠራጥር ኣይኮነን። ድሒሮም ኣብ ስልጣን ምስ መጹ ግን፣ ነቲ ሕቶ ኣብ ምልክት ሕቶ ከእትውዎ ፈቲኖም እዮም። ንኣብነት ከምጻልካ፣ ገብሩ ኣስራት ሕቶ ኤርትራ ዳርጋ ነጺግዎ እዩ። ካልእ ሕቶ ኤርትራ ሕቶ መግዛእቲ ድዩ ዝብል መርገጽ ህወሓት ዳግም ክምርመር ኣለዎ፣ ኢሎም እውን ኣቦይ ስብሓት ነጋ ኣብ ቮይስ ኦፍ ኣሜሪካ ኣብ ጥቅምቲ 30 2014 ተዛሪቦም ነይሮም። ሕጂ፣ እንታይ ኣሎ በቲ ቀዳማይ ወገን ኣብቲ ቃልስን፣ ድሕሪ እቲ ቃልስን፣ ምእማን እቲ ናጽነት፣ ምእማን መሰል ርእሲ ውሳነ ህዝቢ ኤርትራ ህወሓት ይድግፍ ከም ዝነበረ፣ ድሕሪኡ ግን ካብቶም ዓበይቲ ተጋደልቱ ከኣ ኖ፣ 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 እዚ ሕቶ እዚ፣ ዳግመ ግምት ክግበሮ ኣለዎ፣ ዝብሉ ከም ዘለዉ እዩ ተራእዩ። እቲ ይኹን ኣገዳሲ ይኮነ። ኤርትራ ሓንቲ ልዑላዊት ሃገር እያ። ልዑላዊት ሃገር ብክልተ መልክዕ፣ ሓደ ብብረታዊ ቃልሲ ንዕስክርና ጸላኢ ካብ ትርኢት ኤርትራ ኣውፅያ፣ ካልኣይ ከኣ ድሕሪ 2 ዓመት ብመላእ ዓለም፣ ዝተሳተፎ ዝመስከረሉ፣ ሪፈረንደም ከኣ፣ ልዑላውነታ ዘረጋገጸት ሃገር እያ። ስለዚ ነቲ ህዝቢ ኢትዮጵያ ስምዒታዊ ዝኾነ ንዕኡ ሰዓቢ ንኽትረክብ እዩ። ኤርትራ ክንመልሳ ኢና፣ ዝናህና እዩ፣ ዝገለ ዝበሃል እምበር ኤርትራ ልዑላዊት ሃገር እያ። ትሩ፣ ኤርትራ ልዑላዊት ሃገር እያ። ግን እወ። ብጎረራ ሓኒቖም ሒዞምካ ኣይ ላዕሊ ኣይ ታሕቲ ከም ዘይትኸይድ ገይሮም ኣለዉ። ከምዚ እንዳበልና ዲና ክንቅጽሎ? ሕጂ፣ እንታይ እዩ፣ እሶም ድዮም ሒዞማ፣ ወይስ፣ እቲ ስርዓት ኣብ ኣስመራ ዘሎ እዩ ኣብ መጻወድያ ናቶም ኣትዩ? ነዚ እውን ምምርማሩ ከድልየና እዩ። ከመይ? እንተ ደኣ እሳቶም ብኽሳድካ ሓኒቖም ክሕዙኻ ደልዮም፣ ንምንታይ ኢኻ ናብታ ትራባ እቲኣ ትኣቱ? እንታይ ክግበር ነይርዎ ትብል? እንታይ እዩ መሲልካ? ሕጂ እንዶ ረእዮ፣ ቀጻሊ፣ እሳቶም ይፍክሩ ነይሮም፣ እዛ ኣይ ሰላም ኣይኩናት፣ ብኣ ጌርና ሓኒቕና ክንሕዘክን ኢና፣ ብውሽጢ ኸኣ፣ እቲ ስርዓት ኣብ ኤርትራ ዘሎ መዓኮር መዓኮርክን ክገድፈክን እዩ፣ ኤርትራ ክትባድም እያ። እዚ ኸኣ እቲ ስርዓት ኣብ ኣስመራ ዘሎ ጽቡቕ ገይሩ ይሰምዖን ይፈልጦን። እሞ ኣብዚ እንተ ደኣ ኢቱ ኣእትዩ ስርዓት ኤርትራ ንዓሞ ናት ሓወይ፣ እንተ ደኣ መጻወድያ ናቶም ኣቲኻ፣ እንዳረኣኻ እንዳሰማዕኻ፣ እሶም ኣይኮኑን፣ ሒዞምኻ ዘለዉ፣ ባዕልኻ ኢኻ ክትተሓዝ መሪጽካ ዘለኻ ማለት እዩ። እሞ ከም ትብሎ ዘለኻ እንተ ደኣ ኮይኑ፣ ኤርትራ እንተ ደኣ ሞላ ኣማራ እምነቶም ኮይኑ፣ ንወያነ ኣጥፊኦም እሞ በቲ ሓደ ወገን ከኣ ኤርትራ ንዕኦም፣ ናይ ጸላኢስ ዓርከይ ከም ዝበሃል ክትድብድቦም ኮይና፣ ኣይመስለካን ዶ ህዝቢ ኤርትራ ኣብ ዘይሓሰቦን ኣብ ዘይደለዮን ነዊሕ መፍትሒ ዘይብሉ ኲናት ዝኣቱ? ሓደ፣ መላእ ኣማራ ጥራሕ ኣይኮነን ፖለቲካዊ ምንቅስቃስ ኣንጻር EPRDF ዘሎ ኣብ ኢትዮጵያ። ሸውዓተ ጉንበት ኣለዉ፣ እዞም፣ ድምሒት ኣለዉ፣ ቅንጅት ኣለዉ፣ ገለ ኣለዉ፣ ዝበሃል ኣሎ። ኖ፣ ኖ፣ ብዙሓት እዮም፣ ብዙሓት እዮም። ስለዚ፣ ካብቶም ብዙሓት ሓደ፣ ዝጥመት ወይ ሓደ ምጺኻ፣ መላእ ኣማራ ዝበሃል ምንቅስቃስ ሕጂ እሱ ድዩ ወሳኒ ኣብ ኢትዮጵያ? እሱ ድዩ ኣብ መጻኢት ኢትዮጵያ፣ ስልጣን ክቅብል? ገና እዚ፣ too early፣ ክትመዝን። ግን ኣብ ኢትዮጵያ ካልኦት እውን ምንቅስቃስ ከም ዘለዉ ምፍላጥ። ምንቅስቃስ ከም ዘለዉ ክሑድ ኣይኮነን፣ ግን ክሳዕ ሕጂ ገኒኑ ዝውረ ዘሎ ናይ ሞላ ኣማራ እዩ። ምክንያቱ ንሶም ንምሉእ ወይ፣ ኦሮሞ ብሓንሳእ ኣሕቢሮም ንኻልኦት ብዛዕባ ኣሕቢሮም ዝንቀሳቐሱ ዘለዉ እዮም። እተን ኣብ ኤርትራ ዝነበራ በዓል ቅንጅት፣ በዓል ገለ ዝበሃላ ቁጽረን ውሑዳት እየን። ጉንበት ሰባት፣ የስ፣ ምናልባት ናይ ኤርትራ ኢንትረስት ትሕሉ ትኸውን፣ ኣብ ሃገርና ነዊሕ ግዜ ጠጠው ስለ ዝበለት፣ ትሕገዝ ስለ ዝነበረት። ግን ኢትዮጵያ ዝኾነ ይኹን መንግስቲ ይምጻእ፣ ናይ ኤርትራ ሓይሎት ዝሓሊ መንግስቲ ኣይክትከል እዩ፣ ናይ ገዛእ ርእሱ ጥቕሚ እንተዘይኮይኑ። ነዚ ኩሉ ዝቕይሮ እንታይ እዩ? ኣብ ውሽጠና ኤርትራውያን እንተ ደኣ ብቑዕ ፖለቲካዊ ስርዓት ሰሪሕና፣ ሓድነት መላእ ህዝቢ ኤርትራ ኣረጋጊጽና፣ መሰል ዜጋታት እንተ ደኣ ኣኽቢርና፣ ንኹሉ ዝመጽእ ብድሆታት ክንብድሆ ንኽእል ኢና። ከመይ ጌርና ግዴና ተዓዊትና ቅድሚ ሕጂ? ልዕሊኦም ሓያላት ስለ ዝነበርና እኮ ኣይኮነን። ስለዚ፣ እንታይ እዮም ዝብሉ፣ ወደንካይ ሓምያ ስኒ፣ ከምዚ ምልካውያን እንታይ ገብሩ መሲልካ? ምእንቲ፣ ለውጢ ከይመጽእ፣ ኖ፣ ኖ፣ ሕንጉጉ ክትመጸካ፣ ኖ፣ ኖ፣ ነብሪ ክመጸካ እዩ፣ ኖ፣ ኖ፣ ባዕሎም ፈልጡ። እቶም ኣብ ኢትዮጵያ ዝነግሱ ባዕሎም ፈልጡ። ወይ ይጸልወና እዩ ናቶም ጉዳይ። ግን እቲ ወሳኒ ናህና ጉዳይ እዩ። እንተ ደኣ ኣብ ውሽጥና ንሕና፣ ጽቡቕ ዝኾነ ስርርዕ ሃልዩና፣ እቲ ስርርዕ እቲ ንዓለም ክጸሉ እዩ። ዓለም ከኣ ኣብ ጎንና ክትከውን እያ። እቲ ስርርዕ እቲ ንሓድነት ህዝብና ክጸሉ እዩ። ሓድነት ዘለዎ ህዝቢ ከኣ ዝኾነ ይስዕሮን እዩ። እቲ ስርርዕ እቲ መሰል ኤርትራዊ ዜጋ ከረጋግጽ እዩ። ስለዚ ብኤርትራ መንነት፣ ኤርትራዊ ሃገራውነት ዝተመልመለን ዝኾርዕን ዜጋ ክህሉ እዩ። እዚ እንተሃልዩ ከኣ ኤርትራ ሓንቲ ትኸውን እያ። ኦኬ፣ እዚ ናይ ኩላና ሕልሚ እንድዩ። ክሳዕ ሕጂ ግን ሕልሚ ደኣ ኮይኑ ዘሎ እምበር ኣብ ግብሪ ዝተረኣየ ነገር የለን። ተቓለስትና፣ ደንበ ተቃወምትና ኣብ ሓደ ንኸይሰምሩ ዝተሳመሙ ይመስሉ። ምኽንያቱ እቲ ናይ ዲሞክራሲካል ኮንሰፕት ወይ ከዓ ናይ ሓቢርካ ንጸላኢኻ ምምካት ዝብል ኣብቲ ጽሑፎም የለን። ናተይ ሓይሽ ናትካ ሓይሽ ምባል ተዘይኮይኑ፣ እዚ ትብሎ ዘለኻ ተስፋኻ ካብቶም መንእሰያት ወይ ኣብ ኣሜሪካ ተወልዱ ወይ እዞም ሕጂ ዝሃድሙ ዘለዉ እንተዘይኮይኑ፣ በቲ ዓይኒ ናይ ቀዳማይ ተጋዳላይ ተዘራኢናዮ ሕልሚ ጥራይ ኮይኑ እንተዘይኮይኑ ኣብ ግብሪ ዝትርጎም ኣይመስለንን። እዚ ካብ ኮነ፣ ብኸመይ ኢና እዛ ትብላ ዘለኻ ንስኻ ንዓና ዲሞክራሲያዊ ዝኾነ ስርዓት ተኻቢርና ብሓንሳእ እንተ ደኣ ሰሪሕና ኢኹ ክንዕወት ንኽእል ዝብል ብኸመይ ኢና ክንዕውታ ንኽእል መስለካ? ኣልሙሂም እዚ ቅድሚ ሕጂ ተዘራሪብናሉ እንዲና። ኣነ ንምንታይ ከምዚ ኢልካ መርዲ እንተ ኢልካኒ፣ ንሕና ኩሉ ግዜ ልክዕ ከምዛ እዚ ስርዓት ኣትይዋ ዘሎ መጻወድያ፣ ኣብዛ ኣይሰላም ኣይኩናት፣ ንሕና ከዓ ሕጂ ከዓ ኣምሓራ ክመጽኦም፣ ሕጂ ከዓ ወልቃይት ክመጽኦም፣ ሕጂ ከዓ ኦሮሞ ክመጹና እዮም ኢልና ኣብ ገዛእ ህዝብና ፓራኖያ ፍርሕታት ክንዘርእ ድሕር ጀሚርና፣ ንለውጢ ድልዋት የለና። ስለዚ ንሕና ድልውነት ኣብ ኢትዮጵያ እንተተኸኣለ፣ ከምቲ ኣቐዲመ ዝገለጽክዎ ሲቪክ ማይንድድ ስርዓት ዘትመጽእ ጽቡቕ ነይሩ። ንዓና ብኣውንታ ምጸለወና፣ ነቲ ቀርኒ ኣፍሪካ ዘሎ ሃገራትን ኣሕዛብን እውን ብኣውንታ ምጸለወ። ምኽንያቱ ኢትዮጵያ ዓባይ ሃገር እያ፣ 90 ሚልዮን ህዝቢ እዩ። ስለዚ ናቱ ጽልዋ ኣለዎ። እዚ ድሕር ዘይኮይኑ ግን እታ ሕዋም ብኣንጻሩ እያ ትኸውን። እተን ኣብ ከባቢ ዘለዋ ሲቪክ ዝኾነ ማይንድ ዘለዎ ስርዓት ይተኽላ እሞ እሳተን ከዓ ብኣንጻሩ ነቲ ህዝቢ ኢትዮጵያን ስርዓታት ኢትዮጵያን ይጸልዋ ማለት እዩ። ስለዚ እዚኣ ቀላል እያ። እታ ሕዋም፣ እታ ፎርሙላ ምቅላስ እዩ። ኣብ ክንዲ ከምዚ ክመጸኒ እዩ፣ ከምዚ ክመጸኒ እንዳበልካ ካይመጽእ ከሎ ባዕልኻ ኣብ ሓንጎልካ ፍርሂ ክስታይ ጌርካ እሞ ሕጂ መላእ ኣማራ ክመጹ ስለ ዝኾኑ እንታይ ክንገብር ኣለና ማለትካ እዩ። ምስዚ ስርዓት ክንስለፍ ማለት ድዩ? እንታይ ክንገብር ማለት እዩ? ወል፣ ኣብ ኤርትራ ሓደ ስርዓት ኣሎ፣ መራሒ ፕሬዚደንት ኢሳያስ ኣፈወርቂ ይበሃል። ዘይከሓድ ሓቂ። ስለዚ እዚ ስርዓት እዚ እንተ ደኣ ኣብ ኩናት ኣትዩ፣ ህዝቢ ኤርትራ ኣብ ኩናት ኣትዩ ማለት እዩ፣ ብዘየገድስ። ምኽንያቱ ህዝቢ ኤርትራ ተማእዚዙ ዝኸይድ ዘሎ እስካዕ ሕጂ ደኣ እምበረይ፣ ጸጊሙኒ፣ ጠሚኒ፣ ወደይ ተሰዊኡኒ፣ ኣብ ዘይመሬተይ ኣትየ ዋግአኒ ዝብል ቃል ዘምጽእ የለን። ንዓና ኣስጋኢ ኮይኑ ንሪኦ ዘለና ምንቅስቓስ ኣብ ብዙሕ ቦታታት ኣይጠፍእን እዩ። ናህና ታሪኽ ቁሊሕ ኢልና እንተ ደኣ ርኢናዮ፣ ከም ንስኻ እውን ሕጂ ተንኪፍካዮ ዝኸድካ፣ መጀመርያ ክትጠፍእ ዝግባኣ ምንቅስቓስ ነይራ እንተትኸውን ሻዕብያ ክትጠፍእ ነይርዋ። ዝመበለየ ከዓ ጀብሃ ብሙሉእ ዕጥቃ ዝበዝሐ ሰራዊት እንከለዋ ንኸተጥፍኣ ሕቕ ኢላ ፈቲና ኣይከኣለትን። እንሀ ኣብ ሰዓት እዚ መንግስቲ ኸይላ ትነብር። ክጠፍእ ዝከኣል ምንቅስቓስ ነይሩ እንተ ደኣ ኮይኑ፣ ብዓቢኡ ሰውራ ናይ ኤርትራ ክጠፍእ ክከኣል ነይሩ። ቅድም በቲ ናይ ኣሜሪካ ሓገዝ ተገይሩ፣ ኤርትራ ክንደይ ተደብዲቡ እስካዕ ናፓ ዝኣክል፣ ድሓር ሓሙሽተ ሃገራት ናይ ምዕራባውያን ምስኣተን ተሓዊሳ ከዓ ደርግ ንኤርትራ ከጥፍሓ ክኢሉ፣ ኣብ መጨረሽኡ ግን፣ ነዚ ኩሉ በዲሁ ህዝቢ ኤርትራ ነጻነቱ ከብቅዕ ክኢሉ። ካብዚ ተበግሶ ብናተይ ርእይቶ ንወያነ ደፊኦም ደፋፊኦም ኣብ ዝኾነ ቦታ እንተእተውዋ እሞ እቲ ህዝቢ ዘይፈልጦ ዝነበረ ጣዕሚ ዝረኸበ ኣብ ኢትዮጵያ ኣብቲ ግዝኣት ናይ ወያነ ዝሓለፈ 26 ዓመት ብቐሊሉ ኣብ ትሕቲ ኢትዮጵያ ተቋሪኑ ዝነብር ኣይመስለንን። ምእንቲ እዚ እንተ ደኣ ወያነ ኣብ ጫካ ኣትዮም ከም ቀደሞም ክቃለሱ ጀሚሮም፣ ንሕና ኸኣ ነቲ ምስታ ዓባይ ኢትዮጵያ ክንሕግዝ ክንብል ንዕኦም እንተ ደኣ ክንሃርሞም ጀሚርና፣ ህዝቢ ኤርትራ ኣብ ዘይፈለጦ ውግእ መፍትሒ ዘይብሉ ከም ዝኣቱ እዚ ግልጽ ኮይኑ ይረኣየኒ። ብዛዕባ እዚ ከመይ ትሪኦ ንስኻ? ናዝ፣ ኣነ ካባኻ ንላዕሊ ኣይፈልጥን እየ፣ ግን ሕጂ ንእሽተይ ክእርመካ እየ። ኦኬ፣ go ahead። እንታይ ክእርመካ? ምንቅስቃስ ክጠፍእ ይኽእል እዩ። ኣብ ናህና እየ ዘመተኩር ዘለኹ። ክጠፍእ ከም ዘሎ ግን ብናህና እየ ዝዛረብ ዘለኹ ኣነ ሕጂ። ሰማዒ እውን ከምኡ ንሓላሉ ካይወስዶ እቲ ሰማዒ እውን ክፈልጥ። ንኣብነት ኣብ ኣንጎላ ናይ ዩኒታ ብዮናስ ሳሚምቢ ዝምራሕ ነይሩ። ንዮናስ ሳሚምቢ ምስ ቀተልዎ እቲ ምንቅስቃስ ኣብኡ ከሎ እዩ በቃ ዓኒ። ኣብዚ ስሪላንካ ኣብዚኣ ሓንሳእ እምበኣር ድሕሪ ክንደይ ዓመት ከም ዝተቐትለ ዶ ታሪኽ ኣለካ? 17፣ 18 ዓመት። ኣብ ስሪላንካ እውን ናይዞም ታሚል ታይገርስ ናቶም ሃገር ናቶም ፍታት ንምስራሕ ተቓሊሶም ገቲቶሞ ነቲ ሰውራ ማለት እዩ። ከመይ ዝበለ ድልዱል ሰውራ፣ በቃ ከም ምንቅስቃስ በቃ ክታይ ገምሲሶሞ በቃ። ስለዚ መዓስ ይመሲልካ ዝኾነ ምንቅስቃስ ዘይጠፍእ ርትዓዊ ሕቶ ምስ ዝህልዎ፣ ርትዓዊ ሕቶ ድሕር ሃሊካ ኩሉ ግዜ ዋላ ፊዚካሊ ከም ወተሃደራዊ ክንፊ እንተጥፍኡኻ ከም ክስታያት ትህሉ፣ እንዳተወላዕካ እንዳተወላዕካ ኢኻ ትኸይድ። ስለዚ ሰውራ ኤርትራ ዘይምጥፍኡ ምኽንያት ሓይሊ ስለ ዝነበሮ ኣይኮነን፣ እንታይ ደኣ ፍትሓዊ ነይሩ እቲ ቃልሲ። ግን ናይ ኣንጎላ እንተ ደኣ ክምጥፋእ ሓሲብናዮ፣ ሓንሳብ እሞ ህዝቢ ትግራይ እንተ ደኣ ቃልሱ ፍትሓዊ ኮይኑ ኣይክድምሰስን እዩ። እቲ ሚልካ በብእዋኑ ዝቀያየር ቃልሲ ድሕር ኮይኑ ግን ክድምሰስ እዩ ከምቲ ዝተደምሰሰ። ንኣብነት ህዝቢ ትግራይ ክቃለስ ከሎ እኳ ሓንቲ ዓባይ ሪፓብሊክ ትግራይ ንምስራሕ እዩ ተቃሊሱ። ግን ኣብ ድሮ ናጽነት ምውዳቕ ናይ ደርጊ ስለ ዝረኣዩ ንምሉእ ኢትዮጵያ ሒዝካ ንትግራይ ምምዕባል ዝብል መደባት ስለ ዝገበሩ ነቲ ዝተቃለሱሉ ሕቶ ንዑ ኣዋጊኖም ኣብ ዋጋ ዕዳጋ ኣእትዮም እዮም ንኢትዮጵያ ክመርሕዋ ጀሚሮም። ስለዚ ንሓንሳብ ትሃጎ፣ ንሓንሳብ ተልዕሎ፣ ንሓንሳብ ተዋግኖ፣ ንሓንሳብ ትውልዖ ድሕር ኮንካ እቲ ሕቶ ከም ሕቶ እንታይ ይኸውን? ካብቲ ራሽናል ወይ ርትዓዊ ዝኾነ መስመሩ ይላቀቅ፣ ይዝንበዕ። ስለዚ እሱ ኣየስግእን እዩ። ኣብ ትግራይ ምንቅስቃስ ድሕር ተፈጢሩ ስኒ ንሕና ሰላም ኣይንረክብን ኢና ኣይመስለንን። ከም ዝበልካዮ እኮ ባዕልኻ መሊስካ እንዲኻ። ናይ ሳቪምቢ ሞት ክንደይ ጉድኣትን ክንደይ ሳዕቤንን ምስ ኣምፀ ድሕሪ ነዊሕ ዓመት እዩ ናይ ኣንጎላ ተቐናቓኒ ዝጠፍአ። Why should we ንሕና ኤርትራውያን እንተ ደኣ ከም ትብሎ ዘለኻ ቀልጢፉ ዘይጠፍእ ካብ ኮነ ሓደ ምንቅስቃስ፣ I'm sure ወያነ እንተ ደኣ ኣብ ጫካ ኣትዮም ንዓና እውን ክጸልወና እዩ። መሊሰ ክደግማ እየ እዛ ዝብለካ ዘለኹ። እቲ ጽልዋ ንሕና ካብ ክልቲኤን ሓንቲኤን ምርጫ ክንወስድ ኢና። ምኽንያቱ ኣብ ባፈር ዞን ናህና እዮም ዘለዉ እዞም ሰባት እዚኣቶም። ካብ ኢትዮጵያ ሃዲኖም ናባና ክመፁ ንሕና ንዕኦም ክንሃርም ኣብ መጨረሽኡ ከይተፈለጠና ንነዊሕ ዓመታት ምስኦም ክንቃለስ ኢና ስጋዕ ጠፍኡ። 10 ዓመት፣ 20 ዓመት፣ 5 ዓመት፣ it doesn't matter። ህዝቢ ኤርትራ ግን ናቱ ግደ ኣይኮነን እዚ። እዚ ንኸይመፅእ እንታይ ክንገብር ኣለና፣ እንታይ ክንጥንቀቕ ኣለና እዩ ዘሎ እቲ ዘረባ። ይፈትሕዎ ኮኑ፣ ክንደይ ምሁራት፣ ክንደይ ሊቃውንቲ ስለ ዘለዎም ኢትዮጵያውያን፣ ንናሽናል ሪኮንሲሌሽን ኣትዮም ጉዳዮም ይፍትሑ። ኣብኡ ካይበጻሕና እቲ ጉዳይ ይውዳእ ማለት እዩ። I hope so። ግን ከምኡ መደባት ዘሎ ይመስለንን። ክሳብ ሕጂ ንሪኦ ዘለና ብሓይሊ ምድካር እዩ። ብሓይሊ ምድካር እንታይ ከስዕቦ እዩ? እቲ ክመጽእ ዝኽእል ሴናርዮ ክልተ እዩ። ወይ ንግዚኡ እቲ ምንቅስቃስ ክድስክል ይኽእል፣ ክሰዓር ይኽእል ንግዚኡ ማለት እዩ። ወይ ከዓ እቲ ምብትታን መልክዕ፣ ውድብ መልክዕ እንዳሓዘ ንኣዝዩ ሰፊሕን ሃገራውን መልክዕ ኣብ ምትሓዝ ገጹ እዩ ዝኸይድ ዘሎ ሕጂ። ንገዛእ ነብሱ እዚ ምንቅስቃስ ካብ ዝጅምር ነዊሕ ግዜ እኳ እዩ ኮይኑ ነው። እዚ ናይ ኦሮሞ ምንቅስቃስ ጸኒሑ። ንገዛእ ነብሱ እቲ ኦሮሞ እውን ኣብ ነንሕድሕዶም ሽግር ኣለዎም። እንደገና ብወልቃይት ጀሚሩ። ነታ ናይ ወልቃይት ከኣ፣ ኣብ ክንዲ ብቐጥታ ነቲ ጉዳይ ክፈትሑ ዝፍትኑ፣ ወልቃይት ጸገደ ናይ ትግራይን ወልቃይት ጸገደ ናይ ኣምሓራን ኢሎም ንዑ ከኣ ነቲ ኩላዊ ምትፍናን ክእትውዎ ይህቅኑ ኣለዉ ማለት እዩ። እዚ እንታይ ሳዕቤን ከምጽእ እዩ? እዚ ንሪኦ ዘለና ኣብ በዓል ባህር ዳር፣ ኣብ በዓል ክዳት ዝኸይድ ዘሎ፣ ከምኡ ቅትለት ይኸይድ ኣሎ። ማሕበረሰብ ዓለም እውን ኢንተርቨንሽን ክገብር ይፍትን ኣሎ። ናጻ ዝኾነ ኣጻራይ ሽማግለ ክስደድ፣ ግን ኢትዮጵያውያን፣ እንታይ እዮም ዝብሉ ዘለዉ? ብቕዓት ዘለዎ ኢንስቲትዩሽን ኣለና፣ በዚ ኢንስቲትዩሽን ጌርና ከኣ ነቲ ጉዳይ ክንምርምሮ ንኽእል ኢና እዮም ዝብሉ ዘለዉ። ግርም፣ እዚ ካብ ኮነ ኣንተ ወይ ጥቕስ ኣቢልካ ሓሊፍካ ነርካ። ወያነስ ክኣትዉ ከለዉ ዓባይ ትግራይ ምስራት ደኣ እምበር ንኢትዮጵያ ንምሓዝ ኣይነበረን ትሕልንኦም፣ ግን ክፉት ማዕጾ ረኺቦም፣ ንኢትዮጵያ ብጠቕላላ ሒዞማ ማለት እዩ። ሕጂ ኸ ኣብቲ ናይ ቀዳማይ ሕልሞም እንተ ደኣ ተመሊሶም፣ ትግራይ ትግርኛ፣ ዓባይ ትግራይ ዝብል ነየኖት ሒዙዮም እዮም? ኣየነየተን እንተን ዓባይ ትግራይ ዝኾና? ኢንክሉድ ኤሪትሪያ ድዩ እዚ? ኣይ፣ ሕጂ ይመጽን እዩ። ምኽንያቱ ነቲ ሕቶ፣ መጀመርታ ተወንዝፎ፣ እንደገና ተምጽኦ፣ እንደገና ክጥዕመካ ከሎ፣ ብማንካ ክዝዕለካ ከሎ፣ ብኢድካ ገለ፣ ከምኡሲ፣ ራሽናል ኣይመጽን። ዋላ እቲ ሚዛን ናይ ዓለም፣ ራሽናል ኣይመጽን እዩ፣ ኣይመስለንን፣ ከምኢታት። ግን እቲ ህዝቢ ትግራይ መስኪን፣ ተጋዲሉ እንድዩ ከም ሓቂ፣ ከም ሰብ፣ ተዋሪዱ እዩ፣ ከም ሰብ ከኣ ተቓሊሱ እዩ። እዚ ህዝቢ እዚ፣ ክርህዎ ይግባእ ነይሩ። እቲ ራህዋ ግን ስቲል፣ ኣየጋጠሞን ኣሎ። ኣነ ጽቡቕ ዕድል እየ ዝምነየሉ ነዚ ህዝቢ በቃ። ስለዚ፣ ብዙሕ ጉድለታት፣ ተገይሩ ኣሎ። ነዚ ህዝቢ እዚ፣ ኣባኢሶሞ ኣለዉ ምስ ብዙሓት ኣህዛብ። ከምኡ ስለ ዝኾነ እኳ እዮም ነዞም ተጋሩ ኣብ ካልእ ቦታ ዘለዉ ዝሃድንዎም ዘለዉ። ንብረቶም እዮም ዝድሎም ይሃድንዎም። ስለዚ፣ I don't know፣ እንታይ ቀስ ኢልና ክንሪኦ ኢና። ኣነ ግን፣ ከም ሰብ ስኒ ዝኾነ ሰብ፣ ሕማቕ ክገጥሞ፣ ደስ ኣይብለካኒ። ራህዋ ክፈጥረሎም እምነየሎም። ብካልእ ኣዘራርባ እንተ ደኣ እቲ ሰናያሮ ቂር ኣቢልና ርኢናዮ፣ ኣብ ሰዓት እዚ ኣብዛ ድህም ዝበለት ሃገር ኤርትራ ቁጽሮም ብዙሕ ዝበሉ ስደተኛታት ናይ ትግራይ ይኣትዉ ኣለዉ። ኣብዚ ከም ዝበሃል ሓቂ እንተ ደኣ ኮይኑ፣ ክልተ ጸገም ይረአ። ወይ ደኣ እታ ሃገር ስራሕ የብልና ንገዛእ ርእሳ፣ ደኣ እምበር ኤርትራ ቅድም ንሳቶም ኣትዮም ኣብቲ ማዕከን ናይ ስራሕ ምስ ኤርትራውያን ክወዳደሩ ይኽእሉ። ካልኣይ ብወገን ጋሽ ክልምለ ዝመጽእ ሕማም ኣሎ፣ ናብኡታት ገጽኩም ኣይትኸዱ፣ ኮለራ ኣትዩ ኣሎ ይበሃል። ነዚ ከመይ ትርእዮ? እወ፣ ኮሎርያ፣ ጥራሕ በዚ ምዕራባዊ ቆላ ኣይኮነን፣ በዚ ሱዳን፣ ብኡታት እውን፣ ተራእዩ ኣሎ። ኣብቲ ዞባታት፣ ኣብቲ ዞባ፣ እዚ ሕማም ሸሮኽ፣ ተራእዩ ኣሎ። ግን፣ እቲ ሕክምና፣ ኣብ ኤርትራ ዘሎ ስኒ፣ ብቑዕ ኣፍልጦን ብቑዕ ዕጥቅን፣ ነዚ፣ ዝኸውን፣ ይህልዎ እዩ ዝብል ገምጋም ኣለኒ። ክቃለሶ ይኽእል እዩ። ኣንኳይ ዶ ሕጂ መንግስቲ ኮይኖም ስኒ እቲ ኣብ ሜዳ ኮለና፣ መናንጃይትስ እዚ ኣንቅጺ ይኣቱ ነይሩ፣ እቶም ሓካይምና ይገጥምዎ ነይሮም፣ ዝገርመካ። ኮሎርያ ይኣቱ ይገጥምዎ ነይሮም። ስለዚ፣ እሞ ከም ዝብሎ ኣምሓሩ ይምፁ ዝመፀ ሰብ፣ ሰብ ሰብ እዩ፣ እንተ ደኣ ሕማም መፅዩ፣ ክሕከም፣ ግቡእ እዩ። ናታቶም ናይ ምሕካም ኣይኮነን ዘዛርበና ዘሎ፣ ኮሌራ ተመሓላላፋይ ስለ ዝኾነ፣ ህዝቢ ኤርትራ ኣብ ርእሲ ድኽነቱ ካልእ ሕማም ክውስኸሉ ማለት እዩ። ግን ብትግራይ ንስኻ ኣይኮነን እኮ መፂኡ እዚ ሕማም እዚ። ብክስታይ መፂኡ ይነግረካ ኣለኹ እኳ፣ ብሱዳን እዩ መፂኡ። ምኽንያቱ፣ መስመር ናይ ከሰላን ተሰነይን ስለ ዘሎ፣ መጀመርታ ኣብ ሱዳን እዩ ተራእዩ እዚ ሕማም እዚ። ሕጂ፣ ምስቶም ዝጓዓዙ ዝነግዱ ሰባት፣ ንበዓል ተሰነይ ገጾም፣ ሰሊኹ ማለት እዩ። ስለዚ ብትግራይ ኣይኮነን መጺኡ። ኦኬ፣ ብትግራይ ዝመጸ ኢና ሰሚዕና። ዝኾነ ኮይኑ፣ ኣይኮነን፣ ብትግራይ። ብዙሕ ስለ ዘይንፈልጦ፣ እዚ ክንብለካ ኣይንኽእልን። ሕጂ ናብቲ ጉዳይና ደሓን ክንምለስ። መጀመርያ እዛ ሙዚቃ እዚኣ ገርና ንሰማዕ። ክቡራን መሰማዕትና፣ I'm sorry, my apology። ሕቶን ርእይቶን ክትህቡ ኣይትኽእሉን ኢኹም። ምኽንያቱ ቴሌፎን ላይን ሓንቲ ጥራይ ኮይና ጠጠው ስለ ዝበለት፣ ሰንበት ሰንበት ብዙሕ ግዜ ሽግር ኣጋጥመኒ ንዓይ፣ ምኽንያቱ ኣብዚ ንበይነይ ቴክኒሽያን የለን። እተን ዝፈልጠን ክእለተይ ናይታ ቴሌፎን ብኣ ገይረ ክሳዕ ሕጂ ይሰርሕ ኣለኹ። ካብኡ ንንዮ ቴክኒካል ዝኾነ ግን ናይ ቴክ ስራሕ ስለ ዝኾነ ኣብዚ ሰብ ስለ ዘየሎ እቲ ቴክ ከኣ፣ ሶኒ እንተዘይኮይኑ ሰንበት ስለ ዘይረክብ፣ እቲ ቅዱሕ ኣብ ስኒትና.com ስለ እትረኽብዎ ብመንገዲ ስኒትና.com ኣቲኹም ክትሰምዑ ትኽእሉ ኢኹም። ሎሚ ምሸት ዳርጋ ፍሉይ፣ ዮሃንስ ዝቐድሖ ህሉ እዩ። ኣብዚ እውን ናይ ምቕዳሕ ጸገም ኣሎ። ኣብ ኣውድዮ ከውጽኦ ከሎ ድሕሪ ቁሩብ ሰዓታት ከኣ ኣብ ዩቱብ ስለ ዘውጽኦ ኣብኡ ክትሰምዑ ትኽእሉ ኢኹም። ናጽነት ኣስተማቒረዮ ሳላኹም ዓጊበ፣ ሳዋኹም ጸጋ ከም ህዝበይ ረኺበ። ናይ ንእስነት ዕድመ በረኻ ሓሊፉ፣ ምእንቲ ራህዋና ኩሉ ተሰሊፉ። ናይ ትምህርቲ ዕድመ በረኻ ኣሕሊፋቶ፣ ህይወታ ንህዝባ በጃ ሰዊኣቶ። እቶም ተሰውኡ ሓመድ ዘለበሱ፣ ወትሩ ሽሞም ላዕሊ መሬቶም ለስሊሱ። ኣነ ንብዓት ይስዕረኒ፣ ምእንታይ በጃ ዝሓለፎ ኣካሎም ህይወቶም ሰዊኦም ዓወት ዝተጓናጸፉ። ደኺመ ጸሚኤ ከይበሎ ከም ኢራብ ኩርባታት ክዘሎ ኣሰር ደድሕሪ ጸላኤ ስዒቡ ጭራስ ከይተዳሎ። 88.1 ድምፂ ኤርትራ ምስ ሓው መርዕድ ዘርኡ ካብ ኔዘርላንድ ሆላንድ ንዘራረብ ዘለና፣ ቃለ መጠይቕ ወይ ርእይቶ ምሃብ እዩ። ዝመጽእ ዘሎ ሰሙን፣ ዘይተወደአ ታሪኽ ናይ ጀብሃን ሻዕብያን ማለት ሓውና ዘካርያስ ሃብተ ኣብ ክልቲኤን ስለ ዝተቓለሰ፣ እቲ ብፋሉል ምስ ሃድኑ ኣብ ሻዕብያ ተሓወስ እሞ ኣብ ሻዕብያ ኸ እንታይ ዓይነት ጸገማት ኣጋጢምዎም ዝመጽእ ዘሎ ሰንበት ክገልጸልና እዩ። ሎሚ ኣንፎርቹኔትሊ፣ ሓውና ያዕቆብ ተቐሪቡ ጸኒዑ፣ ግን፣ ኣጋጣሚ ኮይኑ ክሰርሕ ኣይተኻእለን። መጻኢ ግዜ ኸኣ ከምኡ ንሓውና ያዕቆብ ክነምጽኦ ክንፍትን ኢና። ሓው መርዕድ፣ ከም ስሎ ዘለኻ እንተ ደኣ ኤርትራ ነዚ ከም ዝኣመሰለ ሕማማት፣ ክትብድሆ ትኽእል እያ ዝብል ኣረኣእያ ተልካ ዓቢ እምነት ኣለካ ማለት እዩ። ምኽንያቱ ኣብ ኤርትራ ሕጂ መድሃኒት ንሕማምን፣ መድሃኒት ተሳኢኑ ህዝቢ ንሱዳን እንዳኸደ ዝሕከመሉ ግዜ ደረጃ እዩ በጺሑ። ልክዕ እዩ፣ ኣብቲ ሜዳ ከለዉ ከማን ይገልጹ ነይሮም ተበልኩ ኣነ ይሓይሽ። ዘይተፈተነን ዘይተሓከመን ሕክምና ኣብ ውሽጢ ሜዳ ብሻዕብያ ኣይነበረን። ክንደይ ሰርጀሪ ተገይሩ እዩ፣ ክንደይ ሰባት፣ ዝተጸገኑ ዝሓወዩን ከም ነበሩ፣ ከመይ ዝኣመሰሉ ዶክተራት ከዓ ከም ነበሩ ንዑ እፈልጥ እየ። ዝኾነ ኮይኑ ሕጂ ንሱ ንዑ ገዲፍና፣ ስርዓት ኤርትራ ከም ትሪኦ፣ ብዛዕባ ባድመ፣ ዘረባ፣ ጨፈራ፣ መደረ ካብ ዝጅመር ለይትን መዓልትን ክጭርሕ እንከሎ፣ ብዛዕባ እዞም ካብ ኢትዮጵያ ዝተሰጉ ኤርትራውያን ኣልዒልዎ ኣይፈልጥን። ኣብ መድረኽ ዓለም ኣይተዘርበሉን። ስለምንታይ እዮም ነዞም ሰባት እዚኣቶም 300,000 ዝኣኽሉ ኤርትራውያን ንብረቶም ተወሪሱ ካብ ኢትዮጵያ ዝተሰጉ፣ መንግስቲ ናይ ኤርትራ ናቶም መንግስቲ እንከሎ ጠበቓ ገይሩ ክዓትዓሎም ዘይክእል ኣብ ናይ ዓለም መድረኽ ከልዕሎ ዘይከኣለ? ከም ዝመስለኒ ጌጋ ደኣ የኽልኣለይ እምበር፣ ሓደ ሽማግለ ፕሮፌሰር ኣስመሮም ለገሰ ዝመርሖ ነይሩ። ስለዚ ኣብቲ ናይ ካሕሳ ኮሚሽን ዝብል ሕቶ ናይዞም፣ ካብ ኢትዮጵያ ዝነበረ ዝዓነወ ንብረትን ገለን ገለን መስለኒ ኣብኡ፣ ቀሪቡ ኸ ይህሉ። ፕሮፌሰር ለገሰ ዲን ኣብ ዲፓርትመንት ዲን ኣብ ኣስመራ ዝነበረ እዩ። ኦኬ። ሕጂ እውን ኣብ ኤርትራ እዩ ዘሎ ማለት እዩ። እወ፣ መን እዩ ዝመርሖ ነይሩ? ፕሮፌሰር፣ ኣንትሮፖሎጂስት ኣብ ኣሜሪካ ዝነበረ፣ ምሁር ሰብኣይ እዩ። እሱ እዩ ዝመርሖ ነይሩ እቲ ኮሚቲ። ሕጂ ኣይ ቲንክ፣ ገሊኦም እውን ብደገ ቢሎም ከይዶም ንብረቶም፣ ዝሸጡ ድዮም? ግን እቲ ምሻጥ፣ ብሕሱር ዋጋ ብገለ ነይሩ እምበር ከም ገለ፣ ዝተሓዋወሰ ነገር እዩ። ግን ምስቲ፣ ናይ ዶብ ግጭት፣ ካሕሳን ምስኡ፣ ዝተጸብጸበ ኮይኑ ይስምዓኒ። ግን፣ ፋርዘር ኢንፎርሜሽን እንተሎ፣ ምንዳይ እዩ ማለት እዩ። እወ፣ ምኽንያቱ ብወግዒ ከምዚ ንገብር ኣለና ዝብል ጭርሖ ኣብ ዓለም ዝተዘርበሉ ኣነ ክሳብ ሕጂ ሰሚዐ ኣይፈልጥን እየ። ከምኡ ዘገብር እዩ። ብዛዕባ ባድመ እንተ ደኣ ክዛረብ ኮይኑ፣ እቶም ካብኡ ተሰጉ። ብዛዕባ ኢትዮጵያ ሂማን ራይት ቫዮሌሽን ክዛረብ ተኮይኑ፣ እቶም ንዕኡ ኣትሮሲቲ ዝወረዶም ሰባት ንሳቶም እውን ክዝረበሎም ኣለዎ። ከም መንግስቲ መጠን ናቶም መንግስቲ ስለ ዝኾነ ከዓ ጠበቓ ገይሩ ክካትዓሎም ኣለዎ፣ ካሕሳ ክፍትን ኣለዎ። ኤርትራዊ ተጨፍጪፉ ንዓዱ ሃዲሙ ኣትዩ ስቕ ኢልካ ኮፍ ምባል ኣይኮነን። እወ ግን፣ እዚ ገባቲ ስርዓት ስኒ ንህዝቢ ብግቡእ ሓበሬታ ይህብ ድዩ? ወል፣ ንስኻ ካባይ ንላዕሊ ትፈልጦ። ላ፣ ላ፣ ትፈልጥ እንዲኻ፣ ንስኻ ኤርትራዊ እንዲኻ። ስለዚ፣ ኩሉ እታ ናይ ባድመ ተንብሮ እንድያ፣ ኣብ ኣይ ኩናት ኣይ ሰላም ስለ ዘለና፣ ቅዋም ክንትግብር ኣይንኽእልን ኢና፣ ሕጊ ክነእቱ ኣይንኽእልን ኢና ንመበሊ ይጥቀመላ። እቲ ካልእ በደል ኣብ ኤርትራዊ ዝወርድ ዘሎ፣ እቲ ካልእ፣ ዝወረደን፣ ብዛዕባኡ ናይ፣ ቅጭጭ ኣይብሎን ከማን። ንሱ ጥራይ ኣይኮነን ንዓይ ዘገርመኒ፣ ግልብጥ ኢለ ነቲ ደንበ ተቃወምቲ እንተርእየ እውን ብዛዕባ እዚ ጉዳይ ኣልዒሎሞ ኣይፈልጡን እዮም። ልክዕ እዩ፣ እቲ፣ እከይ ተግባር ናይ ስርዓት ኤሪትራ ኣብ ኮሚሽን ኦፍ ኢንኳየሪ ኣቕሪቦሞ፣ ኣብ ሙሉእ ዓለም ተዘራሪቦምሉ፣ ሕጂ እውን ኣብ ኦክቶበር ገጹ ሓደ ዓቢ ዴሞንስትሬሽን ክገብሩ እዮም። ነገር ግን ናይ ፕሬዚደንት ኢሳያስ ክፍኣት ምግባር ካሎ ውፅእ ኢልና ደኺምና ኢና። ኩላህና ንፈልጦ ኢና፣ ዓለም ንፈልጦ እዩ። ደንበ ተቃወምቲ ምስኣ ኣተሓሒዞም ኣብ ዓለም ብዛዕባ ኢትዮጵያ ዝወሰደቶ ስጉምቲ ኣብ ልዕሊ ኤርትራውያን ካሕሳ ከም ዝግብኦም ብዓብይኻ ኢትዮጵያ ነቲ ዓለም ዘሕለፎ፣ ውሳኔ ጥሒሳ ኣብ ባድመ ኮፍ ኢላ ስለ ትርከብ ነቲ ዘሕለፍኩሞ፣ እንታይ እዩ ዝበሃል፣ ፍርዲ ኣብ ግብሪ ኣተርጉምዎ ኢሎም እንተትዛረቡ ዶ ኣይምማዕረገሎምን ይመስለካ? ኣለዉ እኮ እዮም፣ ኣለዉ እኮ እዮም። ኩሎም ኣይኮኑን ዘይዛረቡ። ኣለዉ። እቲ ፋይናል ኣንድ ባይንዲንግ፣ ከም መርገጺ እዚ ክትግበር ኣለዎ፣ ማሕበረሰብ ዓለም ጠመተ ክገብር ኣለዎ ዝብሉ ኣለዉ። ግን፣ ኣብ ሓደ ኩርናዕ ናይ ጽርግያ ኮንካ ትዛረቦ ስኒ መን እዩ ዝሰምዓካ? ስለዚ እቲ ደንበ ተቃውሞ፣ ክሕይል ኣለዎ። መጀመርታ ሓይሉ ኣብ ማሕበረሰብ ዓለም ተቐባልነት ምስ ረኸበ ሽዑ ነዚ ሕቶ እዚ ድሕር ዘየልዓሎ፣ ክንዛረብ ንኽእል። እና ዋላ እቶም ተወዲቦም ዝሰርሑ፣ ኩሎም፣ ኣባል ከምዚ እየ፣ ኣባል ከምዚ እየ ይብሉኻ ምሽ ኣይሰርሑን እዮም። እቶም ዝሰርሑ ውሑዳት ሰባት እዮም። እቶም ውሑዳት ሰባት ከዓ ተስፋ ቆሪፆም ኣይ ንላዕልን ኣይ ታሕትን ይኾኑ። ስለዚ ብመሰረቱ ህዝቢ ኤርትራ ድሉው ክኸውን ኣለዎ ኩነታቱ ንክቕይር። ክመሃር ኣለዎ ካብዚ ከባቢኡ ዝኸይድ ነገር። ስለዚ ኩነታቱ ክቕይር ክፍትን ኣለዎ። መረረ ጥራሕ ኣይኮነን፣ ብመረረ ኣይፍታሕን እዩ ነገር። ስለዚ እቲ ተቃውሞ ስኒ እምበር ከም መርገፂ ነዚ ናይ ዶብ ሕቶ ገሊኦም ኣገዳሲ ኣይኮነን ዝብልዎ ኣለዉ፣ ገሊኦም ኖ ኣገዳሲ እዩ። ሕቶ ልዕላውነት ሕቶ እቲ ስርዓት ጥራሕ ኣይኮነን፣ ሕቶ ኩሉ ኤርትራዊ ዜጋ እዩ ዝብሉ ኣለዉ። ስለዚ ነዚኦም እውን ረሲዕካ ብሓደ ሳንጣ ከነእትዎም ኣይንኽእልን ኢና እቶም ተቃውሞ። ግን ብመሰረቱ እቲ ተቃውሞ ተወዳዳሪ ሓይሊ ክኸውን ክበቅዕ ክኽእል ኣለዎ። ተወዳዳሪ ሓይሊ ምስ ኮነ ሽዕኡ ነዚ ሕቶ እዚ ድሕር ዘየልዓሎ ክትወቕሶ መልክዕ ይህልዎ፣ ገጽ ይህልዎ፣ ትሕዝቶ ይህልዎ ማለት እዩ። Alright. ቪርቹዋል ትሚሉ ኣብ ሳይበር ዘዕገርግር ዘሎ ተቃውሞ ስኒ እንታይ እሞ እንታይ ተዛሪቡ ተዛሪቡ እንታይ ይገብር? Well, እቲ ሓደ እዚ ሳንክሽን ዝበሃል፣ እዚ ሳንክሽን ዋላ እዚ ናይ ሁማን ራይትስ ገለ ዝበሃል ኢትዮጵያውያን ዝበፅሕዎ ዝፀቐጥሉ ክስታይ እዩ። መዓስ ብኣና ንዓናን ተባሂሉ ተተግቢሩ። ስለዚ እቲ ተቃዋማይ ነቲ ኩነታት ብልክዕ ክግምግሞ ክኽእል ኣሎ። እንታይ ኢና ግዲ ኮይና ካባይ ጀሚርካ ኤርትራውያን ተዛረብቲ ኢና እምበር ኣድመፅትን ኣንበብትን ኣይኮናን። ኣይትደማመፅን ኢኻ እኳ ዋላ ክትረዳዳእ ኣብ ኣኼባ ኣይትደማመፅን ኢኻ። ኩሉ ክዛረብ እዩ ትደሊ። ኦኬ። ህዝቢ ኤርትራ ዋላ ሓንቲ ጽልዋ ዝሓድሮ ህዝቢ ኣይኮነን። ምኽንያቱ እቲ ናይ ዝሓለፈ ናይ 30 ዓመት መሪር ውግእ ኣድኪምዎ፣ ከምኡ እውን 25 ዓመት ብስርዓት ፕሬዚደንት ኢሳያስ ደኺሙ፣ ኣይንላዕሊ ኣይንታሕቲ ኣይዛረብ ኣይሰምዕ ኣይንቀሳቐስ ኮይኑ ኢዱን እግሩን ሒዙ ዝነብር ዘሎ እዩ እቲ ናብ ውሽጢ ሃገር ዘሎ። ይኹን እምበር ወያነ ነዚ ዘሎ ስርዓት ናይ ኤርትራ ንኽተጥፍእ ወይ ንኽትልውጥ ብዙሕ ገንዘብ ኣጥፊኣ ኣብ ልዕሊ ናህና ተንቀሳቐስቲ ኣብ ኢትዮጵያ ዝርከቡ፣ ካብኣ ካብ ሃገራ ተበጊሶም ከኣ ንመዓስከራት ሓደ ሓደ ግዜ መጥቃዕቲ ዝወሰደሉ ስጉምታት ግዜ ኣሎ። ሕጂ እንተ ደኣ ወያነ ጠፊኣ ወይ ተቐይራ ተቃውሞና ናበይ ገጾም ዝኸዱ ይመስለካ? መጀመርታ እቲ ተቃውሞ ብኢትዮጵያ ዝሕገዝ ንብሎ ዘለና ስማዊ እዩ ነይሩ። ኣነ ከማን ከምዚ ናትካ ርእይቶ ነይርኒ። ምስቶም ኢትዮጵያ ኣይቀረብኩን፣ ናብኡ ገጸይ ከማን ኣይከድኩን፣ ናብኡ ገጸይ ከማን ኣይረኣኹን ማለት እዩ። ግን ስማዊ እዩ። ገዛ ክራይ ይኸፍሉሎም፣ ኣብኡ ኣኼባታት ከኣ ክገብሩ ተደልዮም ናይ ሰንዓ ፎሩም ኢሎም ገለ ባጀት ትገብሩሎም፣ ግን ካብታ ዶብ ከም ድላዮም ክንቀሳቐሱ ኣይሓድግዎም እዮም። ስለዚ ብመንጽር ኢሳያስ ንተቃወምቲ ኢትዮጵያ ዝሕግዞን ኢትዮጵያ ንተቃወምቲ ኤርትራ ትሕግዞን ክጠማመት ከሎ ሰማይ መሬትን። ስለዚ እቲ ሓገዝ እወ እቲ ናይ ባይታ እውን ባይታ ኣብኡ ከድካ ክትእከል ኣብኡ ከድካ ክትንቀሳቐስ እውን ዓቢ ሓገዝ እዩ። እቲ ተቃውሞ ግን ስጡም ስለ ዘይኮነ ኣይተጠቕመሉን ነቲ ኩነታት። ዋላ ነቶም ኢትዮጵያውያን ክማርኾም ኣይከኣለን ብትሕዝትኡ። ስለዚ መጀመርታ እዚኣ ንፍለጣ። እኹል ሓገዝ ከምቲ ኢትዮጵያውያን ዝረኽብዎን ዘለዎም ተሰማዕነት ኣብ ዓለም ንተቃውሞ ኤርትራ ከምኡ ኣይደገፉን። ዋላ ነቶም ተቃወምቲ ንገሊኦም ኣቕሪቦም ዝርእይዎም ኣለዉ፣ ንገሊኦም ኣርሒቖም ዝርእይዎም ኣለዉ። ንኹሎም ማዕረ እውን ኣይጥምጥዎምን እዮም። ሓንቲ እዚኣ ንጽርቲ ክትከውን ኣለዋ። ስለዚ እቲ ካልኣይ ነጥቢ እንታይ እዩ ዝመጽእ? ስርዓት ኣብ ኢትዮጵያ እንተተቐየረ ስኒ እቶም ተቃውሞ መዓስ ብዙሓት ኮይኖም ኣብኡ ዘለዉ? ብዙሓት ኣይኮኑን። ብዙሓት ስለ ዘይኮኑ፣ ልክዕ ከምዚ ሰውራዊ ባይቶ፣ ሓደ ግዜ ስኒ፣ ክሃድንዎም ጀሚሮም ወያነ ነው። ክሃድንዎም ምስ ጀመሩ እቶም ፍሉጣት ዓበይቲ ካድረታቶም ኣውፅኦም። ግን ኣንደርግራውንድ ግን ኣብኡ ኳድራት ሓዲጎም። ስለዚ ኢትዮጵያ የለውን እናበለት ኮላ ኣብኡ ይንቀሳቐሱ ነይሮም ማለት እዩ። ስለዚ ክልተ ምርጫ ኣለዎም ማለት እዩ። ክሳብ ኩነታት፣ ሓደ ክቕየር ድዩ ወያነ ርግፀኛታት ኣይኮነን። ከም ርጉፅ ኣይንውሰዶ፣ ግን፣ እቲ ኣንፈት፣ ናይ ዕግርግር ኣንፈት ከም ዘሎ ንውሰዶ። ከምኡ ንውሰዶ። ካልኣይ፣ እሳቶም እንታይ ክገብሩ እዮም ንዝብል፣ ክልተ መገዲ እዩ ዘሎ። ሓደ ኣብ ከባቢ ኤርትራ ስለ ዝኾነት ኢትዮጵያ፣ ሱዳን፣ ጅቡቲ ኣብዚአን እቲ ተቃውሞ ክህሉ፣ ጠቃሚ እዩ። እዚ እንተ ደኣ ወሲድናዮ ወይ ኣንደርግራውንዲንግ፣ ኮይኖም ክንቀሳቐሱ እዮም ወይ እቲ ዝመጽእ፣ ስርዓት እውን፣ ከም ወያነ ወይ ካብ ወያነ ዝገነነ፣ ክኸውን ይኽእል። እሱ ከዓ ይጅምር ከምቲ ኣመሉ። ደይ ሓደ ሳይክል እዩ። ኩሉ ግዜ ኣብ ኢትዮጵያ ለውጢ ክትገብር ተደሊኻ ወይ ስልጣን ክትቅጽል ድሕር ኮንካ፣ ንኤርትራ እንዳቆስቆስካ ኢኻ ትነብር። ስለዚ ክልቲኣ እታ ክሳብ ኦኬ፣ ክቡራን ሰማዕትና፣ ንሎሚ ቀሪብናዮ ዘለና ሕቶ ንኣቶ መርዕድ ዘርኡ ኣብዚ ክንውድእ ኢና። መምህር ዘርኡ፣ ኣሚን፣ ኣቶ መርዕድ ዘርኡ ማለት እየ። መርዕድ፣ ካብዚ ኩሉ ዝተዛረብናሉ፣ ከም መደምደምታ፣ ከም ጠቓምን ዘይጠቓምን ኩነታት ናይ ኢትዮጵያ ምብትታን ወይ ኣብ ልዕሊ ኤርትራውያን፣ ኣብ ልዕሊ ኤርትራ ኣይኮንኩን ጃን ፌላን፣ ኣብ ልዕሊ ኤርትራውያን ዘውርዶ ጽልዋ እንተሃልዩ ጌርካ ዶ መደምደምታ ምሃብካና? እወ፣ በቃ ክሳይ ይጸልወና እዩ። ንሕና፣ ነዞም ጎረባብትና፣ ንኢትዮጵያውያን ንጸልዎም ኢና። ናቶም ሕማቕ ንዓና ጸልወና እዩ፣ ንዓና ሕማቕ እውን፣ ንዖም ጸልዎም እዩ። ስለዚ፣ እንታይ እዩ ዝምነ? ኩሉ ግዜ ምዕባለ ኣብ ሰላም እያ ትርከብ። ኣብ ውሽጥኻን ኣብ ከባቢኻን፣ ሰላም ክህሉ ከሎ ምዕብልናታት፣ ብዘይ ገለ ጸገም፣ ክግስግስ ይኽእል። ስለዚ፣ ኣነ እንታይ እየ ዝብል፣ ንህዝቢ ኢትዮጵያ፣ ኣብ ሓደ፣ ኮንክሪት፣ ሃገራዊ ዕርቂ፣ ኣቶም፣ ጉዳዮም፣ ገድፈትሑ፣ ጽቡቕ ምስ በልኩ፣ እቲ ካልእ፣ ሰብ ከዓ ኣብቲ ከባቢ ቀርኒ ኣፍሪቃ ሰላምን ምርግጋእን ክመጽእ እቲ ኣብ ስራሕ ዘሎ ንሰላም፣ ይስራሕ ማለት እዩ። እቲ ኣብ ስራሕ ዘየለ ከዓ ኣብ ጸሎት፣ ሰላም ኣብቲ ከባቢ ክህሉ፣ ይጸሊ እየ ዝብል፣ የቐንየለይ ከዓ ንኣዝ። ቴንክ ዩ ክቡራን ሰማዕትና፣ ናይ መርዕድ ርክብ ኣብዚ ንውድእ፣ ክንቀጽል ኢና። ኣይ ቴንክ ዩ። ክንቅጽሎ ኢና፣ ምናልባት ንያዕቆብ ተኽኢልና ክነእትዎ። ስለዚ፣ ኣይትዕጸውዎ፣ ተጸበዩና ቁርብተይ። ናይ ያዕቆብ ርእይቶ ከዓ ምናልባት ፍልይ ዝበለ ካብ ናይ መርዕድ ክኸውን ይኽእል እዩ። ናጽነት ኣስተማቒረዮ ሳላኹም ዓጊበ፣ ናባኹም ጸጋ ከም ህዝበይ ረኺበ። ናይ ናጽነት ዕድመ በረኻ ሓሊፉ፣ ምእንቲ ራህዋና ኩሉ ተሰሊፉ። ናይ ትምህርቲ ዕድመ በረኻ ኣሕሊፋቶ፣ ህይወታ ንህዝባ በጃ ሰዊኣቶ። እቶም ተሰውኡ ሓመድ ዘለበሱ፣ ወትሩ ሽሞም ላዕሊ እቶም ለስሊሱ። ሞት ይስዕረኒ ምእንታይ በጃ ዝሓለፎ ኣካሎም ህይወቶም ሰዊኦም ዓወት ዝተጓናጸፉ። ደኺመ ጸሚኤ ከይበሎ ከም ኢራብ ጉርባታት ክዘሎ ኣሰር ደድሕሪ ጸላኤ ስዒቦም ጭራስ ከይተዳሎ። ናጽነት ኣስተማቒረዮ ሳላኹም ዓጊበ ራህዋ ኮነ ጸጋ ከም ህዝበይ ረኺበ። ናይ ንእስነት ዕድመይ ፍረኻ ሓሊፉ ምእንቲ ራህዋና ተሰሊፉ። ናይ ትምህርቲ ዕድመይ ፍረኻ ኣሕሊፋቶ ህይወታ ንህዝባ በጃ ሰዊኣቶ። እቶም ተሰውኡ ሓመድ ዘበሱ ናይ ጅግንነት ታሪክ ንውሉድ ዘውረሱ። እረ ብደቂ ክኹርዐ ኩሎም ዝሓልፉልክ በጃ ዝለዓለ ጥርኖፍ ህዝቢ ኣለከ ክግምገም ብዓለም ደረጃ። ኩሉ ገዲም ተጋዳላይ ዋርሳይ ኩሉ ዘከኣሎ ደጀን ፍናን ሓበን ሃገር ኣንበሳ ጸላኢ ዘይደፍሮ። ናጽነት ኣስተማቒረዮ ሳላኹም ዓጊበ ራህዋ ኮነ ጸጋ ከም ህዝበይ ረኺበ። ናይ ንእስነት ዕድመይ ፍረኻ ሓሊፉ ምእንቲ ራህዋና ኩሉ ተሰሊፉ። ናይ ትምህርቲ ዕድመይ ፍረኻ ኣሕሊፋቶ ህይወታ ንህዝባ በጃ ሰዊኣቶ። እቶም ተሰውኡ ሓመድ ዘበሱ። 88.1 እኖ እምበኣር ደጊምና ተመሊስና። ተመሳሳላይ ሕቶ ወይ ሓደ ዓይነት ሕቶ እዩ። ኣቶ ሓውና ያዕቆብ ዓብደላ ቀሪቡ ምሳና ኣትዩ ኣሎ። ብመጀመርያ ያዕቆብ፣ I'm sorry፣ ካብ ዓቕምና ንላዕሊ ናይ ቴክ ጉዳይ ስለ ዘጋጠመ፣ ንሱ ኸዓ ዝያዳ ካብ ሎንግ ዲስታንስ ካብ ኔዘርላንድ ስለ ዝኾነ፣ ሓንሳእ ንዕኡ ምስ ኣውጻእኳ መሊሰ ንዕኡ ከውጽኦ ስለ ዘይከኣልኩ እየ። ምስ ሓውና መርዕድ ቀጺልና። ሕጂ ኸዓ እዛ ተሪፋ ንዘላ ሓደ ሰዓት ምሳኻ ክንቅጽል። Is that okay? ኦኬ፣ እንዳሰማዕኹ እየ። ሰለስተ ኣቢልና ንዘራረብ እንታ። ኦኬ። መርዕድ ዘርኡ ከም ተጋዳላይ ናይ ሻዕብያ ብምንባር፣ እዚ ኩነታት ናይ ኣብ ኢትዮጵያ ወሪዱ ዘሎ ኣብ ልዕሊ ኤርትራ ጽልዋ ክህልዎ እዩ ዝብል ኣረኣእያ ኣለዎ። ከም ኤርትራዊ መጠን እንተ ደኣ ኣብ ሓደ ጎረቤትካ ሰላም ዘይተረኺቡ፣ ንስኻ እውን ሰላም ክትረክብ ከም ዘይትኽእል ፍሉጥ እዩ። ንምሳሌ፣ ጽልዋ ክንብል ከለና፣ ኣብ ቱኒዝያ ዝተጀመረ ናይ ዕልዋ መንግስቲ፣ ኣብ ሊብያን ኣብ ግብጽን ኣብ ካልኦት ቦታታት እውን በጺሑ። እዚ ኣብ ኢትዮጵያ ሰላም ዘይምርካብ ከምኡ ዝኣመሰለ ጽልዋ ኣብ ልዕሊ እተን ጎረባብቲ ሃገራት ዘሕድር ዘይመስለካ? ይሕድር እዩ። ይሕድር ዝብለሉ ምኽንያት ኣብ ዝኾነ ከባቢ ዋላ ኣብ ሓደ ገዛ፣ ከም ኣብነት ንበል፣ እንድሕር ባእሲ ኣብ መንጎ ሰብኣይን ሰበይትን ተፈጢሩ፣ እቲ ጸልዋ ናቱ ብዓብዩ ናብቶም ደቆም ከይዱ፣ ካብኡ ድማ ናብቶም ካሊእ ናይ ክልተኦም ቤተሰብን ስድራን ከም ዝሓልፍ ፍሉጥ እዩ። ስለዚ ድቃስ የለን ማለት እዩ። ጎረቤትካ እንድሕር፣ ኩሉ ግዜ ከዓ ዝነበረ እዩ፣ ሓድሽ ዘይኮነ ዝፀንሐ ነገር ስለ ዝኾነ ንሕና ኣነ ከም ኤርትራዊ መጠን ብሰንኪ ውግእ ብሰንኪ ቅልውላው ኣብ ውሽጢ ኤርትራ ተሰዲደ እየ ከም ካልእ ህዝበይ ማለት እዩ። ስደት ከዓ ኣብ 66 ዝጀመረ ብኤርትራ ክሳብ ሎሚ ይቅፅል ኣሎ። ሳዕቤን ናቱ ንሪኦ ኣለና ኣብ ህዝቢ ኤርትራ ይኹን ኣብቲ ጎረቤቱ ሱዳን ይኹን ኢትዮጵያ ብኣሽሓት ኣብ ልዕሊ እቲ ዝነበረ እንዳወሰኸ እዩ ዝኸይድ ዘሎ እምበር ክጎድል ኣይረኣናዮን። ብውሽጢ ኤርትራ ማለት ዘሎ ኩነታት ምስቲ ስደተኛ ከዓ ናብቲ ህዝቢ ሱዳን ይመሓላለፍ ስለ ዘሎ እቲ ህዝቢ ሱዳን ንርእሱ ቅሳነት ኣይረክብን፣ ሰላም ኣይረክብን። ብናይ ጸጥታዊ ሸነኽ ይኹን ብናይ ምጣነ ሃብታዊ ይኹን ብናይ ፖለቲካዊ ይኹን ኤርትራውያን ብስደት ናብ ኢትዮጵያ፣ ናብ የመን፣ ናብ ጅቡቲ፣ ናብ ሱዳን ብኸምኡ ድማ ካብኡ ድማ ናብ ካሊእ ሃገራት ከምቲ ማለት ዘሎ ንሪኦ ዘለና ንነብሮ ዘለና ክንደይ ኣሕዋትና ብህይወቶም ክሃድሙ ናብ ካሊእ ዘይፈልጥዎ ሳዕቤናት ወይ ዝኸፍአ ኩነታት ነፍሶም ኣሕሊፎም ከም ዘለዉ ከዓ ንፈልጦ ኢና። ስለዚ እቲ ናይ ጸልዋ ዓቢ ከም ዝኸውን ኣብ ኢትዮጵያ እንድሕር ቅልውላው ቀጺሉ እንድሕር ዘሎ ኩነታት ተባሪዑ ስደተኛታት ብኣማኢት ኣሽሓት ማለት እዩ፣ ብኣሽሓት ናብ ኤርትራ ክሰግሩ ምዃኖም፣ ኤርትራ ድማ ንዕኦም ክትዕቅብን ንዕኦም ክትሕግዝን ኣብቲ ዘሎ ምስቲ ዘለዋ ኩነታት ኣብ ዝበእሰ ኩነታት ክትኣቱ ምዃና ፍሉጥ እዩ። ምስቲ ስደተኛታት ዝመጽእ ከዓ ከምቲ ዝጥቀስ ዝነበረ ዓንተቦይ ናይ ዝተፈላለየ ሕማማት ክመጽእ ይኽእል እዩ። ስለዚ እቲ ዘሎ ኢንፍራስትራክቸር ናይ ኤርትራ ንርእሱ ድኹም ዝኾነ ኣጸቢቑ ከዓ ክዳኸም ምዃኑ ናይ ዓለማዊ ሓገዝ እንተዘይመጸ ኤርትራን ከም ዘይትጸሮ ፍሉጥ እዩ። ከምኡ ድማ ንሕና ከም ኤርትራውያን ጸገም ዘለና ጸገምና ከይፈታሕና እንከለና ኣብ ናይ ካሊእ ህዝቢ ጸገማት ኢድካ ምእታው ኣብ ጎረቤትካ ሽግር ምፍጣር ቀጻሊ ስለ ዝኾነ እሶም ድማ ብወገኖም ከምኡ እንዳገበሩ ማለት ኣብ ክልቲኡ ሰላም ስለ ዘየሎ እቲ ንትስፈዎ ኣብ መንጎ ክልተ ጎረባብቲ ሰላምን ራህዋን ተረኺቡ ኣብ ናይ ኢኮኖሚ ምትሕግጋዝ፣ ኣብ ናይ ጸጥታዊ ምትሕግጋዝ፣ ኣብ ናይ ፖለቲካዊ ምትሕግጋዝ ክርከብ እንድሕር ኮይኑ ራህዋ ክፍጠር ከም ዝኾነ ንፈልጥ ኢና። ስለዚ እቲ ጸልዋ ኣጸቢቑ ከቢድ ምዃኑ ንምርግጋጽ እዮም ኣብዚ ኩሉ ዝርዝር ኣትዮ ዘለኹ ማለት እዩ። ሰዓት እዚ እቲ ጽልዋ ኣፍራሲ ደኣ እምበር ኣድማዒ ኣይኮነን ማለት እዩ። እንታይ ኣልካ? ድገመለይ ሕራይ። እቲ ጽልዋ ኣፍራሲ ደኣ እምበር ኣድማዒ ኣይኮነን። ኣፍራሲ እዩ ኩሉ ግዜ። ኩሉ ግዜ ኣፍራሲ እዩ። ምኽንያቱ ጸገም ዘለዎ ሰብ ክመጽኣካ እንከሎ ንዕኡ ክትዕቅብን ንዕኡ ክትሕግዝን ካብቲ ዘለካ መጠን ንላዕሊ ምስቲ ዘለካ ሪሶርስስ ምስኡ ሼር ክትገብር ኢኻ ማለት እዩ። ምግቢ ይኹን ማይ ይኹን ሕክምና ይኹን ዝኾነ ማለት ሰርቪስስ። ኢንዊች ንገዛእ ርእሳ ኤርትራ ዓቕሚ ዘይብላ ሃገር። ዓቕሚ ዘይብላ ስለ ዝኾነት እቲ ኩነታት እንዳባእሰ ክኸይድ እዩ ማለት እዩ። ኣብ መንጎ ክልተ ህዝቢ ከዓ ግርጭት ክፍጠር ይኽእል እዩ። ዓለም ነዚ ጉዳይ እዚ ግርጭት፣ ኦኬ፣ ቀጽል፣ ሶሪ። ኖ፣ ኖ፣ እቲ ሊሚትድ ስለ ዝኾነ እቲ ሪሶርስስ ሊሚትድ ጥራሕ ዘይኮነ it is lacking፣ የለን። ኣብ ገሊኡ ሸነኻት የለን፣ ኣብ ገሊኡ ሰርቪስስ ጨሪሹ ህዝቢ ኤርትራ ንርእሱ ዘይረኸቦስ ንካሊእ ሰብ ክህቦ ኣይክእልን እዩ። ዓለም ከምዚ ሕጂ ዝምልከቶ ዘሎ ነዚ ኩነታት ናይ ኢትዮጵያ ኣብ ጀኖሳይድ ወይ ኣብ ኤትኒክ ክሊንሲንግ ገጹ ከምርሕ ዝብል ጥርጠራ ኣለዎም። ብዛዕባ እዚ ገለ ርእይቶ ኣለካ ዶ? ኣብ ውሽጢ ኢትዮጵያ ዝካየድ ዘሎ እወ። ናይ ሕነ ምፍዳይ ይካየድ ዘሎ። ኦኬ፣ ኣለኻ ዶ? ኦኬ። ሃገር ምን ኣሎ ከማኸ ብሓደ ዘድምፅ ህዝብኸ ከም መንታ ንሓንቲ ወላደ ንሕና እውን ቀልብና ናባኸ። ናጽነት። ስርዓት ወያነ እምብዛ መሰሎም ልዕሊ ሰብ ተሓልዩ፣ ጽጋብ ሰርኒቕዎም ዋና ዝጋግዩ፣ ንብረት ሰብ ዝዘምቱ ባዕሎም ከም ዘጥረዩ፣ ተመክሮ ጎደል ምንም ዘይረኣዩ፣ ክንዲ ዘኾለሰት፣ ክንዲ ዝመገበት፣ ክንዲ ዘዕቆበቶም፣ ክንዲ ዝመሃረት፣ ኩሉ ዝከኣላ ዓለም ዘመስከረት፣ ክንዲ ጽቡቕ ዓስቢ ዝዶም ረኸበት፣ ጉራ ጃህራ ስንቆም ብሓቂ ብእውነት ንራህዋ ንሰላም እንተተቓለስና፣ ኦኬ። ድሕሪት ገዲፍናዮም ቅድሚት ተሰጎምና። እቲ ኣብ ውሽጢ ኢትዮጵያ ዝካየድ ዘሎ ክንሪኦ ከለና፣ ከምቲ ኣብ ሰቦይ ዝበልክዎ፣ ብመንግስቲ ኢትዮጵያ ዝተፈጠረ ጸገማት እዩ። ቀዳማይ ናይ መሬት ነገር ኣሎ። እታ መንግስቲ መሬት መንጢላ ንካልኦት፣ ማለት ካልእ ኤትኒክ ግሩፕ ክትበን ከላ፣ ኣብ መንጎ ክልቲኡ ኤትኒክ ግሩፕ ግርጭት ተፈጢሩ፣ ናቱ ሳዕቤናት ንሪኦ ኣለና። እዚ ሓንሳብ ኣብ ናይ ኢትዮጵያ ኢና ንዛረብ ዘለና፣ ናይ ኤርትራ ዝገበረቶ ንናይ ኤርትራ ድሓዛ፣ I'm sorry፣ ናይ ኤርትራ ኢልና ናይ ኢትዮጵያ ንዛረብ ዘለና፣ ክበርሃለይ ድልየ እቲ ትዛረቦ ዘለኻ። ናይ ኢትዮጵያ ዝዛረብ ዘለኹ፣ ኦኬ፣ ምክንያቱ ናይ ቀጽል። ኢትዮጵያ ዝሓተትካኒ እወ፣ እወ፣ ጽቡቕ ኣለኻ። እዎ፣ እሞ እቲ ናይ ኣንዋክ ኑዌር ኣብቲ ጋምቤላ ኤርያ ሓንቲ ኣብነት እዩ። ኣብቲ ደቡብ ከዓ ናይ ኢትዮጵያ ካልኣይ ኣብነት እዩ። እዚ ናይ መሬት ኣብ መንጎ ክልተ ኤትኒክ ግሩፕስ ማለት ኣብ ምቅትታል ኣትዩ ዘሎ፣ ናብ ሕነ ምፍዳይ ከዓ በፂሑ ስለ ዘሎ፣ ኮንትሮል እታ መንግስቲ ንርእሳ፣ ምክንያቱ ብረት፣ እዞም ኑዌር ብረት ሒዞም ዝኣተው ኣለዉ፣ ካብቶም ካብ ውግእ ካብ ውሽጢ ደቡብ ሱዳን ሃዲሞም፣ ኣብ ዳርጋ ኣብ ገለ መደበራት እዮም ዘለዉ። ሽዱሽተ መደበራት፣ 280,000 ኣለዉ ስደተኛታት ናብኡ ዝኣተው ማለት እዩ። ካብዚኦም ከዓ ብረት ዝዓጠቑ ኣለዎም። ብረት ዝዓጠቑ ኣለዎም እሞ ብክታይ ምቅትታል ጀሚሮም ማለት እዩ። ካብኡ ሕነ ምፍዳይ ቀፂሉ ኣብ መንጎ ኑዌርን ኣኝዋክ ዝበሃሉ ኣለዉ፣ እዚ ጋምቤላ ዝነብሩ። ኣብ ካሊእ ኣብ ደቡብ ኢትዮጵያ ብኸምኡ ከዓ ብሰንኪ እዚ ግርጭት ተልዒሉ ናብ ኬንያ ዝኣተው ስደተኛታት ከም ዘለዉ፣ ከምኡ ድማ እቲ ናይ ካሊእ ናይ በዓል ባህሪ ዳር ይኹን ናብ ጎንደር ይኹን፣ ኣብ ኢትዮጵያ ኣዲስ ኣበባ ንርእሳ እቲ ናይ ራዮት፣ ብዛዕባ ናይ መሬት ምስፍሕፋሕ ይኹን እታ መንግስቲ ማለት፣ እቲ ናታ ኣድሚኒስትሬሽን ክዘጋፍሕ ተሰፍሕ ኢላ፣ ካብቲ ናይ ኣዲስ ኣበባ ከባቢ ዘሎ ካብኡ መሬት ክትወርስ ምስ ደለየት ከዓ ኣብኡ ተምሃሮ ራዮት ተሲኦም ማለት እዩ። ኣብኡ ዝተቐተሉ ከዓ ሰባት ኣለዉ። ዳርጋ 17 ትብል እታ መንግስቲ፣ ግን እቶም ካልኦት ተዓዘብቲ ናይ ሁማን ራይትስ ካብኡ ዝበዝሕ ኢሎም ቁፅሪ እኳ ዋላ እንተዘይሃቡ፣ ከምኡታት ኣሎ። እዚ ናብዚ በፂሑ ዘሎ ኩነታት ብቀሊል ክሳብ ክትገብሮ ኣይትኽእልን ኢኻ። ምክንያቱ እቲ ሰብ ዓቕሊ ፅበት ኣሎ፣ ዘይፍታሕ ሽግራት ኣሎ። እታ መንግስቲ ክንዲ ብካልእ ኣገባብ ትፈትሖ ብብረትን ብሓይልን መመሊሹ ማለት እቲ ክሳይ ብሓይሊ ጥራሕ ናይ ዲክቴተርሺፕ ገፃ ኣርእያ ኣላ ማለት እዩ። ሕጂ እዚ እንድሕር ቀፂሉ ኣብ መንጎ ኤትኒክ ግሩፕ ዘሎ ዝኸፍአ እዩ። ኣብ መንጎ መንግስትን ህዝብን እንድሕር ጥራሕ ኮይኑ፣ እቲ ህዝቢ ኩሉ ተላዒሉ ኣንፃር እታ መንግስቲ ብሓባር ነታ መንግስቲ ቀይራ ክእል እዩ፣ ከውድቓ ክእል እዩ፣ ወይ ድማ ብሓይሊ ናይ ህዝቢ እታ መንግስቲ ሓሳባታ ቀይራ ማለት፣ እንድሕር ብዲሞክራሲ ትኣምን ኮይና ነቲ ዘሎ መንግስቲ ቀይራ ካልኣይ መንግስቲ ክትመፅእ ትኽእል እያ ማለት እዩ። ኣብቲ ውሽጢ እቲ ስርዓት ግን ወያነ ከም ወያነ ሞኖፖሊ እዩ፣ ንሳ ጥራሕ ሒዛቶ ስለ ዘላ እቲ ስልጣን ካብ ኢዳ ከይወፅኣ ሓይሊ እያ ትጥቀም ዘላ። ሕጂ እንታይ ዝመፅእ ዘሎ እዚ ኣብ መንጎ ትግራይን ኣብ መንጎ ኣምሓሩን ኣብ መንጎ ኦሮሞን ኣብ መንጎ ካልኦት ዘለዉ ኤትኒክ ግሩፕስ ኣብ መንጎኦም ፅልእን ናይ ደም ምፍሳስን ናይ ምቕታልን እንዳተባልሐ እዩ ዝኸይድ ዘሎ፣ እንዳኸፍአ እዩ ዝኸይድ ዘሎ። ሕጂ እንታይ ክኸውን እዩ? ኩሎም ኣንፃር እቶም ካልኦት ከም ኦሮሞ ይኹኑ ከም ኣምሓሩ ይኹኑ እቶም ማጆሪቲ ዝኾኑ ማለት እዩ፣ እቶም እዮም ብሓይሎም ተሲኦም ዘለዉ ማለት እዩ። ኣንፃር ትግራይ ማለት እያ እታ ነገር። እዚ እንታይ ዓይነት ክሳይ ወሲዱ ኣሎ? ናይ ኤትኒክ፣ ናይ ቀቢላዊ፣ ናይ ዓሌታዊ፣ ናይ ከምኡ ዝመስል ወገናዊ መልክዕ ወሲዱ ስለ ዘሎ ንኢትዮጵያ ኣብ ክንዲ ማለት ህዝቢ ኢትዮጵያ ሓድነቱ ኣደልዲሉ፣ ርግኣት ኣብ ክንዲ ዝፈጠረሉ ኣብ ውሽጦም ቅልውላው ተፈጢሩ ናይ ግርጭት ቀፃሊ ክኸውን እዩ። ትግራይ ዘሎ ትግራይ ክኸይድ እዩ ማለት ኣብ ኣምሓራ ዘሎ፣ ኣብ ኦሮሞ ዘሎ ናቶም ክሳይ ረብሓ ጥራሕ ክርእዩ እዮም። ካብቲ ናይ ሃገራዊ ተነፂሎም ኣብቲ ናይ ነፍሶም ክሕልዉ፣ ናቶም መሬት ክሕልዉ፣ ናቶም ህዝቢ ክሕልዉ፣ እሞ ኣብ መንጎ ናይ ኤትኒክ ኣንሬስት እዩ ዝመፅእ ዘሎ፣ ከምቲ ዝረአ ዘሎ ሕጂ ማለት እዩ። እወ። ኣንለስ ሓንቲ ንኢትዮጵያ፣ ማለት ናይ ኢትዮጵያ ረብሓት ትሕሉ ሓይሊ መፅያ ነቲ ዘሎ ስርዓት እንተዘይቀየረት፣ እቲ ናይ ፓትሪዮቲዝም ነገር ማለት እዩ ዝሕተት ዘሎ። ኣብዚ እዋን እዚ ካብ ውሽጢ፣ ካብ ኢትዮጵያ ወፂኡ ከዓ ኦቨርፍሎ ክገብር እዩ። ኦቨርፍሎ እንታይ ክገብር እዩ ማለት እዩ? ሬፊጂስ ስደዱ ስለ ዝኾኑ ኣብ ኤርትራ ክመፁ እዮም፣ ኣብ በቦትኦም ማለት ካብቲ ዘሎ ኩነታት ክሃድሙ፣ ናብ ኤርትራ ክመፁ እዮም፣ ናብ ሱዳን፣ ናብ ጅቡቲ፣ ዋላ ናብ ሶማልያ ክኸዱ እዮም፣ እዚ ኬንያ። ንሕና ንፈርሖ ዘለና ሕጂ እንታይ እዩ መስለካ? ከም ኤርትራውያን መጠንትኒ እንታይ ጠቕሚ ኣለና ኣብዚ ኣብ ውሽጢ ኢትዮጵያ ዝካየድ ዘሎ? እንድሕር ወያነ ወዲኣ መን ክመፅእ እዩ? ወያነ እንድሕር ከይዳ፣ ካልኦት ክመፁ እዮም። ኦሮሞ ይኹኑ ዋላ ኣምሓሩ ይኹኑ ዋላ ገለ ይኹኑ ብናይ ኤትኒክ ከዓ መልክዕ ክመፁ እዩ። ነቶም ኤርትራ ካብ ኢትዮጵያ ወፂኣ ዘላ ናብ ኢትዮጵያ ክትምለስ ኣለዋ ዝብል ሓይሊ ክመፅእ ይኽእል እዩ። ኣሎ። እሶም እዮም እቶም ዝበርትዑ ዘለዉ ከዓ። እወ። ስለዚ ንዚኣቶም፣ ፅቡቕ ሳይ ኩነታት ዝባእሰ ክኸውን እዩ። ኣብ መንጎ ኤርትራን ኢትዮጵያን ከዓ ውግእ ክለዓል ይኽእል እዩ። ምክንያቱ እቲ ናይ ሰንቲመንት ናይ ናሽናሊዝም ናይ ፓትሪዮቲዝም ኢትዮጵያ ኤርትራ መሬትና እንኮላስ ተነፂላ፣ ተወሲዳትልና እያ እሞ ክንመልሳ ኣለና ዝብል ክሳይ እንደገና ኣብ መንጎ ኤርትራን ኢትዮጵያን ዋላ ኤርትራ ልዑላዊት ሃገር ትኹን እምበር፣ ቅሳነት ክህልዋ ኣይኮነን። ቀስን ኣይኮነትን። ይመስለካ ዶ ሕጂ፣ ከም ዝበሃል፣ ኢትዮጵያ ክሳዕ ሕጂ ብክልተ እግራ ጠጠው ክትብል ዝኸኣለት ሳላ ጽንዓት ናይ ኤርትራ ይበሃል። ምኽንያቱ ኤርትራ ፋሕ ብትን ክትብል ኢትዮጵያ ደልያ ኣይደልያን እዩ፣ ናቱ ድሌት ኣይኮነን ነይሩ። ግን እንተ ደኣ ከምዚ ቀጺሎም ኢትዮጵያ ትበሃል ብዘይ ኤርትራ ጠጠው ክትብል ትኽእል ዶ መስለካ? ጠጠው ክትብል ትኽእል እያ ኢትዮጵያ። ኢትዮጵያ እዚ ናይ ሕጂ ወያነ ተምፅኦ ዘላ ሽግራ ጸገማት እዩ እምበር፣ ኩሉ ግዜ ብሰንኪ ናይ ኤርትራ ጉዳይ ከም ሓደ ሃገር ኮይና ትንቀሳቐስ ነይራ ማለት እዩ። ዋላ ኣብ ውሽጢ ኣፍሪካ ከም ሓደ ዓቢ ግደ ዘለዎ ሃገር ኩሉ ግዜ፣ ማለት ኣብ ዘሎ ናይ ዩናይትድ ኔሽንስ ይኹን ናይ ኣፍሪካን ዩኒየን ይኹን ከምቲ እቲ ሪጂናል ዝኾነ በዓል ኢጋድ በዓል ገለ ንሳ፣ ዝለዓለ ኢድ፣ ወይ ግደ፣ ጸኒሕላ እዩ። ንሳ ክትቅጽል እውን ከም ሃገር ክትቅጽል እውን ትኽእል እያ። ንሕና ንሪኦ ዘለና ከም ኤርትራውያን ንሕና ፋሕ ብትን ክኣትዋ ኢትዮጵያ ኣይንደልን ኢና። ንረብሓና ኣይኮነን። ወላ ንረብሓ ንታ ኩላ ሪጅን ኣይኮነን። ኣነ እቲ ዝረኣየኒ ዘሎ እንታይ መስለካ፣ ወያነ ቅድመ ወያነ ማጆሪቲ ሒዞም ዝነበሩ እቲ ስልጣን ሒዞም ዝነበሩ ኣምሓሩ እዮም። ጽባሕ መጺኦም ምናልባሽ እንድሕር ሓይሊ ኣለዎም ደልዲሎም ምስቶም ኦሮሞ ኮይኖም፣ ሓደ ሓይሊ መጺኡ ወያነ ደፊኦም ነቲ ሃገር ክካየድዎ ክእሉ እዮም። ስለዚ እታ ኢትዮጵያ ፋሕፋሕ ትብል ኣይመስለኒ፣ ኣነ ኣይረኣየኒ እዩ ዘሎ። ምክንያቱ ዋላ እቲ ኢንተርናሽናል ኮሚኒቲ እውን ከፍቅዶ ኣይኮነን እዚ ከምዚ ዝመስል ፋሕ ብትን ናብ ኢትዮጵያ ክኣቱ። ምክንያቱ፣ ናቶም ዝዓበየ ኣላይ ኣብ ኣፍሪቃ እያ ዘላ ንሳ እያ። እቲ ሪጅን ከዓ ኩሉ ኮንትሮል ብኣ ገይሮም እዮም ኮንትሮል ዝገብርዎ። ኣብ ከባቢኣ ከዓ ኣብ ጀቡቲ ዘለዉ ኩሎም በዓል ፍራንሳ ይኹን በዓል ኣሜሪካ ይኹን ኩሎም፣ ንዚ ካብ ኢዶም ክምልጥ፣ ኣይደልይዎን እዮም። ግን እዚ ኩሉ ትብሎ ዘለኻ ቅቡል እንከሎ፣ ኤርትራ ኣሜን፣ ኢትዮጵያ ካብ ዝሓለፈ 60 ዓመት ንሕና ካብ ንፈልጣ ጀሚራ፣ ምንም እኳ ከም ሓንቲ ሃገር ትንቀሳቐስ እምበር፣ ብዓብዪ ኸዓ ኣብ ውሽጣ ኤርትራ ካንሰር ኮይናታ ስለ ዝነበረት፣ ከም ሓንቲ ሃገር መሲላ ትንበር ደኣ እምበር፣ ሕልማን፣ ለይትን መዓልትን ንዓሰብ ፈሊኻ ምውሳድ ወይ ከዓ ንኤርትራ፣ ናብ ኢትዮጵያ ምውሳድ እዩ። እዚ ካብ ኮነ፣ እቲ ዝሓለፈ 60 ዓመት ዝነበረቶ ትዳር ኢትዮጵያ በቲ ምስ ጅቡቲ ትዋጋእ፣ በቲ ምሳና ትዋጋእ፣ ከምዚ ኢልካ ጠጠው ምባል ብናተይ ርእይቶ ብክልተ እግራ ጠጠው ዝበለት ኮይኑ ኣይስምዓንን ነይሩ እየ ዝብል። ሕጂ ኤርትራ ነጻ ካብ ትወጽእ እውን እንተኾነ ዳርጋ ብሰንከልከል እዮም ወያነ ኣሕሊፎሞ። ከምዚ ተቐጺሉ ንህዝቢ ኤርትራ ኣይጠቓሚ፣ ንህዝቢ ኢትዮጵያ ኣይጠቓሚ እዩ። ምእንቲ እዚ እዋ። ኤርትራ ኣብዚ ግዜ እዚ፣ ኣብዚ ሰዓት እዚ፣ ኣብ ከምዚ ዝኣመሰለ ዘየድልዮ ጉዳያት ንኸይትኣቱ እንታይ ክትገብር ዘለዋ ይመስለካ? ኲናት እንዳተናውሐ እንድሕር ከይዱ፣ ኣባና እንተ ደኣ ክሳገር ኮይኑ፣ ናባና ከይትሳገር ከሎ ካብ ሕጂ ንክንጥንቀቐሉ እንታይ ክንገብር ዘለና ይመስለካ? ወል፣ እቲ ሕቶ ዘሎ እቲ መንግስቲ ኤርትራ ዝበሃል ሕጂ እታ ሃገር ንሱ እዩ ሒዝዋ ዘሎ፣ ኖ? እቲ መንግስቲ ኤርትራ፣ ዓቕሚ ኣለዎ ድዩ? እቲ ዘሎ ኩነታት ማለት ብእምነት ይኹን ዋላ ማለት እንታይ ዝበሃል፣ ሪያሊስቲክ ኮይኑስ፣ ዋ፣ ንሕና ከም ኤርትራ እዚ ኣብ ኢትዮጵያ ዝቕጽል ዘሎ ሓደገኛ ስለ ዝኾነ፣ ናትና ውሽጣዊ ሓድነት ኣደልዲልና፣ ካሊእ ማለት ዝኸፍአ ሳዕቤናት ከየምፅኣልና፣ ከምኡ ሓይልና ኣደልዲልና ክንፀንሕ፣ ሓድነትና ኣደልዲልና ክንፀንሕ ዝብል ሓሳብ ሓሲቦም ስኒ ሰላም ምስቲ ዘሎ ናይ ኤርትራ ደገ ዘሎ፣ ምስኡ ፈጢሮም ንኤርትራ ብኸምኡ ገይሮም፣ ከም መከላኸሊ ገይሮም እንተዘይቀረቡ ከምኡ ድማ ዝገብሩ ኣይመስለንን እዩ። ኤርትራ እውን ብሰንኪ እዚ ኩነታት እዚ ኣብ ዝኸፍአ ኩነታት ክትኣቱ ትኽእል እያ። ኣረ ነታ ሕቶ ያ፣ ጽቡቕ ኣለኻ። ስለዚ፣ እታ ሓንቲ መመለሲ ኮይና ዘላ ኣብ ኤርትራ ፍትሕን ሕግን ከንግስ ኣለዎ፣ ህዝቡ ክሕጎስ ኣለዎ። ነዚ ኩነታት እዚ ከዓኒ ዓጢቑ ሃገረ ኢሉ ክከላኸለሉ ማለት ኢኻ ትብለኒ ዘለኻ። እወ፣ ኣንፂር ማለት እዩ። እታ ልክዕ እታ። እታ ትግርኛ እንድያ እንዳ ሓይለትን። ንኹላና እያ ትርድኣና ዘላ ብትግረ ትግርኛ። ዶ ክብላ ወይ ዓረብ እየ ዝያዳ ከዓ ዝፈልጥ፣ ስለዚ ኣነ ኮይነ እዚ ክሳብ ማለት ጽቡቕ ኣለኻ፣ ፍትን ጽቡቕ እየ ኣለኻ። ዘለኹ። ዋላ ሓንቲ ፍትን ተኣሽሙ። ኣለኹ። ሽግር የለን። ዓንቶይ እግሪ መንገድኻ ህዝቢ ይስደድ ኣሎ። ዓቢ ምስ ንእሽተይ፣ ኤርትራውያን ኢና ንዛረብ ዘለና ሕጂ ኢልካ ጠቒስካ ነርካ። ገለ ገለ ሰባት፣ ኣብዚ መድረኽ እዚ ቀሪቦም እንታይ ይብሉ? "እወ፣ ንሕና ተሰዲድና፣ እንተኾነ ግን ንሕና ኣብ ልዕሊ እቲ ዘሎ ስርዓት ናይ ኤርትራ፣ ቅሬታ የብልናን። እንታይ ደኣ ዕለታዊ መነባብሮና ስለ ዝሓየለና፣ ዕለታዊ መነባብሮና ክነመሓይሽና ተሰዲድና" ዝብሉ ኣለዉ ካብዞም ሓደሽቲ ዝመፁ። ብዛዕባ እዚ ርእይቶኻ እንታይ እዩ? ዋል፣ እዚ ህላዊ እዩ፣ ዘሎ ነገር እዩ። ምኽንያቱ እቲ ምጣነ ሃብታዊ ኩነታት ናይ ኤርትራ ሕማቕ ስለ ዝኾነ፣ እቲ መንእሰይ፣ መጻኢ ዕድሉ ኣብታ ሃገር ተሪፉስ ዝርእዮ ኣይኮነን። ኣብ ወጻኢ ዘሎ፣ ዕድል ረኺቡ፣ ተመሂሩ፣ ሰሪሑ፣ ጽቡቕ ኣብ ዲሞክራሲያዊ ዝኾነ ኢንቫይሮንመንት ይነብር ኣሎ ዝብል ኩሉ ግዜ እቲ ስለ ዝረኣዮ ወይ ብኸምኡ ስለ ዝኣምን ወይ ከምኡ ስለ ዝኾነ፣ እቲ ኣብ ውሽጢ ኤርትራ ዘይረኽቦ ናጽነት ኣብ ደገ ክረኽቦ ኢሉ ህይወቱ የጥፍእ ኣሎ። ሃዲሙ ካብ ኤርትራ ወፂኡ ባሕሪ ተሳጊሩ ገሊኡ ይጥሕል ኣሎ፣ ገሊኡ ዕድል ገይሩ ከዓ ይወፅእ ኣሎ፣ እቶ ኤውሮጳ ይኣቱ ኣሎ። እንድሕር እቲ ኩነታት ኣብ ውሽጢ ኤርትራ ናይ ምጣነ ሃብታዊ ይኹን ዋላ ካሊእ ማለት ዲሞክራሲ ዝኸይድ ማለት ዲሞክራሲ ረኺቡ እቲ ህዝቢ ከም ልቡ ክኣቱን ክወፅእን ክነግድን ክሽምትን እንድሕር ክኢሉ፣ ብዙሕ እኳ ፖለቲክስ ክግደስ ኣይኮነን። እቲ ስርዓት ኣድሚኒስትሬቲቭሊ ማለት ነዚ ነገራት እዚ እንድሕር ኣፂፉ ሰሪሕዎ፣ ነቲ ህዝቢ ተሻሪኹ ማለት ናተ ናብራ ክገብር እንድሕር ዕድል ሂብዎ፣ ዝወፅእ እኮ ክበዝሕ ኣይኮነን። ኦኬ። ምእንቲ እዚ ስለዚ ሲ እዞም መንእሰያት እዚኦም እዚ ሓደ ካብቲ ፋክተርስ ዘውፅኦም ዘሎ እዩ። እቲ ናይ ሚሊተሪ ኮንስክሪፕሽን ከዓ፣ ኣብ ምንታይ እዚ ፍሉይ ማለት ዝተወሰነ ግዜ እዩ፣ ንዓመት እዩ ዝበሃል፣ ግን ንብዙሕ ዓመታት ስሕብ ስለ ዘሎ፣ ኣነ ዳ እንታይ ክገብር እየ ኣብዚ ህይወተይ ኣብዚ ክውዳእ እዩ፣ ሰሪሐ፣ ተምሂረ ወይ ሰሪሐ ንነፍሰይ ክሕግዝ እንተዘይክኣልኩ፣ ንፋሚሊ ክሕግዝ እንተዘይክኣልኩ፣ ኣነ እውን ናተይ ፋሚሊ ክምስርት ክኽእል እንተዘይክኣልኩ፣ እቲ ወፂኡ ዘሎ ወፃኢ ኮይኑ እቲ ዕድል ረኺቡ ዘሎ ከም ድላይ ከም ልቡ፣ ናብ ዓዲ ከዓ ዝመላለስ ስለ ዝርእዩ፣ ዋላ ሾው ኦፍ ይግበሩ እምበር፣ መብዛሕትኦም ተለቂሖም ከዱ። ነቲ ኣብኡ ዘሎ፣ ከምዚ እቲ መጻኢ ዕድሉ ኣብ ወጻኢ ዘሎ እዩ ዝመስሎ። ግን ኦኬ። ሰዓቱ እውን ኣይሳእንን እዩ። ኦልራይት፣ ክቡራን ሰማዕትና፣ ቬተራን ገዲም ተጋዳላይ ያዕቆብ ዓብደላ ምሳና ቃለ መጠይቕ ቀሪቡ ኣሎ። Let's listen this music for a while. 88.1 CKDU, Voice of Eritrea, discussion with veteran ያዕቆብ ዓብደላ። ቀጻሊ ሰንበት፣ ጽባሕ ሰንበት፣ ተጋዳላይ ናይ ጀብሃ ከምኡ ናብ ሻዕብያ ዝኸደ፣ ካብ ጀብሃ ናብ ሻዕብያ ብዝብል ነቲ ድጉል ናይ ፋሉል ማህደንቲ ከምኡ እውን ኣብ ሻዕብያ ዘጋጠሞ ጸገማት ክገልጽ ዘይተወድአ ታሪኹ ዝሓለፈ ክልተ ቀን ቀሪቡ ነበረ። ቬተራን ተጋዳላይ ጅግና ዘካርያስ ሃብተ ክቐርብ ምዃኑ ሕጂ ንነግር። ሰማዕትና፣ ነዚ ኩሉ ንኽትሰምዑ ወይ ከዓ ንዝተቐድሐ ንኽትርእዩ ብመንገዲ ስኔትና.com ወይ ከዓ ኣብ CKDU.ca ኣቲኹም ክትረኽብዎ ትኽእሉ ኢኹም። ንግዚኡ፣ ኣሚካብሊ ምስ መስከረም ሓቢርና ንሰርሕ ስለ ዘየለና፣ በዛ ሸነኽ እዚኣ ጥራይ ኢኹም ክትሰምዑዋ ትኽእሉ። ብስኒትና.com ዝዓበየ ሎሚ ምሸት ኣውድዮ፣ ጽባሕ ከዓ ቪድዮ ኣብ ዩቱብ ስለ ዘውፅኦ ኣብኡ ተኸታተሉ። ኣንፎርቹኔትሊ ሎሚ ሕቶን ርእይቶን ክትህቡ ዘይምኽኣልኩም ንዓኹም ጥራይ ዘይኮነ፣ it bothers me because it's something beautiful ንስኻትኩም ክትዛረቡን ከተብሉን ከለኹም። ኦኬ፣ ሓው ያዕቆብ፣ ኢትዮጵያ ከም ዝትሪኦም እዞም ገሊኦም ሓደ ግሩፕ ናይ ኣምሓራ ትበሃል ንናጽነት ናይ ኤርትራ ዘይተኣምን እያ። ስጋዕ ሕጂ ኣይተዋሕጠላን። ከም ሓደ ዓጽሚ ኣብ ጎረርኣ ዝተተኽለ ኮይኑ ንኤርትራ ናብ ኣዲኣ ክንመልሳ ኢና፣ እንተዘይኮይኑ ካልእ ዝርርብ ኣይነበሮምን። ኣብዚ ሰዓት እዚ ግን ልውጥ ኣቢሎም ነታ ኤርትራ ናብ ኣዲኣ ክንመልሳ ኢና ዝበሃል ዝነበረ ገለ ሰባት ዩኒፊኬሽን ምስ ኤርትራ ዝብል ኣረኣእያ ኣለዎም ይበሃል። In other words፣ ገልቢጦማ under the same word እያ። ንኤርትራ ሓዲግናያ፣ ኣብ ዓድና ብሓይሊ ክንመልሳ ኢና፣ ወይ ከዓ ምስ ኤርትራ ሓቢርና እቲ ቀይሕ ባሕሪ ናህና ክኸውን እዩ ማለት እዩ። ኣብዚ እንታይ ርእይቶ ኣለካ? Well፣ ንሶም ሕጂ ኤርትራ ልዑላዊት ሃገር ስለ ዝኾነት፣ ኣገባብ ቀይሮም ብኻሊእ ታክቲክ እዮም ዝመፁ ዘለዉ ማለት እዩ። ምክንያቱ ንርእሶም ሕጅስ ነናቶም ጸገማት ስለ ዘለዎም ንኤርትራ ብሓይሊ ክንመልሳ ኢና ዝብል ከምፃ ኣይክእሉን እዮም። ብሓደ ሸነኽ እንድሕር ወያነ ማለት ከሲሮም፣ እዞም ትግራይ ከስሩ ኣለዉ፣ ትግራይ እንድሕር ከሲሮም፣ ትግራውያን ከምቲ ቀደሞም ምስ ኤርትራውያን ኮይኖም ከዓ ኣንጻርና ክለዓሉ እዮም ዝብል ስለ ዝረኣዮም፣ ማለት እምነት ስለ ዘለዎም፣ ተጠንቂቖም እዮም ከምዚ ዝዛረቡ ዘለዉ። እንታ ኤርትራ ናይ ኢትዮጵያ መሬት እያ እሞ ክንመልሳ ኢና ዝብል ኣብዚ እዋን እዚ ከልዕልዎ ንጥቕሞም ስለ ዘይኮነ እዮም ክቕይሩ ዘለዉ እቲ ታክቲክ ማለት እዩ። እዚ ናታቶም ዕላማ ዩኒፊኬሽን ከ ብስርዓት ኢትዮጵያን፣ ብስርዓት ኤርትራን ብህዝቢ ኤርትራን ዝቕበሎ ዶ መስለካ? ከምቲ ኣነ ዝመስለኒ ከም ኤርትራውያን መጠን ስኒ ናይቲ ዝሓለፈ ተመክሮና መሪር ስለ ዝኾነ፣ ስቕያት ስለ ዘሕለፍና፣ ማለት ብደምና ፈዲና ኤርትራ ናጻ ንኽትወጽኣልና ስለ ዝተቓለስና፣ ሪዩኒፊኬሽን ኢትዮጵያ ዝበሃል ኦን ኢኳል ፉቲንግ እንተዘይኮነ እንድሕር ማለት፣ ንሕና ተቐቢልናዮ ኦን ኢኳል ፉቲንግ ክኸውን ኣለዎ። ኤርትራ፣ ከም ኤርትራ ክትቅጽል መንግስታን ግን ብኻሊእ፣ ኮኦርዲኔሽን ክንገብር ብዛዕባ ናይ ምጣነ ሃብታዊ ናይ ገለ እንተዘይኮነ ኣይረኣየንን እዩ ኣነ ኤርትራን ኢትዮጵያን ሕጂ ብሓድነት ክኣትዋ። ጥራሕ ሰላም ተፈጢሮም መንጎ ክልቲኣን ምትሕግጋዝ ኣብ ናይ ምጣነ ሃብታዊ ይኹን ኣብ ናይ ፖለቲካ ይኹን ኣብ ናይ ሚሊተሪ ይኹን፣ ሪጂዮናል ይኹን፣ ማለት ርክክባት ንምድልዳል እንተዘይኮነ፣ ከም ሓደ ሃገር ኮይነን ዝነብራ ኣይመስለንን። ምኽንያቱ ጸረ ህዝቢ ኤርትራ ዝቕበል ኣይመስለንን። በቲ ሓደ ወገን ከኣ፣ ወያነ ካብ ዘላቶ ሽግር ንኽትወጽእ ሰላም ምስ ኤርትራ ትብል። እቲ ኩሉ ኣብ ልዕሊ ኤርትራ፣ ህዝቢ ኤርትራ ዝወሰደቶ ኣራዊታዊ ተግባራት፣ ማለት ንመዓት ኤርትራውያን፣ ካብ ኢትዮጵያ ሰጒጋ ንብረቶምን፣ ወሪራ፣ ውሉድን ወላድን ፈላልያ፣ ሰብኣይን ሰበይትን ፈላልያ፣ ዓቢ ጭካኔ ኣብ ህዝቢ ኤርትራ ኣርእያ። ተመሊሳ እውን ሕጂ እንተኾነ፣ ኣብ ዓድና፣ ማለት ኣብ ኤርትራ መሬትና ሒዛ እንዳነበረት ከላ፣ ሕጂ ካብ ዘላቶ ሽግር ንክትወጽእ ምስ ኤርትራ ሰላም ምግባር እንተዘይኮይኑ ካልእ ዘዋጽእ የለን ክትብል ከላ ከመይ ትርእዮ? ዋል ንረብሐኦም እዩ እዚ። ምስ ኤርትራ ሰላም ንምፍጣር ስኒ፣ ንሶም ኣብ ሕማቕ ኩነታት፣ ነፍሶም ኣትዮም ስለ ዘለዉ፣ ካብኡ ኤርትራ ኩሉ ግዜ ዓንዲ ሕቖኦም ስለ ዝኾነት፣ ሕጂ እውን ምስ ኤርትራውያን፣ ሕጂ፣ ኣብዛ እዋን እዚኣ ምስ ኤርትራውያን ሰላም ምፍጣሮም፣ ንጥቕሞም እዩ እምበር ንጥቕሚ ኤርትራ ማለት ንኤርትራ ሓልዮም ኣይኮኑን። ንጥቕሚ ኤርትራ ክኸውን ይኽእል እዩ፣ ግን ሓልዮም ኣይኮኑን። ምኽንያቱ ኣነ ዝክረኒ ሓደ ካብዞም ኣብቲ ግዜ ናይ ኤርትራ ናጽነት ኣዋጅ ዝወፅአሉ ደቂ ትግራይ ነይሮም፣ ሓደ እንታይ ይብለኒ፣ "እዋእ፣ ንሕና ደኣ ሕጂ ኣምሓሩ እንድዮም ዘቐርቡና ዝያዳ ካባኹም ከ ኤርትራውያን" ይብለኒ። ደሓን ኢለዮ፣ እሶም የቕረቡኹም ደሓን ኢለዮ፣ ንሕና ሃገርና ናጻ ወፂኣ ዘላ፣ እታ ደምና ፈዲና ማለት ዘውፃና ናጽነት እውን፣ ንሳ ነይራ እታ ሕልምና፣ ስለዚ ረኺብና ኣለና። እግዚኣብሔር ይሓግዝኩም ንስኹም እውን ኢለዮ። እዚ ክብሉ ከለዉ ንሶም፣ "እዋ፣ ኤርትራ ከይዳ እያ፣ ኤርትራ ናጻ ወፂኣ እያ" ማለት ኩሉ ትግራዋይ ኣይኮነን ብኤርትራ ናጻ ክትወፅእ ዝኣምን ዝነበረ። እዚ ሓደ ኣብነት እዩ። ግን እቲ ኤርትራዊ እዩ ንህዝቢ ትግራይ ደጊፉ ናብቲ ዝበፅሐሉ ዘብፅሖም። ሓጊዝዎም፣ ብናይ ሚሊተሪ ይኹን ብናይ ኦርጋናይዜሽናል ይኹን፣ ክሳብ ስልጣን ዝሕዙ ኤርትራዊ እዩ ምስኦም፣ ተቓሊሱ ተዛኢዙ፣ ሰጥ ዘበላ ነታ ስርዓት ናይ ወያነ ማለት እዩ። ፈልጥዋ እዮም እቶም እቲ ናይ ኮምፒቲሽን ኣብ መንጎ ወያኔን፣ ህዝባዊ ግንባርን እዩ ንዚ ኩነታት ኣብ መንጎ ኤርትራን ኢትዮጵያን ናብ ዘብፅሕዎ ዘሎ እምበር፣ እቲ ናይ ኢኮኖሚክ ይኹን ዋላ ፖለቲካል ኮምፒቲሽን ኣብ መንጎም ይኹን ህዝባዊ ግንባር፣ ስለ ንወያነ ሓጊዝና ስለ ዝኾና፣ ቀጻሊ ናቶም ፖሊስ ክንከውን ዝብል ማኒፌስት ማለት ስለ ዘርአየት፣ መንጎ ወያነ ድማ ነዚ ነገር እዚ ዝቃወሙን ዝጻረሩን ስለ ዝነበሩ እታ ነገር ኣብ ዝበጽሓቶ ኩነታት በጺሓ እያ ዘላ። I don't know፣ ኣብ መንጎ ኤርትራውያን ስኒ ምስ ኢትዮጵያ ጽቡቕ ዝምድና ንግበር እዩ ዝብል እምበር፣ ምስ ኢትዮጵያ ንወሃሃድ ወይ ሓደ ሃገር ክንከውን ዝብል ሕልሚ ዘሎ ኣይመስለኒን። ገለ ገለ እቲ ሰብ ፍራስትሬት ኮይኑ ካብቲ ናይ ህዝባዊ ግንባር ስርዓት ፍራስትሬት ኮይኑ፣ ንሕናስ ንኢትዮጵያ ሕሻና ነይሩ ዝብል ሓደ ክሰምዕ ትኽእል ኢኻ። ግን ናይ ልቡ ድዩ ናይ ብሓቁ ድዩ ኣሚኑላ ድዩ እታ ዘረባ እዚኣ ዋላ ናይ ፍራስትሬሽን ይዛረብ ዘሎ ኢኻ ትብል? ናይ ፍራስትሬሽን ምዃኑ ፍሉጥ እዩ። ካብቲ ኩነታት ኣብ ውሽጢ ኤርትራ፣ ካብቲ ናይ ስርዓት ኤርትራ፣ ካብቲ ናይ lack of democracy, lack of freedom፣ ንሕና ኣብዚኣ ኮና ሎሚ ከም ልብና ናብ ሃገርና ክንመላለስ ዝነበረና እዩ። ዋላ ኣብዚኣ ተለዒልና ናብታ ቆቆሾትና ተመሊስና ኣብኣ እውን ናብታ ጠምቲ ጽላል ናይ ሃገርና ኣብኣ ኮፍ ኢልና ኣብኣ ክንምዕብልን ክነበርክትን ዝግባኣና ሰባት ኢና ነርና። ግን ኩነታት ኮይኑ ኣብዚኣ ኮና ሕጂ ብዛዕባ ናይ ኤርትራን ብዛዕባ ናይ ኢትዮጵያን ዘሎ ኩነታት ንዛረብ ኢና ዘለና። እቲ ኦፖዚሽን ከዓ ዓቕሚ ከይህልዎ ዓቕሚ የብሉን። ዋላ እታ መንግስቲ ኤርትራ ሰላም ክትፈጥር እንድሕር ደልያ ምስኡ ተዛትያ ኣይኮነትን ሰላም ክትፈጥር ማለት ክትኮን እንድሕር ኮይና ምስ ኢትዮጵያ ሰላም ክትፈጥር ትኽእል እያ። ኣብ ውሽጢ ኤርትራ ንህዝቢ ኤርትራ ሞር ፍሪዶም እንድሕር ሂባ፣ ሞር ኢንቨስትመንት ኣትራክት እንድሕር ገይራ፣ ተኣሲሩ ዘሎ ካብ ማእሰርቲ ኣውፅያ፣ ማለት ብዙሕ ነገራት ለውጥታት ከተካይድ ትኽእል እያ። ግን እቲ ጸቢብ ኣረኣእያ እቲ መንግስቲ ናይቲ ማለት እቲ መንግስቲ ኮንትሮል ዝገብር ዘሎ ውልቀ ሰብ ይኹን ወይ ከም ግሩፕ ጸቢብ ኣረኣእያ ዘለዎም፣ ጸቢብ ማለት ረብሓ ዘለዎም ሰባት ስለ ዝኾኑ፣ ኢዶም ከዓ ኣብ ደም ኣትዮም ስለ ዝኾኑ ብቀሊል ናብዚ ሕጂ 306 degrees ዝምለሱ ሰባት ኣይኮኑን። ስለዚ ኣይረኣየኒ እዩ። ካብቲ ውሽጢ ስርዓት ሓደ ኩዲታ ተፈጢሩ ካብዚ ናይ ሓደ ናይ ሚሊተሪ ሓይሊ ወፂኡ ነቲ ናይ ዘሎ ስርዓት ንዕኡ ኣልጊሱ ብሓድሽ መንፈስ ክመጽእ እንተዘይኮነ፣ ዋላ ንሱ ሚሊተሪ ኩ ስለ ዝኾነ ብሚሊተሪ መንፈስ ስለ ዘለዎ ንሱ እውን ብዲሞክራሲ ዝኣምን ክኸውን ኣይኮነን። 88.1 FM, Halifax, Nova Scotia, Canada, Voice of Eritrea, discussing with brother ያዕቆብ ዓብዳላ። ናይ ኢትዮጵያ ምብትታን ምናልባት ንገለገለ ሰባት ካብቲ ኢትዮጵያ ወይ ወያነ ዝገበረቶ ግፍዒ ኣብ ልዕሊ ኤርትራ ተላዒሎም ጥዋዕ ትብል ትጥፋእ ትቃጸል ንዓና ዘርኢ ጉዳይ ኣይኮነን ገለመለ ዝብል ዘረባታት እውን ኣሎ። እዚ ግን የዋህ ኣተሓሳስባ እየ ዝብሎ ኣነ። ምኽንያቱ ኢትዮጵያ ኣብ ሽግር ተኣትያ ንሕና እውን ኣብ ሽግር ስለ ንኣቱ፣ ጎረቤትና ሽግር እንተ ደኣ ወዲቕዎ ንሕና እውን ብተዘዋዋሪ መንገዲ ኣብ ሽቲ ሽግሩ ከም ንኣቱ። እቲ ቀንዲ ኣስጋኢ ዘሎ ግን ህዝቢ ኤርትራ ካብ መንግስቱ 30 ዓመት ተቓሊሱ ድሕሪ ናይ 30 ዓመት ቃልሲ ብሰላም ክነብር ብፍትሕን ሕግን ክነብር ሰራሕተኛ ክሰርሕ ሓረስታይ ክሓርስ ተምሃራይ ክመሃር እሞ ሃገሩ ከማዕብል እዚ ነይሩ እቲ ሕልሚ ናቱ። እቲ ሕልሚ ግን ኮንቱ ኮይኑ ተሪፉ። ናይ ብሓቂ ሕልሚ ኮይኑ 25 ዓመት እንሆ ሓሊፉ ህዝቢ ኤርትራ ቅዋም ብዘይብሉ ብዘይ ሕግን ፍትሕን ካብ ዝግዛእ ካብ ዝተበግሶ ኸዓ ናይ ኣልቦ ስራሕነት ናይ ማእሰርትን ናይ መግረፍትን ናይ መቕተልትን ጉዳያት ዘለዎ ኮይኑ ስለ ዝተረኽበ ብዙሕ ህዝቢ ካብ ሃገሩ ይሃድም ኣሎ። ነዚ ምንዝሓን ወይ ከዓ ንዝመጽእ ኢትዮጵያ እንተ ደኣ ክንገጥማ ኮይና ኣይግበሮ፣ ንኢትዮጵያ ዓባያ ምስ ሃይለ ስላሴ፣ ምስ መንግስቱ ተቓሊስና፣ ምስ መለስ ተቓሊስና፣ ብድመ ሕጂ ኸዓ ተመሊስና ኣብ ካልእ ዘይንፈልጦ ቃልስን ባእስን ንኸይንኣቱ ክንዕጠቕ እንተ ደኣ ኮይንና፣ ከም ሓውና ያዕቆብ ዝበሎ ኣብ ኤርትራ ሕግን ፍትሕን ነቲ ህዝቢ ክነግሰሉ ኣለዎ፣ ክነግሰሉ ኣለዎ። መሬተይ ሃገረይ ኢሉ መታን ክቃለስ፣ ንዝመጾ መታን ክምክት። እዚ ምስ ዘይንገብር ግን ኤርትራ ኣብ ዝገደደ ጸማት ክትኣቱ ስለ ንኽእል ካብ ሕጂ ክንጥቀቕ ግብኣና። ስለዚ ሕቶይ ያዕቆብ፣ መንግስቲ ኤርትራ ካብ ሕጂ ጀሚሩ እንታይ ክገብር ኣለዎ? ካብዚ ጀሚሩ እንታይ ክገብር ኣለዎ? ካብ ሕጂ ጀሚሩ ሲ እንታይ ዓይነት ጥንቃቐ ክገብር ኣለዎ? እዚ እንታይ ዓይነት ጥንቃቐ? ሕራይ። እወ። ኣነ ዝርእዮ እንታይ ይመስለካ? ከምታ ኣንተቦይ ዝበልክዋ፣ መንግስቲ ኤርትራ ናይ ውሽጣዊ ሰላም ረኺቡ፣ ናይ ውሽጣዊ ሓድነት ኣደልዲሉ፣ እንተዘይጸንሐ፣ ድሕሪ እቲ ኣብ ኢትዮጵያ ዘሎ ኩነታት ሕጂ ንሪኦ ዘለና ብኸምኡ እንድሕር ቀጺሉ እሞ እቲ ክስታይ ማለት ዝበኣሰ ኩነታት እንድሕር ተረኺቡ፣ እንድሕር ተባሪዑ፣ ኤርትራ ንርእሰ ሰላም ክትረክብ ከም ዘይኮነት ግን ኣምነሉ ኢና። ከምታ ንስኻ ዝጠቀስካያ፣ ከምቲ መርእድ ዝብሎ ዝነበረ፣ ጭሪሹ ሰላም ክትረክብ ኣይኮናን። ሕጂ ክትገብሮ ዘለዋ ኣነ ዝመስለኒ፣ እታ እቲ ኦፖዚሽን ናይ ኢትዮጵያ ትሕግዞ ከም ዘላ ፍሉጥ እዩ። ማለት ዝኾነ ሰብ ዝስሕቶ ኣይኮነን። ግን ንኤርትራውያን ከም ኤርትራውያን ነቲ ህዝቢ ንኽትከስብ ስኒ ድራስቲክ ዝኾነ ለውጥታት እንተዘይገበረት፣ ማለት ካሊእ መንገዲ የብላን። ነቲ ህዝቢ ክትከስቦ እንድሕር ኮይና ብዙሕ ለውጥታት ተካይድ ኣለዋ። ናይ ምጣነ ሃብታዊ ኩነታት ሕማቕ ስለ ዘሎ፣ ቀዳማይ ንሱ ናይ ፖለቲካል ፕሪዘነርስ ናይ ሂውማን ራይትስ ስለ ዝኾነ፣ ንሱ ከዓ ዝለዓለ ስለ ዝኾነ ንዕኡ ቀዳምነት ክትህቦ ኣለዋ። እቲ ናይ ሚሊተሪ ኮንስክሪፕሽን ዋላ ከም ናሽናል ሰርቪስ ትሓዞ እምበር ውሱን ኮይኑ ንሓፂር ግዜ ኮይኑ ነቲ መንእሰይ ዕድል ናይ ትሬኒንግ ናይ ስራሕ ክትህቦ ኣለዋ። እዚታት ስጉምትታት ዝወሲዳ እቲ ናይ ኢንተርናሽናል ኮሚኒቲ ብዝከኣሎ መጠን ኣብቲ ምዕባለታት ማለት ሓገዝ ኣምፅኣ ዓቕሚ ስለ ዘይብላ፣ እዚ ናይ ሰልፍ ሪላያንስ ዝበሃል ሰልፍ ሰፊሸንሲ ዘረባ እዩ እምበር ዝበፅሓቶ ሃገር ኣይኮነትን። ስለ ዘይበፅሓቶ ከዓ ንሪኦ ዘለና ኩነታት ተፈጢሩ ኣሎ። ስለዚ ቀልጢፋ ሜዠርስ ኣብዘን ኤርያስ እዚኣን እንድሕር ወሲዳ ኮንፊደንስ ክትፈጥር እንድሕር ክኢላ ኣብቲ ኣብ መንጎ ህዝቢ ከም ስርዓት ክትቅፅል ትኽእል እያ። እዚ እንተዘየሎ ድማ ንርእሳ ቅልውላው ከኣትዋ እያ። እታ ሃገርና ከዓ ኣብ ዝለዓለ ሓደጋ ክትኣቱ ክትወድቕ ትኽእል እያ። ንመርዕድ ዝሓትክዎ ሕቶ ከም መደምደምታ ገይረ ንዓኻ ሓተካ እየ። ስርዓት ኤርትራ ኣብ ልዕሊ ህዝቡ ዝገብሮ ዘሎ ግፍዒ ካብ ሓቂ ዝረሓቀ ኣይኮነን። በቲ ዝገበሮ ከዓ ኣብ ናይ ሂውማን ራይት ኮሚሽን ኢንኳየሪ ቀሪቡ እዩ። ሕጂ እውን ኣብ ናይ ሴኩሪቲ ካውንስል ንቀርብ ብዙሕ ፃዕሪ ይግበረሉ ኣሎ። እታ ዝዓበየት ውሳኔ እንድሕር መፅያ ኣብታ ከም ክሪሚናል ክፍለጥ ተዘይኮይኑ ካብኡ ንላዕሊ ክገብሩ ዝኽእሉ መንገዲ የለን። ንፕሬዚደንት ኢሳያስ ካብታ ዘላቶ ዓራቱ ኣተሲኦም ካብቲ መንግስቲ ክልቅዎ ዝኽእሉ ሓይሊ ወይ ማንዴት የብሎምን። ካብ ኮነ ፕሬዚደንት ኢሳያስ ኮነ ስርዓት ኢትዮጵያ ኣነ ብዝፈልጦ፣ ነቶም ካብ ኢትዮጵያ ዝተሰጉ 300,000 ዝኾኑ ኤሪትራውያን ዝመበቀሎም ንብረቶም ዝተወርሰ፣ ጥሪቶም ዝነደደ፣ ኣብ ናይ ዓለም ሕጊ ልክዕ ከምቲ ንባድመ መሬተይ ወሲዳ ሃለይ ዝብል ዘላ ኢትዮጵያ፣ ንኢትዮጵያ መሬተይ ወሲዳ ሃለይ ኢሉ ዝኸሳ ዘሎ፣ እዚ እውን ኣብ ናይ ዓለም መድረኽ ኣምፂኡ ነቲ ህዝቢ ዝበደለቶን ጨፍጨፈቶም ካልኣይ ናይ ሂትለር ታክቲክ ስራሕ ከም ዝሰርሐት ክሳዕ ሕጂ ዘልዓሎ ሰብ ኣይሰማዕኩን። ብፕሬዚደንት ኢሳያስ፣ ብስርዓት ናይ ፕሬዚደንት ኢሳያስ ይኹን ብደንቢ ተቃውሞ። ኣፍልጦኻ እንታይ እዩ? ዋል ኣነ ካብቲ ማለት፣ እስኻ ንላዕሊ ትፈልጦ ፈልጦ የብለይን፣ ግን፣ ፕሬዚደንት ኢሳያስ፣ ይኹን ዋላ እቶም ናይ ኦፖዚሽን ዝበልካዮም፣ ከም ፕራይመሪ ነገር ኣይወሰድዎን ኣለዉ ማለት እዩ። ንኦም ብዙሕ ምናልባሽ ከም ፕራዮሪቲ ኣይረኣይዎን ከምታ ዝብላ ዘለኹ። ስለዚ ሓንቲ ስጉምቲ ኣይወሰዱን እዮም። ኢትዮጵያ ክትኽሰስ ኣለዋ ኣብዚ ነገር እዚ። ምክንያቱ እዚ ናይ ሂውማን ራይትስ፣ ካብተን ዝለዓለ፣ ነጥብታት ስለ ዝኾነ፣ ምክንያቱ ህዝቢ ኤርትራ ኣብ ውሽጢ ኢትዮጵያ ንክንደይ ዲኬድ ዝነበረ እዩ። ገሊኡ ኣብ ብሓጎ ኣብኡ ዝተወለደ እዩ። ተረዲእካ? ያ። ስለዚ፣ ካብ ምስ ወያነ ምስ መንግስቲ ኤርትራ ስለ ዝተፃረረት ምስ ኣብኡ ዘሎ ህዝቢ ንዕኡ ኣፕሩቭ ንክትገብሮ መሰል ኣይነበራን። ዋላ ብናይ ኢንተርናሽናል ሕጊ ይኹን ዋላ ብቲ ናይ ሎካል ሕግታት ይኹን። ሕጂ ንህዝቢ ኤርትራ ሰጒጋ እቲ ናቶም ንብረት ሃጊራ፣ እ? ያ። ነቲ ናይ መንግስቲ ኤርትራ ኢኮኖሚ ክተዳክም ኢላ እያ ገይራቶ እምበር፣ እቶም ደገፍቲ ናይ ወያነ እዮም ኢላ፣ ናይ ገረፍ እዮም ኢላ ከምኡ ዝገበረቶ እምበር፣ ዋላ ንህዝቢ ኢትዮጵያ፣ ኤርትራ ሓልያትሉ ማለት ነቲ ተራ ህዝቢ፣ መሰሉ ከም ዝገፈፈትሉ ኩላህና ንፈልጦ ኢና። ግን እቲ ህዝቢ ተበዲሉ ናብ ኤርትራ ከይዱ፣ እታ መንግስቲ ኤርትራ እንታይ ገይራትሉ እያ? እሞ መንግስቲ ኣለኒ ኢልካ ኣፍካ መሊእካ ክትዛረብ ኣይትኽእልን ኢኻ። እቶም ኦፖዚሽን ከዓ፣ ንርእሶም ኣብ ኢትዮጵያ ተዓቂቦም ዘለዉ መብዛሕቶም ኣብዚታት፣ ኣብዚ ከምዚ ዝመስል ኩነታት ዘርካፁ ኮይኖም፣ ምስ መንግስቲ ኢትዮጵያ ምስ ወያነ ከዓ ክበኣሱ ስለ ዝኾኑ እዚኣ ኣይትንክፍዋን እዩ፣ ኣይተንከፍዋን ከዓ። ስለዚ እቲ ዝተበደለ ህዝቢ ናቱ መሰል ተገፊፉስ ጠፊኡ ኣሎ ሕጂ ማለት እዩ። መሰሉ ንሕና ተረሲዑ እዩ ዘሎ። ወል ክቡራን ሰማዕትና፣ ናይ ሎሚ ካልኣይ መደብና ምስ ሓውና፣ ያዕቆብ ዓብደላ ኣብዚ ክንዓጺ ኢና። ሓው ያዕቆብ፣ ከም መደምደምታ ለበዋ ንህዝቢ ኤርትራ ወይ ንሰማዕትና ክትላበዎ ትደሊ ነገር እንተሃልዩ? ንህዝቢ ኤርትራ ክላበዎ ዝደሊ ኣነ ካብ ኩሉ፣ ካብ ኩሉ፣ ካብ ኩሉ ሓድነት ስምር እየ ዝብሎ። ሓደ ህዝቢና ሓደ ልቢ ክንከውን ኣለና። እዚ ክብል እንከለኹ እቲ ኣብ ናይ ኢንተርናሽናል ናይ ዓለማዊ ዓለም ለኻ ክንሪኦ እንከለና ከም ኤርትራውያን ስኒ ምስ ኢትዮጵያ እዮም ዘወዳድሩና ኩሉ ግዜ ከም ንእሽቶ ሃገር፣ ከም ሽግር፣ ማለት፣ ሁከተኛ ዝኾነት መንግስቲ ዘለዋ እዮም ዝብሉና። ንኤርትራ ከዓ ብናይ ኢኮኖሚ፣ ኣኽቢቦማ ስለ ዘለዉ ብሰንኪ እቲ ማለት ምስቲ መንግስቲ ዘሎ፣ ሕማቕ ርክክብ፣ በቲ ተግባራታ፣ ኩሉ ግዜ ሽግር ስለ ትፈጥር እዮም ዝብልዋ ነው። ንሳ ጥራሕ ኣይኮነትን፣ መንግስቲ ኤርትራ ጥራሕ ኣይኮነትን፣ ኩሎም ኣብ ናይ ጎረባብቶም ጉዳይ ይኣትዉ እዮም፣ ግን፣ ናቶም ኢንተረስት ዝርእዩሉ እዮም ከምኡ ዝገብሩ ዘለዉ። ንሕና ከም ኤርትራውያን እንተዘይሰመርና ሓንቲ ነገር ክንገብር ኣይንኽእልን ኢና። ውሽጣዊ ይኹን ዋላ ኣብ ደገ ኮና ከዓ ንገብሮ ነገር የብልናን። ናይ ውልቃዊ ረብሓታትና ክንርኢ እንድሕር ኮና ኣብ ዘለና ኣፍና ሒዝና ናብራና ንግበር። ንኤርትራ ንህዝብና ንሓልየሉ እንድሕር ኮና ድማ ኣብ ደገ ዘለና፣ ኣብ ውሽጢ ዘለና ንሕሰበሉ። እንታይ ክግበር ከም ዘለዎ ብኣፍ ጥራሕ ኣይኮነን፣ ፕራክቲካሊ እንታይ ከም ንገብር ከዓ ክንሓስብ ኣለና። ግን ካብ ኩሉ ልዕሊ ኩሉ ከዓ ሓድነት እዩ። እታ እንተዘየላ ኣብ ውሽጢ ዘሎ ክሰርሕ ኣይክእልን እዩ፣ ኣብ ደገ ዘሎ እውን ነቲ ኣብ ውሽጢ ዘሎ ኩነታት ክቅይሮ ኣይክእልን እዩ። ብተመክሮ ርኢና ዘለና ካብታ ጀብሃ ዝዓነወትላ መዓልቲ ፋሕፋሕ ዝበለ ኣባላት ዝተፈላለየ ውድባት ገይሩ መመሊሱ እንዳተፈናጨለ፣ እቲ ናቱ ኣብ ክንዲ ሓይሉ ዝድልድል ሓይሉ እንዳተዳኸመ ከይድ ስለ ዘሎ፣ ብዕድመ ከዓ ደፊእ ስለ ዘሎ እቲ ናቱ ኣባላት፣ እቲ መንእሰይ እኳ ኣብ ደገ ዝወፀ፣ ኣብ ደገ ዝተወለደ፣ እዛ ኤርትራ ንርእሳ እንታይ ምዃና ኣይፈልጣን እዩ። ምኽንያቱ ኣነ ካናዳዊ እየ፣ ኣነ ኣሜሪካዊ እየ፣ ኣነ ጀርመናዊ እንዳበለ ብኸምኡ ዓብዩ እዩ። ንሕና ከዓ ከም ዓበይቲ ኣብነት ኣይኮንናሉን ኢና ዘለና ክሳብ ሕጂ። ኣብ መንጎና ዘሎ ቅልውላዋት ክርኢ እንከሎ፣ እዚኦም ክላእ እንታወት እዮም እዚኦም፣ ሓንቲ ይረብሑን እዮም፣ ንዓና ሕማቕ ኣብነት ክኾኑልና እዮም እምበር ኣይጠቕሙናን እዮም ኢሎም ናቶም ናብራ ይገብሩ ኣለዉ፣ ናቶም ጉዳይ እዮም ዝርእዩ ዘለዉ። ኤግዛክትሊ። ስለዚ ክንዕወት እንድሕር ኮና ንስመር። እዚ ናይ ወረዳዊ፣ እዚ ናይ ሃይማኖት፣ እዚ ናይ ቀቢላ፣ እዚ እቶም ተሰውኡ ተጋደልቲ ጀጋኑ ንዚ ይኮነን ዝሞቱ። ኦልራይት። ንኤርትራ እዮም ዝሞቱ። እስላማ የብሎምን፣ ክርስትያና የብሎምን፣ ኩሎም ብሓባር እዮም ታቲስ ንኩሎም እያ ኣዕንያቶም፣ ኩሎም እዮም ወሲዳቶም። ያ። ከምዚ ከማና ክነብሩ ፈትዉ እዮም ነይሮም፣ ግን ቀዳምነት ነታ ዓባይ ኤርትራ፣ ነታ ሓንቲ ኤርትራ እዮም ደሞም ዘፍስሱ። ስለዚ ንዖም ረሲዕና ኣብዚኣ ኮፍ ኢልና ማለት ንሕና ንታሪክ ክንመልሶ ኣይኮናን፣ ግን ኣብነት ኮይኑልና ካብኡ ተምህርና ክንሰርሕ እንድሕር ኮና ከም ኤርትራውያን ንስራሕ። እንተዘይኮነ ስቕና ኣፍና ሒዝና ናትና ጉዳይ፣ ናትና ውልቃዊ ነገራት ንግበር እየ ዝብል ዘሎ ማለት እዩ። ታንክ ዩ ያዕቆብ ሓውና። ኣድላይ ኮይኑ ኣብ ዝርከብ ግዜ መሊስና ክንዕድመካ ኢና። ክቡራን ሰማዕትና፣ ናይ ሎሚ ምሸት ናይ ፖለቲካ መደብና ዲስካሽን ዊዝ ሚስተር መርድ ኤንድ ሚስተር ያዕቆብ ዓብደላ ኣብዚ ንውድእ። ዝመጽእ ዘሎ ሰንበት ካብ ሰዓት 2 ክሳዕ ሰዓት 5 ማለት እዩ። ካብ ሰዓት 1 ክሳዕ ሰዓት 4 ብኢስተርን ኣቆጻጽራ። ተጋዳላይ ጅግና ሓርበኛ ዘካርያስ ሃብተ ዘይተወድአ ታሪኹ ዝሓለፈ ክልተ ሰሙን መጺና ነይሩ እዩ። ካብ ጀብሃ ድሕሪ ጀብሃ ምብትታን ኣብ ሻዕብያ ብፋሉል ምህዳኑን ናይ ሰንዓፈ ውግእን ከምኡውን ኣብ ሻዕብያ ዘጋጠሞም ሽግራትን ከዛርበና ስለ ዝኾነ ብ88.1 CKDU FM ወይ ከዓ ብCKDU.CA፣ ዝዓበየ ከዓ ሲኒትና.com ጌርኩም ክትዳመፁ ትኽእሉ። ታንክ ዩ ያዕቆብ። ታንክ ዩ፣ ታንክ ዩ ናዝ። ጽቡቕ ምሸት። የኽቢሮ።